ንዑ ስለ ዝመረፅና ግን ነታ ኤርትራ ጉሒፍና እንዳሸቓቕ ሓንቲ ትግራይ ንመርፀሉ ኣብነት የለን። ምክንያቱ ትግራይ ንዓና ኣይኮነትን። ትግራይ ናይ ተጋሩ እያ። ኣይተርባሓናን ኢኻ ንዓና። ከም ህዝቢ ግን እቶም ህዝቢ ክነብሩልና፣ ክስስኑልና፣ ብሰላም ክነብሩ፣ ዓዶም ክመርሑ፣ ሰላም ረኺቦም ነታ ሃገር ጥራሕ ዘይኮነት ዓለም ክቆፃፀሩ ከማን ንደሊ ኢና ንሕና። ምክንያቱ ሰብኡት እዮም። ህዝቢ ትግራይ ማለት ሰብኣይ ስብነት ኣለዎ። ስለዚ እንታይ እዮም ዝሰርሑ ዘለዉ እዚኣቶም? እዛ ገንዳ በሎ ሓደ ትጋገ ቅድሚ ሕጂ ዝኸድዋ ዓምጪቖም ዓማጫጭቖም በቃ ነቲ በርገር ንሓመዱስ ናብ ትግራይ ከስግርዎ፣ ትግራዋይ ክገብርዎ፣ ናይ ትግራይ ስምዒት ዘለዎስ ገለ ክግበር። ኣነ ክነግረኩም ብዘይቀልዓለም ኣብ በርጌድ ንሓመዱ ዘሎ መንእሰይ ንህዝቢ ትግራይ ዝድግፍ ደኣ እምበር ትግራዋይ ኮይኑ ይፈልጥን እዩ። ድሕሪ ባይቱ ኺዱ ሕተትዎ። ጭው ዝበለ ወዲ ኣከለ ጉዘታይ፣ ጭው ዝበለ ወዲ ሰረወታይ፣ ጭው ዝበለ ሓማሴነታይ፣ ጭው ዝበለ ደንከለታይ፣ ሰምሃራታይ። ምናልባት ሓደ ሓደ በዲኦም ዝውለዱ ተጋሩ ክህልዉ ይኽእሉ እዮም። በዲኻ ስለ ተወለድካ ትግራዋይ ከንሃፐን ናይ ምርጫ ናይ ዕጫ ጉዳይ ኮይኑ ግን እሱ ትግራዋይ ኮይኑ ይኮነን። ኣብ በርጌድ ንሓመዱ ሓደ ሰብ እኳ ኣይተምፁለይን ኢኹም። ሓደ ሰብ፣ ሓደ ሰብ ትግራዋይ መንነትን ዜግነትን ዘለዎ ምሳና ኣብ በርጌድ ንሓመዱ ተዋሳእ ሓደ ሰብ ክተምፁለይ ኣይትኽእሉን ኢኹም። ስለዚ ንሕና እንታይ እዩ? ንሕና ከም ሰብ ከም በርጌድ ንሓመዱ መሬት ትግራይ ደጀን ኮይኑ ምስ ትግራዋይ ከዓ ምስ ትግራዋይ ኣብ ፖለቲካ ረብሓታት ክንሰርሕ መሰል ኣለና። ኢን ሚን ክንበሃል መሰልና እዩ። እስኻትኩም ምሽ ፋኖ ኢና ትብሉ ኣለኹም፣ ኣምሓራ ፋኖ ትብሉና ኣለኹም። ንሕና ግዳይ ንሕዋትና፣ ንሕዋትና፣ ንተጋሩ ኣሕዋትና፣ እሳቶም ተጋሩ ንሕና ኤርትራውያን ብደም ብዓፅሚ ብባህሊ ንራኸብ፣ ኣብ ታሪክ ብሓንሳብ ዝወደቕና ንዕኦም ንሓቁፍ። እስኻትኩም ኣምሓራ ኣጥባት ኣዴታትኩም ቆሪፆም ንሕዋትኩም ብመዓኮረን ኣግፊሖሞን ገለ ገይሮሞን ዳዋሓጉ ተፃወቱልኩም ኣምሓሩ ንሕና ፋኖ ኢና ኢልኩምና። ወይ ኖት ንሕና እንታይ ኣማራፂ ኣለና ንተጋሩ ዘይምምራፅና? እሶም ኣምሓራ እንዳመረፅኩም ንሕና ንተጋሩ ምምራፅ ገበን እዩ። ገበን ኮይኑ ይስምዓኩም ኣሎ? ገበን ኣይኮነን። ታሪክ ትግራዋይ ኣብ ሳሕል ከይዱ ኣብ መሬት ኤርትራ ወዲቑ እዩ። ኤርትራዊ ከዓ ኣብ መሬት ትግራይ ከይዱ ነደ ትግራዊት ኢሉ ወዲቑ እዩ። እዚ ናይ ክልተ ቃልሲ ምሕዝነት ዝነበረ እዩ። ካሕዳማት ክልቲኦም ውድባት ካሕዳማት ስለ ዝኾና ግን ነዚ ክልተ መንእሰይ ከዓ እንደገና ኣናቒቶሞ ኣብ ሓዊ እትዮሞ። እንተ እቲ ትግራዋይን ኤርትራውን ግን ናይ ሓባር ቃልሲ ኣለዎ፣ ናይ ሓባር ምሕዝነት ኣለዎ። ክንፋቶ ኢና፣ ስጋ መጨረሻ ክንከይድና። ቃልስና ንፁር እዩ። ሓንቲ ነገር ግን ንኤርትራ ትበሃል ዓዲ ታያታትና ዝወደቑላ፣ ዓሌትና ዝተረፉላ፣ ብኣና ተደኒሳ ትነብር ዘላ ዓዲ የሕሊፍና ከም ዘይንህብ ዝኾነ ሰብ ክፈልጥ ኣለዎ። ኣነ ተቃዋማይ እየ፣ ኣነ ከምዚ እየ፣ እዛ ኤርትራ እዚኣ ተጓሒፋ ናብ ትግራይ ትግምጠል ዝብል ተቃዋማይ እንተልዩ እንተኾይኑ ግን ንዓና ኣንፃር ዕላማታትና እዩ። ምኽንያቱ ኣነ ኤርትራውነተይ ኣሚነ ደኣ እምበር ሽረ ዓድዋ ትግራይ ኢላ ኣነ ኣሚነ ተቃሊሰ ኣይፈልጥን እየ፣ ኣይክቃለስን ኢኻ። ፐርሰናል ናተይ ላይፍ ኣነ ወዲ ኣከለ ጉዘታ እየ፣ ወዲ ዛህላ እየ፣ ወዲ ሩባ ገንሰል እየ። ንኤርትራ ኣሚነ ደኣ እምበር ንትግራይ ኣሚነ ተቃሊሰ ኣይፈልጥን እየ። ኣያታተይ ንኤርትራ ኣሚኖም ኣብ ጎቦታት ሰሓት ተሪፎም። ተጋሩ ኢኹም ትብሉና ኣለኹም። ትግራውነትና ኣሚና ተቃሊስና ተንኾን ነርና ቀደም ሰዓርናኩም። ምክንያቱ ተጋሩ ጀጋኑ እዮም። ኤርትራውነትና ኣሚንና ስለ ተቃለስና ግን ኤርትራ ትበሃል ናይ ኣንነትን ትምክሕትን ዓዲ እምበር ናይ ተግባር ስለ ዘይኮነት እቶም መሳኸን ኣያታትና ጎቦታት ሰሓት ተሪፎም ደሞም ደም ከልቢ ኮይኑ በዞም ሕጂ ትልግፍዎም ዘለዎም ኣብ መጨረሻ 1 ሚልዮን ፈረቓን ዓዲ ተሰዲድኩም ናይ ጸዓዱ ጓን ክትልምኑ ተገደድኩም። ውዒልኩም ሓዲርኩም ከዓ ጽልኢ ህዝቢ ትግራይን ጽልኢ እዞም ዝቃወሙኹም ዘሎ መንእሰያትን ሒዝኩም ናብ ፋኖ ቀሪብኩም ኣለኹም። ኣቱም ደቂ ኣረጊት ሸርሙጣ፣ ንሕና ንሕና ኢና። ኣብ ርእስና ኢኹም ዘለኹም። ሰብ ቀተልትና ኢኹም ንዓና። ጸላእትና ኢኹም። ደምኩም ደም ከልቢ ኢና ክንገብሮ። ኣይክንገድፈኩም ኢና። በዓል ተመስገን ካሕሳይ ተተዛረቡ፣ it is not business። ተመስገን ካሕሳይ ወዲቑ እዩ። ኣነ የኽብሮ እየ። ንኤርትራ፣ ኣብ ኤርትራ ዓብዩ ተወሊዱ፣ ግቡእ ሃገራዊ ኣገልግሎቱ ፈጺሙ፣ ብዛዕባ ኤርትራ ክዛረብ መሰሉ እዩ። ንምርጫ እንተኾይኑ ግን በቡን በዲን ትግራዋይ ስለ ዝኾነ ኣብ ዓድዋ ኮይኑ ደኣ እምበር ኣብ ኤርትራ ኮይኑ ከመሓድር ኣነ ኣይፍቅደሉን እየ። ምኽንያቱ ኢሳያስ ኣፈወርቂ ትግራዋይ ኮይኑ ኣብ ኤርትራ ዓብዩ ተወሊዱ እንታይ ገይርና ኣሎ ንፈልጥ ኢና። ስለዚ ካብ ሕሉፍ ተመክሮ የስግኡና እዮም እዞም ሰባት እዚኣቶም። ኣይንህቦም ኢና ከዓ ዕድል። እዚ ናተይ ውልቃዊ ርእይቶ ናተይ። ካልእ ኦፕሬሽን ናይ TDF ተልዩ ተኮይኑ ናቱ ኦፕሬሽን እዩ። ናይ ብርጌድ ንሓመዱ ናቱ እዩ። ንሕና ከም ደለይቲ ፍትሒ ግን ኣብ መሬት ትግራይ እንድሕር ዳ ኮፍ ኢልና ንኢሳያስ ክንዕንዎ ተደሊና ክልቴና ኮይንና ክንዕንዎ ንኽእል ኢና። ፀገም ዝበሃል የብልና። ምክንያቱ ናይ ክልቴና ቀታልን ሓራድን ኢሳያስ ዝበሃል እዩ። ናይ ህዝቢ ኤርትራን ናይ ህዝቢ ትግራይን ቀታሊ ሓራዲ ኢሳያስ እዩ። ክልቴና ኮይንና ክንዕንዎ ኢና። ደሙ ደም ከልቢ ክንገብሮ ኢና። ንዓኻትኩም ኢንክሉዲንግ። እታ ኤርትራ ግን ኣብ ቦታ እያ ዘላ። እዞም ሕሉፋት ኤርትራውያን ትመስሉ ህግደፍ ኣንቱም ደቂ በፃብፅ ነዚ ሃገር እዚኣ ማይ ዘክዓኹምላ መሬትን ባሕርን ምስ ተረጋገየ ሕጂ ሕሉፋት ኤርትራውያን ኮንኩም ኣነ ኤርትራዊ እየ፣ ኣነ ኤርትራዊ እየ፣ ኣርስኻ ኤርትራዊ ኢኻ ብጥይትካ ተወቀጦ ወዲ ኣረግ ሸርሙጣ ተወቀጦ ጉዳይ ኣይኮነን ንዓይ። እዛ ኤርትራ እዚኣ ኣፍ ኣውፂኺ ተዛረቢ። መን መኣስ ኣበይ እንታይ ገይሮምሉ ተትትበሃል ነይራ ባዕላ መስከረት። እዛ ድንስቲ እዚኣ ግን ካብ ዝገበረላ ዘውደልድለላ ትማሊ 70ታት ኣብ 80ታት ዓድኹም ገዲፍኩም ከይድኩም ንሕና ኢትዮጵያ ኢና ኣንድነት እምቢ ያለ ሰው እምቢ ያለ ሰው ጥይት ኣጉርሰው እንዳበልኩም ኣብ ዋጋ ዕዳጋ ዘእትኹም ሃገር ኣያታትና እዮም ወዲቖምላ። ካብ ሓንቲ ዳ ሓሙሽተ ሽዱሽተ እንዳወደቑ ሓረስቶት ኣያታትና ናይ ፖለቲካ ዓቕሚ ዘይነበሮም ጥራሕ ሃገር ከምፁ በዓል ኢሳያስን ሰዓብቱን ግን ብሽርሕን ጉርሕን ንያታትና ደሞም ደም ከልቢ ገይሮም ኣብ ጉድጓድ ኣብ ጋህሲ እትዮም ናፅነት ኢሎም መፂኦም መሬት ዋላ ነታ መሬት ከማ ናፅነት ከየውፅኡ ነዚ ወለዶ እዚ ግዳይ እዮም ገይሮሞ ዘለዉ። ስለዚ ሓንቲ ነገር ከብርሃልኩም እየ። ንሕና ኣብ ዓለም ሙሉእ ሰርቫይቭ ክገብር ዝግብኦ ሓደ ህዝቢ ተልዩ ተኮይኑ ኣብ ኣፍሪቃ ህዝቢ ትግራይ እዩ። ህዝቢ ትግራይ ተነይሩ ክንነብር ኢና። ህዝቢ ትግራይ ተጠፊኡ ከዓ ንጠፍእ ኢና። ስለዚ ምስ ህዝቢ ትግራይ ሊንክ ኣለና ማለት እዩ። ሰርቫይቨር ንድሕነት። ንህላውነት ምርግጋፅ ጥፍኣት ናቶም ናህና ጥፍኣት ምዃኑ ስለ ንፈልጥ እሳቶም ብጅግንነቶም ድሒኖም እዮም። ንሕና ክንድሕን እንተኮይና ከዓ መሬት ትግራይ ደጀን ኮይኑ ክንጥቀመሉ ኢና። ኣብ ፖለቲካ ረብሓታትና ንዓና ዘገድሰና ከዓ ምስኦም ክንሰርሕ ኢና። ዝኽልክለና ኣካል ዋላ ሓደ የለን። እንተስኹም ኣቱም ደቂ በፃብፅ ፋናውያን ኣብዚ መፂኹም ሕሉፋት ኤርትራውያን ትመስሉ ነዛ ሃገር እዚኣ ማይ ዘውቃዕኹምላ ነቶም ደቀባት ኤርትራውያን ዘኽታማትን ደቂ ስዋኣትን ክትፀርፉ ምውዓልኩም ዛስዋይ ዝመንእሰይ ተስዩ ክሳድኩም ቆሪፁ ደምኩም ክሰትየኩም። ቀልዓለም ዝበሃል ነገር የለን። ስለዚ ተመስገን ካሕሳይ ይሰሓግ እዩ ዘሎ። ንተመስገን ካሕሳይ ሓንቲ መልእኽቲ ሕልፉለይ። እዛ ትግራውነት ኣይትፅላእያ እንዶ። ትግራውነት ማለት ኮኒ ብሩኽ ፅሩይ ጅግና መንነት እዩ። ተኾንካ ኢኻ ትፈርሓ በሎ። ኣይትፍርሓያ እንዶ። እዛ ናይ ሓድሽ ዓድና ኣባሻውል ዝዓበኻያ ሳርያ ትሰቃየካ ዘላ ዘይሕማቕ ምሂራሃካ በሎ። ትግራውነት ክሕሸካ። እታ ሃገራዊ ኣገልግሎት ዘገልገልካ ከማን ምስኪናይ ሃገራዊ ኣገልግሎት ግቡእ ዝፈፀምካ ኤርትራውያን ኣንታ ዓጋመ ኢሎም እዮም ዝፀርፉኻ። ክብረት የብልካን ኣብኣ። ምክንያቱ ኤርትራዊ ሓንቲ መዓልቲ ንሰብ ኣኽቢሩ ይፈልጥን እዩ። እዚ ኩሉ ደምና ኣፍሲስና ዕድሜና ሙሉእ ከይድና ክብረት ዝበሃል የብሉን። ስለዚ ትግራውነት ክሕሸካ። እዛ ኤርትራ ትበሃል ካብ ርእስኻ ደሊቲት ግበሮ። ደሊቲት in your memory ፕሽ ኣቡላ በሉለይ። ተመስገን ግን የፍቅሮ እያ፣ ፈትዎ እየ፣ የኽብሮ እየ። ማለት ሲ ኣብ ቃልሲ ብሓንሳብ ነርና ኢና። ኣብ ስነ ሓሳብ ወይ ከዓ ብርእይቶ ክንፈላለ ንኽእል ኢና። እዚ ሕጂ ዝገብሮ ዘሎ ግን ሓቀኛ ስለ ዘይኮነ ይቃወማኻ ኣለኹ ማለት እዩ። ብከምዚ ዓይነት እንተኸና ዝሓሸ ስምዓኒ ኣነ። ንስማዕ። ሰላም ጆን ብላክ፣ ኣነ ጠበቓ ናይ ሸዊት እየ። መፀዋዕታ ክበካ እየ መፅየ። ፅባሕ ቤት ፍርዲ ኣለካ ቆፀራ። ይህ እንታይ በዲለ? ንሸዊት ነብሳ እንዳተሓፀበት ኮላ ብፊኒስትራ ተቐልቂልካ ሽሽታ ርኢኻያ። ኣይረኣኽዎን ኣነ፣ ኣይረኣኽዎን። ከይረኣኻያ እሞ ርእዩኒ ኢላ ክትኸሰካ ኣይትኽእልን እያ። ካብዚ ኩሉ መንእሰይ ከመይ ኢላ ንዓኻ ክትፅውዕ ትኽእል? ርኢኻያ ኢኻ፣ ርኢኻያ ኢኻ። ቢላ ንፀለመ ኣነ ኣይረኣኽዋን። ንፀለመ ኢላ ኣይኮነትን፣ ንፀለመ ኢላ ኣይኮነትን። መርትዖታት ኣለዋ። እዛ ቆልዓ ርኢኻያ ኢኻ። እመን፣ ደሓር መርትዖታት ምስ ኣምፃና ከይትሓፍር። እመን፣ እዛ ቆልዓ ርኢኻያ ኢኻ። መርትዖታት ኣምፅለ። ንዓይ ኣነ ኣይረኣኽዋን፣ ኣይረኣየትን። ሓሶት እዩ። ሓሶት ኣይኮነን። እዛ ቆልዓ መዓኮራ ርኢኻያ ኢኻ። ኣብ ሕጊ ካይተባፃሕና ከለና ጉዳይ ላዕሊ ካይበፅሐት ነዛ ቆልዓ ዝከሓስ ክሒዝካ ኣፋንዋ እብለካ ኣለኹ። እንተዘይኮይኑ ብሕጊ ብዓንቀር ጭቕጭቕ ንበሃል ኢና። ጊደ ሓሶት እዩ። ብካሜራ ቀዲሓትካ ጭብጥለን እንዳበለት ሓሶት እዩ? ሓሶት ኣይኮነን። እዛ ቆልዓ መዓኮራ ሪኢኻያ ኢኻ፣ ጊደፍ እብለካ ኣለኹ። ናይ ራኹ ናይ ኣነ መዓኮር ኣይራኹ፣ ምጥሪ ራኹ፣ ዋላ ገለ ራኹ፣ ዋላ ሓንቲ ራኹ። ኣንታ ንኹሉ ኣሊልዎ። ጊደፍ፣ ጊደፍ፣ እቲ ዝረኣኻዮ ከማን ሕጂ ክትጽውዖ ጸኒሕካ። ጊደፍ፣ ጊደፍ፣ ርኢኻያ ኢኻ እዛ ቆልዓ፣ ርኢኻያ ኢኻ፣ ርኢኻያ ኢኻ፣ ርኢኻያ ኢኻ። ጊደፍ፣ ደሓር ከይትሓፍር። እሞ መረጋገፂ ኣምፅለይ። እሺ፣ ሽግር የብሉን። መረጋገፂ ደሊኻ ከነምፃልካ ኢና። ኣብኡ ካይተባፃሕና እመን ተባሂልካ ተለሚንካ ኣቢኻ ከነምፃልካ ኢና። ንገርዮ ሸዊት፣ ከመይ ኢልኪ? ከመይ ኢልኪ? ኣርእይና እስኪ። ኣርእይና ከመይ ኢልኪ? ፍኒስተራ ተቆልቂሉ ከመይ ኢልኪ? ኣርእይና። ሽዑ ክትሓፍር ኢኻ። ኣርእይና። ሃሎ ሽኮሪና። ከምዚኣ ኢልካያ ዶ ኣይበልካያን? ከምዚኣ ኢልካያ። ኣታ ዘዲ፣ እዚ ወዲ እዚ ባ ንዑ መስለ መሰል ወዲ ተባዕታይ በላ። እዛ ካበይ ክንደይ ከ ኤዲት፣ ክንደይ ብርትዒ በጃ ኢለካ። ክንደይ ብርትዒ እዚ ቆልዓ እዚ። ወዲ ሩባ ግን ሰብ ኢኻ ኢሎምኒ። ዘመደ እንታይ መዓት እዩ? እንታይ ከምዚ ኢልካ ናብራ ኣይኮነን በቃ። ንሸዊት፣ ንስላስ ባዞ እዩ ዝብለኩም ዘሎ። ስላስ ባዞስ ኣነ መዓኮራ እንታይ ክርእየላ እየ? ጸለሎ ዝመስል መዓኮርሲ ጆን ብላክ ገጹን መልክዑን ጽቡቕ መዓት ናታ ጸለሎ መስል መዓኮርሲ እንታይ ክርእየላ እየ በሉ? እንታይ ክርእየላ እየ? ንስላስ ባዞስ እንታይ ክርእየላ? ስላስ ባዞ ህዝቢ ትግራይ እንዳመተ ከሎ እኮ መዓኮረይ ራእይኒ፣ ጡበይ ራእይኒ፣ ኣኒኒኒ፣ ባዞን ባዞ። በዚኣ ንዓይ ፈርደኒ ናይ ብሓቂ ኢኻ ሕዚንካኒ፣ ሕዚንካኒ እታ ቆልዓ፣ ናይ ብሓቂ ኢኻ ሕዚንካኒ። ኣይረድ። ሰላም። ዮኒ። ሰላም። ሰላም ድዩ? Oh my God። ከመይ? ደሓን ዲኺ? ቤላ፣ ሰላም ድዩ? እንታይ ደኣ ወይ ማይ ጋድ ዶ ማይ ጉድጓድ ገለ ኢልኪ? Oh my God፣ ቤት ኢለ ተኪፈ ገለ ተቐቢልካያ። እሞ ኬፍ ኣይሃበክን ድዩ? ናይ ማርያም ብትሓኪሰ። ኦኬ፣ እንታይ ርእይቶ ኣለኪ ዝያዳ? ዋላስ ንዓይ ድምፀይ ክሰምዕ ኢልኪ ኢኺ መፂኺ? ናይ ጆን ዓርከይ እንታይ እስከ ማራ እየ ዝፈትወካ ገለ። ዋ? ብጣዕሚ እየ ዝፈትወካ። ኣራይ። በቃ እስኪ ረኽበካ ገለ ይደሊ ሓንቲ መዓልቲ ቤት፣ ፕሊስ በጃኻ ረኸበኒ ባ። ወይ ደሓር ምስ ተራኸብና ኸ? ሻሂ ንሰቲ ገለ። ሻሂ ንሰቲ። ሽዑ ዲስኮ ገለ ንኸይድ። ዲስኮ ክንከይድ? እዋ በጃኻ ፕሊስ። እማ እንዳ ሰበይቲ ኣላትን ተታሒዘ እንዴ? ዋላስ ኤክስትራ ደሊኺ? በጃኻ ከምዚ ውሽማ ገለ ምሻ ኣሎ ትፈቱ ዶ ከምኡ? ሳሚ ኣለኻ ዶ? ዓርከይ ደሓን ዶ? ከመይ? ጆን ዓርከይ ከዓ ንዘይትፈልጦም ሰባት ኣይትእተው። ይሕባእካ እኮ ኖርማል በቲኣ ምስ ኣጥፍኦ እቲ ዋይፋይ ይጠፍኣካ፣ እቲ ሰብ ሽዑ መሊሱ ይምለስ ማለት እዩ፣ እቲ ናትካ። ከመይ ትውዕል? እዛ ተመስገን ካሕሳይ ዝበላ ጆኒ፣ ገሊኦም በቃ ነዚ ብርጌድ ንሓመዱ ክጥምዝዝዎ ደልዩ ኣለዉ። ተረዲእካ ኣለኻ ጆን? ሕጂ ልክዕ ከምኣ ተጠንቂቕካ ተደይሒዝናዮም ከሸጉሩና እዮም። ቅድሚ ሕጂ ከምኡ እንዳገበሩ እዮም ህግደፍ ፋሕ ደብሉና ነይሮም። ንዝኾነ ሰብ ጆን ዋላ ተኣምኖ ተቓላሳይ ልዕሊ በዓል ዘርእሰናይ ኣይነበረን። ብዓይኒ ጥርጠራ ክንጥምቶ ክንክእል ኣለና ክንዕወት ተኾይና። በቃ ኣንብቦ እቲ ህዝቢ ሲ እቲ ብርጌድ ንሓመዱ ክጥምቶ ክኽእል ኣለዎ። ትቃለሶ ዘለኻ መስዋእቲ ደይኮና ንኸፍል ዘለና። ኣሕዋትና ዓይኖም ኣይኮኑን እዮም ዝፈሱ ዘለዉ። ዋጋ እኮ ኢና ንኸፍል ዘለና ጆን። ዋጋ ህይወቶም፣ ዋጋ ዓይኖም፣ ዋጋ ወረቐቶም እዚ ህዝቢ። ሕጂ ኣብ ንኸዶ ልዕሊ በዓል ዘርእሰናይ ኣይነበረን። ልዕሊ በዓል ደሓን ሽሞም ክጠቕሶ የለን። በዓል ኣረጋይ ወላ ልዕሊ ገሊኦም ኣይነበረን። ልዕሊ በዓል ዝኩሊት ኣይነበረን። በዓል እዚ መሽሙ። ኣብዚ በቃ ልዕሌና ተቃወምቲ እዮም ዝመስሉ። ኩሉ ሻዕ ኣብዚኣ ጆን ክትጥንቀቕ ኣለካ። ዓፈርፈር ፈርፈር ዝብል፣ ተረዲኻ ኣለኻ ጆን? ዓፈርፈር ዝብሉ መብዛሕትኦም ክንጥንቀቐሎም ኣለና። መብዛሕትኦም ሰብ መትከል ኣይኮኑን። ሕጂ ከምኡ እንዳገበሩ ግዳዮም ገይሮምና። በዓል ሪኢኻዮም በቃ ብረት ሒዝና ዋላ ምስ መሽሙ ሳዕሲዕና ኢሎም ነዚ መንእሰይ ግዳዮም ክገብርዎ ሓሲቦም። ንዓኻ ዋላ ንዓኻ ኣብ ህይወትካ። ስለምንታይ ሻዕብያ ሲ ንዓኻ ንውፉይ ንሰልጠነ ነዚ ደሳለ በረኸት ንጀሱ ምፅኦምኹም? በቃ መኣዝን ናይ ዝቃልሲ ስለ ዝኾንኩም፣ ኩርናዕ ናይ ዝቃልሲ ስለ ዝኾንኩም። ንስኹም በቃ ንረብሓ ኣይትኾኑን ኢኹም፣ ንገንዘብ ኣይትኸዱን ኢኹም፣ ንኻልእ ኣይትኸዱን ኢኹም። ንቃልሲ ኢኹም ትኸዱ። ተረዲእካ ኣለኻ ጆን? ጆንስ 1 ሚልዮን ክንህበካ ተዝብሉኻ እዚ ቃልሲ ግደፎ፣ ነብስኻ ኣይትገብረልካን ኣይትገድፎን ኢኻ። ገለ ግን ልቑማጻት ሰባት ኣለዉ። ስለምንታይ እዮም ህግደፍ ኣትሪሮም ዝቃወሞም ነቶም ካልኦት ተይልካ ከጸልምዎም ዝውዕሉ? ሓቀኛ ተቓለስቲ ስለ ዝኾኑ፣ ከውድቕዎም ስለ ዝኽእሉ ጥራይ። እዚኣ ኢኻ ክትጥንቀቑላ ክትክእሉ ኣለኩም። ኩሉ ሻዕ ኣብ ትኸድዎ ኣገዳሲ ነገር ክኸውን ከሎ ኣብዚ መጺኻ ምጽራፍ ኣይድልን፣ ብውሽጢ ተረዳድኡ። ተደይኮነ ግን ከምዚኦም ሓደገኛታት ሰባት ክንርኢ ከለና ብሽም ናይ ተቃውሞ ተዛሪቦምና ኢልና ተቃዋሚ በቃ ልቡ እዮም ዝረኽብዎ። ተረዲእካ ኣለኻ? ኣብ መንግስትና ሽግር ኣሎ እንዲ ገለ ኣሎ ፀገም ኣሎ። ቲቲ ዋፍ። ተረዲእካ ኣሎ ጆን? ሽዑ ኣንግል እዮም ዘትሕዙኻ። በቃ እንታይ ገብሩኻ ምስለካ? በቃ ከም ትኣምኖም፣ ከም ትመዛዘኖም ገለ ገይሮም እዮም ዝዛረቡኻ። በቃ ከም ትኣምኖም ተቃወምቲ መሲሎም እዮም ዝመፁኻ። ነዚኦም ሰባት እዚኦም ግን ኣገዳሲ ክንምርምሮም ክንክእል ኣለና። ነንሕድና ከማ እናተፈታሸሽና ክንከይድ ኣለና። ሎም ራዕራዕ ኣቢልዎ ዘሎ ህግደፍ ቆፎ ከይፈርስ ዶ ገለ ከይፈርስ ዝብል ዘሎ ጆኒ፣ ናይ ኤርትራ ኣይተኽብር። ንስኹም ዝሰራሕኩሞ ስራሕ እዩ ጆኒ። ተረዲእካ ኣለኻ? ኦኬ፣ ብዝኾነ ቴንክ ዩ። ሕጂ ሲ ንጠንቀቕ። ንኸይድ እስከ ኣብታ ናይ እስራኤል ከ፣ እታ ናይ እስራኤል፣ ኣብ እስራኤል ተገበረት ምሕረት ዝገበርሉ። እዚ እኮ እዩ እሞ ድሕርቀና ዘሎ ጆን። እንታይ ማዕር ለኺቦም ኣለዉ እሶም? ክውስንሎም ኣለዎም። ድሕር ደይ ወሲንካሉ ሰብ ኣይኽብረካን እዩ። መሚዒልካ ተሰዲድካዮም ደኣ በቃ ምለሱ፣ ከምዚ ናይ ኣምሓራ ናይ ትግራይ ማለት እኮ እዩ። መሚዒሎም ሰድዎም፣ እኽሊ ኮረንሾ ኣብሊዖም ሰድዎም፣ እምለስዎም ከ። ክምለስዎም እዮም ከም ትሕር ኮይኖም። ኣብቲ ኣገዳሲ ዝኾነ ኣብ ነብሶም ዝመፅዎም እንተኮይኖም ከፍርስዎም እንታይ ኣለዎም? እዚኣ ጆን ፍልጥቲ ክትኮን ኣለዋ። ድሕር ዝጭቁኑሉ ሃልዮም ሲ ንዓኻ ክረኽበካ ከሎ በቲ ቢትካ ዝኸይድ ተሃልዩ እንታይ እዮም ክገብሩኻ ዳ? እዚኣስ ክንጥንቀቐላ ኣለና ጆን። እዚኣ ከማን ኦኬ፣ ገዝገሰላ። ቴንክ ዩ። ንኸይድ። እስከ እንዲያሞ ኣለኻ ዲኻ፣ ደጀን ወይ ሙሳ? ሰላም፣ ሰላም፣ ወለኹ። መርሓባ፣ መርሓባ ጆኒ ሓወይ፣ ከመይ ደሓን ዶ? ጽናሕ እስከ ሙሳ፣ ደጀን እንዲያሞ። ሙሳ ጽናሕ፣ እንዲያሞ ደጀን። ሰላም ብሓባር ጆን፣ ዋላ እቶም ኩላትኩም ደሓን ገለ ዘለኹም። ጆን፣ ሓንቲ ሕቶ ኣላትና ንዓኻ ማለት እዩ፣ ንስኻ ትምልሰለይ ዝደለኹ። ምስ በርጌድ ንሓመዱ ማለት እዩ፣ ብዜግነትና ኤርትራውያን ኮይንና፣ ግን ትግራውነት፣ መንነትና ትግራውነት ከም ዝብል ንኣምን ከም ዘለና ትፈልጥ ዶ ኣይትፈልጥን? ወይ ኣለዎ ዶ ትብል? ብፐርሶናል ክህልወካ ክእል እዩ። በርጌድ ንሓመዱ ግን ኣነ ኤርትራዊ እሞ መንነተይ ትግራዋይ፣ ንትግራውነት መንነት እየ ዝቃለስ ዘለኹ ዝብል የለን። ከምኡ እንተኮይኑ ከዓ ዕላምኡ ቢሉ ላላ ኣይኮነን። እቲ ቃልሲ ናይ ሓባር እንድዩ። ንሕና ነቲ ስርዓት ብምዕላው ወይ ነቲ ስርዓት ንቃወም ክሳብ ዝኾንና፣ እቲ ቃልሲ ወይ እውን እቲ ናይ ሓባር ቃልሲ ዘለና ንዓና ረኺብና ማለት እዩ። ግን ከምኡ ከም ዘለዎ ኣብ በርጌድ ንሓመዱ ትኣምን ዶ ክብለካ ስለ ዘለኹ እየ። ኣይኣምንን እየ ብለካ ኣለኹ ኣነ። ኣይረኣኹን ኣይኣምንን እየ። ንስኻ ተሊኻ ተኾንካ ሕጂ መንነተይ ትግራዋይ ኣነ፣ ዜግነተይ ኤርትራዊ እየ እሞኒ፣ ተቓሊሰ ኣነስ መንነተይ ንኸመልስ እየ ትብል ተኾንካ ገራርማ ወይ ጥራሕ ዝብለካ። ከምኡ እምነት የለን፣ ብኸምኡ ኣይበልና። ንሕና ሓንቲ ኤርትራ ንኤርትራዊና ኢና ተቓሊስና። ከምኡ እምነት ዘሎ ኣለና ከዓ 100,000። ኪድ ሃሉ እሞኒ በይንኻ ትተርፍ። እንታይ ኣለካ ኣብዚ መፂኻ 1,100 ትበኒ? ሓሳብ ኮንካ። ኣነ ከምኡ ይፈልጥን እየ። ከምኡ ተልዩ ተኮይኑ ጌጋ እዩ። ሙሳ፣ እንድያ ሙሳ። ሓሳብ። መርሓባ፣ መርሓባ ጆን ሓቢቢ። ሎንግ ታይም ወላሂ ካብ ዘይንራኸብ። ሕጂ ግን መፂና ኣለና። ፅቡቕ ስራሕ እዩ ዝስራሕ ዘሎ። ስቕ ኢሎም ዘዝመፀ ኣብ ቡን እንዳሰተዩ እንከለዉ ዘዕልዎ ዘረባ ኣብዚ መፂኦም ሸውሸው ከብሉ እንከለዉ ኣይትገደሰሉ። ንሕና ኤርትራውያን ኢና። ንኤርትራ ኢና ከዓ ንቃለስ። ተጋሩ ከዓ ኣሕዋትና እዮም። ተረዲእኻኒ? ኣብ ጎረቤት ሃገር እዮም ዘለዉ። እሳ ጥራይ ኢና ክንብል ንኽእል። ትገብሮ ዘለኻ ፅቡቕ ስራሕ እዩ። ሕጂ በቃ ዛዚሙ እዩ እቲ ዝግበር ነበረ። እስላሙ ክስታኑ ኩሉ ተሓዋዊሱ ይሰርሕ እዩ ዘሎ። ሕጂ መፂኦም ናይ እስላም ኣይኮነትን ናይ ገለ ኣይኮነትን ገለ ዝብሉ ሰባት ዕሽሽ ኣይትበሎም፣ እዝኒ ይተሃቦም። ትሰርሕዎ ዘለኹም ስራሕ ስርሑ። እቲኦም ሕማቓቶም መፂኦም ንእስላም ዝፀርፉ ይኹኑ፣ ብኣውራጃ ዘፈላለዩ ይኹኑ፣ ነዚኦም ክተውፅኦም ጥራይ ኢኻ ዘለካ። ካብቲ ውድብ ክተውፅኦ ኣለካ። ከምዚኦም ሓደ ሓደ ክልተ ረሳሓት ሰባት ንውድብ ሙሉእ ወኪሎም ክዛረቡ እንከለዉ ተውፅኦም ጥራይ እዩ ዘለካ ደኣ እምበር ደድሕሪኦም ክስዕብ የብልካን። ንሕና ኩላህና ብሓንሳእ ኢና ዘለና፣ ኩላህና ኣሕዋት ኢና፣ ካብ ሓንቲ ማህፀን ኢና መፂና። ኤርትራ ከዓ ንኩላህና እያ ትውክለና። ኩላህና ከዓ እጃምና ክነበርክት ኢና ኣለና። ጆን ሓቢቢ ቀፅል፣ ንቕድሚት ኪድ፣ ንሕና ምሳኻ ኣለና ሓቢቢ። ቴንክ ዩ። ኦኬ፣ እንዲያሞ ቴንክ ዩ፣ ቴንክ ዩ። እንዲያሞ ኣለኻ ዲኻ? ጆኒ፣ ጆኒ። ኣነ ደ? ንስኻ፣ I think፣ እወ። ኣነ ይመስለኒ፣ ያ። ቴንክ ዩ፣ ቴንክ ዩ ንዝሃብካኒ ዕድል። ኣቐድም ኣቢለ ክዛረብ ዝፀንሐ ንዕኡ ክምልሰሉ እየ ደይበ። ኤኒወይ፣ ምሻሎ፣ ደስ ኣይበለትን እንታ ዘረቡ። ኣጋጣሚ ናይ ሜዳ ግጥም ኣለና ፅባሕ። እቶም ከም ናትካ ሓሳብን ወይ ንስኻን ኣብኡ ምፀና። ፅባሕ ኣብ በርሚንግሃም ኣለና። እዚ ዝበለካ ወዲ፣ ከምዚ ትግራይ ትግርኝ ገለመለ ዝዓይነቱ ዘረባ ክዛረብ ፀኒሑ። ኣብኡ መፂኻ ከምኡ ዓይነት ሰብ የበለና እሞ ምስኦም ክንድክረካ ኢና ንሕና። ምስቶም ጸላእትና ምስኦም ክንድክረካ ኢና። ከምኡ ዝበሃል ሓሳብ ከም ዘይብሉ ብርጌድ ንሓመዱ ንክነግር ኢለ እየ ደይበ ኣነ። ኖ፣ ኖ፣ ልኡኽ ይኮን እዩ፣ ፈሊጦም ሕጂ ክብክልዎ ስለ ዝደልዩ ዘለዉ። ከምኡ ዓይነት ሓሳብ ዘለዎ እንተመፅዩ ምስኦም ክንድክሮ ምዃንና በዚ ኣጋጣሚ እነግረካ ኣለኹ ኣነ ጆና ሓወይ። ፅባሕ ኣብኡ ኣለና። ፅባሕ እሞኒ ክንድክሮም ኢና። እዞም ሓሰውቲ ለኻብጥ ሸውዓተ ተሪፎም። ነቶም ሸውዓተ ከዓ ክንቅንሶም ኢና። ገና ክሳብ ዜሮ ክነብፅሖም ኢና ማለት እዩ። እንዳ ሸውዓተ ተረዲኻ ንበሃላይ ጆኒ? ኤኒወይ፣ እዚኣ ክብል እየ ደይበ። ኣብኡ ከለኻ ክስታይ ግበረልና ጆኒ ሓወይ። እዛ ናይ በርሚንግሃም ፅባሕ ጎስጉሰልና፣ ኩሉ ሰብ ክመፅእ ከም ዘለዎ፣ ዕጡቓት ኮይንና ክንፀንሕ ኣለና። ቃልስና ክስታይ ክኸውን ኣለዎ። ኤኒወይ፣ ብምሉእ እቲ መንእሰይሲ ክመፅእ ከም ዘለዎ ለበዋኻ ኣሕልፍ። ኤኒወይ። Alright, thank you. እንተ እቶም ከምኡ ዝበልኩም ግን ፅባሕ ምፁ እሞ ምስኦም ክንድክረኩም ኢና። Thank you ጆኒ ሓወይ። Thank you. Bye. Okay. ንኸይድ ስኻ ኣለኻ ድያ ፍላሚንጎ? እዚ ባ ሓዊ ጆን ብላክ ወይ ከ ስካውት ወይ ከ ማሚ ኢልካ ዘለኻ? ጆኒ። መርሓባ። ዋንስ ነዚ መንደላይ እንዴ ናፊቐዮ። መንደላይ እቶባ፣ መንደላይ ናፊቕናካ። ደርፊ። እንታይ ኢልኪ? እዚ መንደላይ ኢሉ ደኣ እቱስ ናፊቕናዮ ኩልና። ዳራብዓይ። ዋልታ ጋሕባ። ኪዲ መብቲ እንዳ ናቱ ስታይ ከይድ ክብል ንዓታይ ክብል እንዳ ጆኒ፣ ዝተሃወኸ ድሕሪ ድዩ ሕልፎማ ሓንቲ ግዜ ኣለኹ ኣነ። ሰላም ዳዳ። ብምልኹም ታብታብ ግበሩ። ታብታብ ኮፒ ሊንክ ግበሩ። ብምልኹም ኣብዚኣ ዘለኹም። ሓደ ምጻእ ኣብ ላዕሊ። ንዓንዶንታ ጆን ብላክ እንዲያ ከመይ ጌርካ ምሳይ ትሰርሕ ዋ። ናውጣ ጥራሕ። ኣሳሰልከ ከምሰልካ ብኸምኡ ጌርካ ትኸይዳ። Hi. Hello, baby. How are you, baby? How are you? How are you? How are you? How are you doing today? Good, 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 good. Thanks, thanks. How are you, baby? You? You, how are you? Come on, come on, but, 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 but. Come on. Wait, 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 please. Please wait. Come. እንታይ ድዮ ከማን፣ ከማ በሊዕ ክግምጥል በሊ። ንኸሰጉለ ኢለ የትየክ እምበር ኣብዚ መፂ ክትዛረብ ኣነ በዓል ስራሕ ኣለኒ ስራሕ። I'm busy, baby. ኣታ እዞም ደቂ ሸርሙጣ ብየን እዮም ኣትዮም? ሰላም ጆኒ። ኔሮን፣ እንዲያሞ። ቅድም እታ ናይ እስራኤል ካይትረስዕዋ በጃኹም ኢለኩም እያ። ኦኬ፣ ኦኬ። ኣነ ብዛ ናይ እስራኤል ክዛረብ እንታይ እዮም ዘርእዩና ዘለዉ? እስራኤል ክነግረካ እዚኦም ፍሉጣት፣ ፍሉጣት ጸላእትና እዮም። ምስ ህግደፍ ወላ ሓንቲ ዘመሳስል ምስኪንክን ዘብል የብልና። ህግደፍ ጸላእትና እዮም። ከም ጸላእትና ክነቐምጦም ክንክእል ኣለና። ንጸላእትና ከዓ ርእሲ ርእሲ ኢኻ ትድክሮ። ኣታ ሽዋዕዋዕ ኢልካ ዘለኻ። ሽዋዕዋዕ። እንታይ እዮም ዘርእዩና ዘለዉ ጆኒ? ኣብ ርእሲ እቲ ዘለና ትብዓት ጨካናት ንኹን፣ ኣብ ጸላእትና ጨካናት። ጨካናት፣ ኣብ ርእሲ እቲ ዘለና ትብዓት ጨካናት ክንከውን ኣለና። ንጸላእትና ወላ ሓንቲ ንሕስያ ዝበሃል ከነርኢ የብልና። ንሶም እንተዝረኽቡና ቀቲሎምና እዮም ዝኸዱ፣ ወላ ሓንቲ ኣማራጺ የብሎም። ንሕና እንተረኺብናዮም ከዓ ከማ። ካልኣይ እዚ ብርጌድ ንሓመዱ እየ፣ ኣነ ንትግራይ ዝቃለስ ገለ ክብል ዝጸንሐ ኣንቲ በሎ እዩ፣ ንዓል ኣቡ ክበሎ። ኣበይ ዘሎ እዩ? ኣበይ ሃገር ጨንፈር ናይ ምንታይ ኣሎ? ኣነ ነይሮም ጀርመን ኣለኹ፣ ጨንፈር ሃምበርግ ኣለኹ። ከምኡ ዝብል ወላ ሓንቲ የብለይን ኣነ፣ ከምኡ ዝብል የብለይን። ተጋሩ የሕዋተይ እዮም፣ የኽብሮም፣ ከም ጎረቤተይ ምስኦም ተፋቒረ ተኸባቢረ ይኸይድ። ብመንነት ሓደ ኦኬ፣ ዝቃለሰሉ ግን ንኤርትራ። ወላ ሓንቲ ምስ ትግራይ፣ ንትግራይ ትግርኚ፣ ንመንነት ትግራዋይ ዝቃለሰሉ ወላ ሓንቲ ነገር የብለይ። እዚኦም ልኡኻት ናይ ህግደፍ እዮም። ኮነ ኢሎም ተላኢኾም ዝመፁ ዘለዉ እዮም። ናይ እስራኤል ግን I respect you፣ ነኽብረኩም ኢና፣ ንፈትወኩም ኢና፣ ልዕሊ ዝኾነ ሰብ ትኸፍልዎ ዘለኹም ዋጋ ቀሊል ኣይኮነን። እንተረኺብኩሞም ግን፣ ንሶም ተረኺቦምና ክሓርዱና ክቐትሉና እዮም። ካልእ ምርጫ ዝበሃል የብሎምን። ተረዲእኩምኒ? ኦኬ። ንሕስያ ዝበሃል ክትገብሩሎም የብልኩም። ተጠንቂቕኩም ኪዱ፣ ተረኺብኩሞም በልዎም፣ ቅልዕዎም። ዳንከ ጆን፣ ኣነ ስራሕ ኣለዎ፣ ገድፈ። ኧረ፣ እንዲያም እስከ ጆስ ኣለኻ ድያ? ኣለኹ፣ ኣለኹ፣ ጆን ዓርኪ፣ ሰላም ድዩ? ሰላም፣ ሰላም። ኣብቲ እታ ናይ እስራኤል፣ ደሓን፣ ከም ዝበልካዮ ኣብ ጸላኢኻ ክሳብ ክትኮን ኣለካ፣ ግን ኣብቲ ሓደ እታ ክትዛረባ ዝጸናሕካ፣ እዚ ብርጌድ ንሓመዱ ብዙሕ ዓይነት ኣተሓሳስባ ሓቂፉ ዝኸደ ደኣ እምበር፣ ከምዚ ንስኻ ትብሎ ዘለኻ፣ ኣይኮነን። ተረዲኣትካ? ኣነ ናተይ ኣተሓሳስባ ክህልወኒ ይኽእል እዩ። ንልዕሊ 4 ዓመት ዝኸድኩሉ፣ ሕጂ እዚ ብርጌድ ንሓመዱ መፂእ ኢለ ዝኾነ ነገር ክገብር ኣይክእልን። ኣብቲ መፂኹም ትፍክሩ ከዓ ኣነ ኣብ ሆላንድ ኣለኹ እሞ መፂኹም ከፈክሩለይ። ተረዲኣትኩም? ወይ ከም ናይ ጆን ሓሳብ ተለኩም ሓሳብኩም ሃቡ። ኣብዚ መቃልስትኩም ዝነበረ ልዕሊ 2 ዓመት ምሳኹም ዝኸደ ግን ሞን ዋዜማ ከዓ ትኽሕድዎ ኣለኹም ማለት እዩ። ዋዜማ እንታይ መትከሉ ነይሩ? ዋ፣ ሕጂ ሲ ምሳኻ 2 ዓመት ምሳኻ ዝጎየየ፣ ስማዕ እንዶ፣ ምሳኻ 2 ዓመት እንታይ መትከሉ ዋዜማ? ዝጎየየ ሲ ዋዜማ ዳ መንነተይ ትግራዋይ ይብል፣ ትግራዋይ መንነተይ ይብል። መመነት ትግራዋይ ኮይኑ ንበርጌድ ንሓመዱ ናብ ትግራይ ከፀግዑ ኣለዎ ማለት እዩ። ትግራዋይ መንነተይ ኣብታ ኤርትራ ኮይኑ ኢኻ ከምኡ ዝብል። ኣብታ ኤርትራ ኮይኑ ደይተፀግዐ ባዕልኩም ኢኹም ትፀግዕዎ ዘለኹም። ኖ፣ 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 ንዓ እንዶ ዮሴፍ፣ ና፣ እስኻ ንኣብነት ከምኡ እምነት ድዩ ዘለካ? ያ፣ ያ። እስኻ ከምኡ እምነት ኣለኒ። ከምኡ እምነት ኣሊካ ተኾንካ በርጌድ ንሓመዱ ግን ኣነ ማለት ሲ እቲ መንነት ናትካ ፐርሰናል ናትካ እዩ። በርጌድ ንሓመዱ ግን ዕላምኡ ንፁር እዩ። ንኤርትራ ኤርትራውነት ምቅላስ ዳኣ እምበር ንትግራውነት ናይ ትግራይ ትግርኛ ብርጌድ ንሓመዱ ካብለካ ኣለኹ ዝኾነ ኣተሓሳስባ ሒዙ ዝኸደ እዩ። ከመይ ጌርካ ጆን ብላክ ኣብ ብሩህ መጻእስ ኣለዉ እንዶ? ስማዕ፣ ብሩህ መጻእ ኣለዉ ዶ? ኢልካ ኣብ መጺኻ ሕጂ ክሳይ ትግበር እስኻ። ንዓ ነግረካ እንደ ዘለኹ ክሳይ፣ ንዓ እሞ ጆን፣ ጆን ክነግረካ ክሳይ ይብለካ ኣለኹ ጆን። ስማዕ እሞ ጆን። ተዛሪብካ ኢኻ። ተዛሪብካ እኳ ዓንተ ወይ ከማን ኮኒ ሓሶት ዝኾነ መልእኽቲ ኢኻ ተሕልፍ ነርካ። በርጌድ ንሓመዱ እስኻ ንትግራይ ትግርኝን ኢሉ ዝተቓለሰ በርጌድ ንሓመዱ ከም ዘየለ በዛ ኣጋጣሚ ክነግረካ። እንዳዕደይካ ትፈልጥ ኢኻ ንስኻ። ንሕና በርጌድ ንሓመዱ ክነበግሶ ከለና ትግራይ ትግርኝ መን ኢልካ? ትግራይ ትግርኝ መን ኢሉ? ኣነ ትግራይ ትግርኝ ኮይነ ይፈልጥኒ። ኣነ ትግራይ ትግርኝ ኮይነ ይፈልጥኒ። ፐርሰናል ናትካ እንታይ ጸገም ኣለዎ እሞኒ? ፐርሰናል ናትካ ኣነ ዝቃለሱሉ ኣባል ትንሳኤ ምድረ ባሕሪ እየ። ኣባል ስማዕ እሞ። ብዛዕባ ናይ ምንታይ ንዓሞ፣ ንዓሞ፣ ንዓሞ ጆን። ኣነ ከም ማሕበር ናተይ ውድብ እብለካ ኣለኹ። ናተይ ውድብ እብለካ። እስኻ ኢኻ ክትጸድፍ። እሱ እንታይ መሲልካ ጆን? እስኻ ክትጸድፍ ትኽእል ኢኻ። ናስከ ስቕ ኢልካ ዘለዓፍ ኣፍ ኣይትበል፣ ኪድ ውረድ፣ ውረድ። በታ ናተይ ተጠርኒፈሉ ዘለኹ፣ በቲ ናተይ ተጠርኒፈሉ ዘለኹ፣ በቲ ናተይ ማሕበር፣ በቲ ናተይ ተጠርኒፈሉ ዘለኹ ጆን፣ እዚ ብርጌድ ንሓመዱ ዝኾነ ኣተሓሳስባ ጸይሩ ዝኸይድ እዩ። ብሩህ መጻእ ኣሎ። ኣንተ ከምኡ ዝበሃል ነገር የለን። ኣብኡ ሲ ምንቅስቃስ ኣብ ናይ ኣጋዝያን ገለገለ ዝበሃል ነገር የለን። ውረድ ስቕ ኢልካ ኣብዚ መጺኻ ኝ ኣይትበል። ባ ሕሳብና ክንገብር ንኽእል ኢና እኮ። ኣብ ብርጌድ ንሓመዱ መጺኻ ዮሴፍ እንታይ ጌርካ እንታይ ኣይገበርካን ኩላትና ክስታይ ንገብር ኢና። ብርጌድ ንሓመዱ ዕላሙ ንጹር እዩ። ናይ መንነት ኣለዎ፣ ናይ ብሩህ መጻኢ ገለ። ብሩህ መጻኢ ከም ምንቅስቃስ፣ ኣባል ምንቅስቃስ እዩ፣ ምንቅስቃሳቶም ዝሰርሑ ኣለዉ፣ ኣባላቶም ከዋስኡ ኣለዉ። ናይ ትግራይ ትግርኝን ዝብል ዕላማ የብሉን። በዓል ንስኻትኩም ካልእ ዕላማ ሒዝኩም መጺኹም ድሕር ደኣ ብሕጓ ትኣትዉ ኣለኹም ትኾንኩም ትእለዩ ጥራሕ ኢኹም። እንታይ ዝገበርካ ዘለካ እዩ ንስኻ? ሰብካ ተጓዒዝካ ኣለኻ፣ ከም ሰብካ ትኸይድ። ዝተፈላለየ ኣተሓሳስባ፣ ዝተፈላለየ ኣተሓሳስባ። ኣጋዝያን ተመፅኦም ከ ዝተፈላለየ ኣተሓሳስባ ተባሂሉ ኣብኡ ክኣቱ እዩ ማለት ድዩ? ናይ መንነት ተባሂሎም ከ ዝተፈላለየ ኣተሓሳስባ ሒዞም ኣብኡ ክኣቱ እዮም ማለት ድዩ? ንፅርቲ እያ ናህና። ፐርሰናል ናትካ ናይ ኣጋዝያን ኩን ናይ መንነት ኩን ናይ ኣንድነት ኩን ጉዳይና ኣይኮነን። ጉዳይና ሓንቲ እያ። እሳ በርጌድ ንሓመዱ ዕላምኡ ንፁር እዩ። ኤርትራ ብኤርትራውነቱ ዝቃለስ ካብ ዝተፈላለዩ ውድባት ይኹን ካልእ ካልእ ዝመፀ ሓሳቡ ግን ናይ በርጌድ ንሓመዱ እሳ እያ እታ ሓሳብ። ካልእ ዋላ ሓደ የለን። ኣብዚ መፂኹም ካልእ ክትሸጡ ብካልእ ተበከለ ተረኮነ ዕላማ ሒዝኩም ከይትምፁ። ደሓር ዮሴፍ ፐርሰናል፣ ኣነ ንዓኻ ፐርሰናል ኣብ በርጌድ ንሓመዱ እንታይ ኣበርኪትካ እንታይ ኣበርከትካን መኣስ ተዋሲእካ እንታይ ኣይተዋሳእካን ሓደ ብሓደ ዝፋይልካ ክቐልዖ ክእል እየ፣ ክዛረብ እኽእል እየ። ፐርሰናል ናተይ ናትካን ስለ ዝኾነ ንዓኻ ስለ ዝኸብረካ ሱቕ ምረፅ። ሱቕ ተዘይመሪፅካ ቅጥቅጠካ ምዃነይ በዚ ኣጋጣሚ ክነግረካ ደሊ። ክብረትካ ሓሉ። እዚ ቃልሲ እዩ፣ ናይ ዕርክነት ጉዳይ ኣይኮነን። ናይ ቃልሲ ጉዳይ ስለ ዝኾነ ኣብ ቃልሲ እንታይ ንገብር እንታይ ንገብር ንፈልጥ ኢና። ዋዜማ ትብለኒ? ዋዜማ እንድሕር ናይ መንነት ኮይኑ ዋዜማ ንመንነት ኢሉ ዝተቃለሰሉ ዋላ ሓደ የለን። ዋዜማ ንበርጌድ ንሓመዱ ሃገራውነቱን ክብርታቱን እዩ ሒዙ እዩ ተቃሊሱ። ብዋዜማ ከሽቅጥ ናትካ ግበር። ኣብዚ መፂኻ ለባም ለባም ትፃወተሉ ሰብ የለን። ዋዜማ ዋዜማ መሸቀጢ ኮይኑ ዋዜማ ዋዜማ ንሓንቲ መዓልቲ ኣነ ንመንነት እየ ዝቃለስ ዘለኹ ኢሉ ኣይፈልጥን እዩ። ሓደ መዓልቲ ኣነ መንነታዊ እየ ኢሉ መንነታዊ ተኾንካ ደኣ እሞ እንታይ ከመይ ጌርካ በርጌድ ንሓመዱ ትቃለስ ዘለ መንነት ናተይ ኣቦቱ ፍሬታ ኣዛርብና ኣዛርብና ፍሬታ ሓንሳብ ፕሊስ። ሰብ እንድሕር ደኣ ኣብዚ መፅዩ እዚ ደጊፍካ ኢኻ ተስምዖ። ክብረቱ እንድሕር ደኣ ዘይሕሉ ተኾይኑ ክብረቱ ክብረት ውሻ ኢኻ ትገብሮ። ሰብ ዕላማ እምበኣር ኢኹም ንመንነት ክሸጡ መንነታውያን ኢልኩም እምበኣር ኢኹም መፂኹምና ንዓና ኣብዚ። ስለዚ ዝኾነ ሰብ ክፈልጦ ዘለዎ በርጌድ ንሓመዱ ካብቲ ይምፃእ ካብቲ ካብ ብሩህ መፃኢ ይምፃእ ካብ ፈልሲ ይምፃእ ካብ ካሊእ ይምፃእ እታ ብርጌድ ንሓመዱ ዕላማና ንፅርቲ እያ። እሳ ከዓ ሃገራውነትና ክብርታትና እንተሸጠ ንኽንመልሶ እናተቃለስና ደኣ እምበር ናይ መንነት ናይ ሽልሖ ናይ ገለ ገለ ከም ዝበሃል ነገር የለን። ከምኡ እንተኾንኩም ንስኹም ሰብ ዕላማ ኢኹም ማለት እዩ። ሰብ ዕላማ ኢኹም። ዕላማ ሒዝኩም ኢኹም መፂኹምና ዘለኹም ኣብዚ። ዕላማኹም ከ ፍሹል እዩ። እዚ ሕጂ ኣርማ ሒዝኩማ ትኸዱ ዘለኹም ጥልጥል ትብል ዘለኹም ካበይ ኣምፂኹማ ናበይ ትኸዱ ከዓ ከመይ ጌርና ነበዕና ከዓ ንፈልጥ ኢና። ለኻብጥ ርእስኹም ዘይፈለጠ ሓቀኛታት ቃለስቲ መሲልኩም ኣብ ሰብ ክትርብሹ። ኖ ወይ። ንኸይድ ፍሬታ ናባኺ። ኤኒወይ ብዛዕባ ምንታይ ከም ዝነበረ እቲ ቶፒክ እኳ ኣይፈለጥኩን። ኣነ ናይ ዓዲ እንግሊዝ ክዛረብ ኢለ ኣትየ። እታ ቶፒክ ናተይ ዘላ ኣብ ናይ እስራኤል ኦኬ። ዝነበረት ናይ ትማሊ ካልኣይ ከዓ ኣብቲ ናይ በዓል ተመስገን ካሕሳይ ገለገለ ዝገበሮ እቲ ናይ በዓል ቴድሮስ። ንሕና ኣብ ብርጌድ ንሓመዱ ሲ ዳርጋ ኩሉ ትግራዋይ እዩ፣ 50% ትግራዋይ እዩ ብርጌድ ንሓመዱ፣ ብትግራይ ዘይውለድ የለን ገለገለ ዝብል ክስታይ ኣምፅኦም እዮም ዘብሉ። ሕጂ እንታይ እዩ ነቲ ቃልሲ ንምጥዋይ ንምጭዋይ ነቲ ዋጋ ዝኸፈልና ክጨውይዎ ንምህዳም ከምዚኣ ጥራይና ከነቃጣቃጥና ክንቅጥቅጠኩም ኢና። ዋላ እስኻ በዓል ዮሴፍ ትበሃል ዘለኻ ሰብ ሙሉእ ኢልካ ሰትሕ ኢልካ ትገርፎ። ሓደ ነገር ክነግረኩም፣ ሕጊ ኣለዎ እኮ እቲ ሕጊ። ኣይ ዶንት ኖ እቶም ብርጌድ ንሓመዱ ኣየንብብዎን ድዮም? ሕጊ ኣለዎ፣ ናቱ ሕጊ ኣለዎ ብርጌድ ንሓመዱ። ኣብ ናይ ትግራይ ትግርኝ ወይ ከዓ ንሕና ተጋሩ ኢና ገለ ዝብል ብርጌድ ንሓመዱ የለን። ዋላ እቶም ካልኦት ምንቅስቃሳት ደገፎም የርእዩ እምበር እቲ ናቶም ማኒፌስቶ ኣብ ገዝኦም እዮም ዝጥቀሙሉ። ኣባና ክመፁ ከለዉ ግን ከም ብርጌድ ንሓመዱ ኮይኖም እዮም ዝመፁ። ከማይ እታ ኣሰራርሓ ማለት እዩ። በቲ ናይ ብርጌድ ንሓመዱ ሕጊ ተቐይዶም እዮም ዝኸዱ። ዝኾነ ኣረኣእያ ዋላ ይሃልዎም ኣብ ገዝኦም ኣብቲ ናቶም ምንቅስቃስ እምበር ኣብቲ ናትና ብርጌድ ንሓመዱ ኣይሰርሕን እዩ ማለት እዩ። እዚኣ እታ ናትና መረዳእታ። እንደገና ከዓ ፅባሕ ህግደፍ ብመስቀል ኣምሲሉ ዓብዪ ሆል ተኻርዩ ነቶም ናይ ህግደፍ ቤተክርስትያናት ጥራይ ፃውዒት ገይሩ ነቶም ተቃወምቲ ቤተክርስትያናት ግን ገሊፍዎም ናይ በይኖም መስቀል ከካይዱ ዳንኬራ ክገብሩ ነቲ መንእሰይ ከዓ ነንሕድሕዱ ከቃትልዎ ፅባሕ ክስታይ ገይሩ ኣሎ። ኤኒወይ ኩላትኩም ኣብ ዓዲ እንግሊዝ ዘለኹም ክትርከቡ ብትሕትና ሓትት። ኤኒወይ ቴንክ ዩ ጆኒ። ኦኬ፣ ተመለሰይ ተዳልዩ ኣሎ ድዩ? እወ ተዳልዮም ኣለዉ። እቶም ንሕና ናብ ስለ ንገይሽ ንበርሚንግሃም እቶም ናይ ለንደን ባስ ሒዝና ኣለና። ኩላትኩም ተመዝገቡ፣ እቶም ዘይተመዝገብኩም ንግሆ ስለ ንብገስ ኩሉ ሰብ ተዳልዩ ኣሎ። ቴንክ ዩ። ኦኬ ቴንክ ዩ። ንኸይድ ሓዊ ጆን ብላክ ኢልካ ዘላ ሓዊ ጆን ብላክ። ሰላም ሰላም ኩልኹም ብሓበራ ኣብ ላዕሊ ብታሕቲ ዘለኹም። ጆኒ ንሕብንቲ ሃባ ሓንቲ ግዜ ድሓን ንሳ ንሕልፍ። ሕብንቲ እስከ እንድያሞ ሕብንቲ ኣለኺ ዲኺ? ኣለኹ ኣለኹ፣ ድምፀይ ይስማዕ ኣሎ? ሌትስ ጎ። ሰላም ጆን፣ ኩላትኩም ሰላም ኣብ ላዕልን ኣብ ታሕትን ዘለኹም። እንታይ ክብል ደለ ብናይ እስራኤል ዝገብርዎ ዘለዉ፣ ኣነ ካብ እስራኤል እየ ሓፈሻዊ። እንታይ ኢና ክንብል ደልና፣ እዚ የዋህነት ዝበሃል ብዙሕ ግዜ ጥቂዕና፣ ቅድሚ ሕጂ እውን ከምኡ ነይሩ ማለት እዩ። ስለዚ ኣነ መጀመርያ ክዛረበሎም ደልየ ዘለኹ ፕላን ኤ ትበሃል ዘላ እንታይ እያ ትሰርሕ ዘላ? ኣብ ፕላን ኤ ትበሃል ሲ እንታይ ትሰርሕ ኣላ ንዓይ ክርዳእኒ ኣይከኣለን። ስጋብ ሕጂ ዝገበርዎ ለውጢ የለን። ዝተኸሰሱ ኣብ ሕጊ ቀሪቦም ዝመፀ ነገር ወላ ሓንቲ ነገር የለን። ስጋብ ዝተሰርሐ ነገር የለን። እንታይ ይሰርሑ ኣለዉ? እዚኣ ንዓይ ክትርድአኒ ተኻእኒ። ኣኼባ ይገብሩ እዮም። እንታይ እቲ ኣኼባኦም ዋላ ንዓና ክርዳእና ኣይከኣለን ማለት እዩ። ኣባል ብርጌድ ንሓመዱ እየ። ስለዚ ፕላን ኤ ትበሃል እንታይ ትሰርሕ ከም ዘላ ንዓና ይርዳእና የለን ስጋብ ዝሕዚ ኣብኡ ሕብንቲ ጓል ኣከል ኣብኡ ኣብተን ኣብታ ሓለፍቲ ኣብቲ ዘለኽዮ ነቒፍክዮም ትፈልጢ ዶ? ርእይቶ ሂብክዮም ትፈልጢ ዶ? እወ ይህብ እየ። ኣብ ስራሕ ኣሎ ቀስ ኢልካ እዩ፣ ሕጊ ከምዚ እዩ ቀስ ኢልካ እዩ፣ ናይ ሕጊ ጉዳይ ገለ ስለ ዝብሉ እየ ዝዛረበሎም። ሕጂ እውን ኣብ ስለ ዘለዉ ኣባላት ናይ እስራኤል እየ ማለት ንዛረበሎም ዘለና። ካልኣይ ኣብቲ ናይ ተመስገን ሓውና ዝተዛረብካዮ እውን ኤርትራዊ ኮይኑ ካብ ትግራይ ዘይውለድ ምናልባት ብዙሓት ካብ ትግራይ ዝተወለዱ ክህልዉ ይኽእሉ እዮም። ኤርትራውያን ኮይኖም ተተቃሊሶም ኤርትራውያን ኮይኖም ይቃለሱ ማለት እዩ። ንሕና ተጋሩ ኣይኮናን፣ ኤርትራውያን ኢና። ኤርትራን ኤርትራውያን ኮይና ከዓ ንቃለስ ኣለና ማለት እዩ። ተጋሩ እንታይ እዮም ንዝብል ኣሕዋትና እዮም። የስ ኦፍ ኮርስ ኣሕዋትና እዮም። ሕማቕ ናቶም ኣይንምነን ኢና። ንሕና ግን ተጋሩ ኮይና ኣይንፈልጥን ኢና። ንሕና ናይ ሃይማኖት ሽግር የብልና፣ ናይ ዓሌት ምፅብፃብ ሽግር የብልና፣ ወላ ሓንቲ ሽግር ዝበሃል የብልና። ንሕና ሽግርና ምሕደራ እዩ። ንጥፍኣትና ትኸይድ ዘላ ኤርትራ ንሕና ኣብቲ ናይ ሃገራውነት ኤርትራ ኤርትራውያን ዝበሃል ዳ ኢና ንዛረብ ዘለና እምበር ንሕና ናይ መንነት ሽግር ኣለና። ንሕና ተጋሩ ኢና ትብሉ ተኾንኩም በቃ ምስ ትግራይ ኮይንኩም ጥራሕ ኢኹም ትቃለሱ። ሰብ ነናቱ ርእይቶ ክህልዎ ይኽእል እዩ። ኣነ ናተይ ርእይቶ ኣለኒ። ብርጌድ ንሓመዱ ኮይነ ኤርትራን ኤርትራውያን እየ ዝቃለስ ዘለኹ። ተጋሩ እንታይ እዮም ዝብሉ ኣሕዋተይ እዮም። እንድሕር ደኣ ኣነ ናይ መንነት ተቓላሳይ እየ፣ ኣነ ትግራይ ትግርኛ እየ ኣግኣዝያን እየ ትብል ተኾንካ ናትካ ውድብ ሒዝካ ተቓለስ። ነዚ ብርጌድ ንሓመዱ ፋሕ ክተብልዎ ኢልኩም ሓደ ሓደ ትዛረብዎ ዘለኹም ኣሕዋትና ግን እዚ ንዓይ ከም ኣነ ብውልቀ ሰብ ከም ሓንቲ መርሃዊት ማለት እዩ ኣይውክለንን እዩ ማለት እዩ። ስለዚ ኣብ ትዛረብዎ ነገር ኩሉ ነገር ነዚ ነገራት ክተፍርስዎ ፋሕ ክተብልዎ ትፅዕሩ ዘለኹም ከም በዓል ዮሴፍ ሓውናን ካልኦት ተመስገን ትዛረብዎ ዘለኹም ብምሉኡ ንዓና ይውክለናን እዩ። በቃ ኤርትራውያን ንኤርትራ ቃልስና ንኤርትራውያን እዩ። ሽግርና ኣብቲ ዓዲ ዘሎ ስርዓት እምበር ናይ ሃይማኖት ሽግር ሃሊና ኣይፈልጥን። ብሃይማኖት ትዛረቡ ሓደ ሓደ ኣሕዋት ኣለኹም። ናይ ሃይማኖት ሽግር የብልና ንሕና፣ ካሊእ ሽግር ወላ ሓንቲ ነገር የብልና። ስለዚ ቃልስና ኤርትራ ንኤርትራውያን እዩ። ናይ ትውልድኻ ሽግር የብለይን። ናይ ትውልድኻ ሽግር ተለካ ኣነ ንትግራይ ክቃለስ ትብል ተለካ ኮንካ ንትግራይ ከድካ ጥራሕ ኢኻ ትቃለስ። ናትካ መትከል ሒዝካ ናትካ ፓርቲ ሒዝካ ተቃለስ ማለት እዩ። ንብርጌድ ንሓመዱ ፋሕ ክተብልዎ ኢልኩም ትዛረቡ ዘለኹም ሓደ ሓደ ኣሕዋትና ግን ስነ ስርዓት ግበሩ። ንዓና እውን ኣይውክለናን። ኣነ ከም ሓንቲ ኣባል ብርጌድ ንሓመዱ ኣይውክለንን እየ ክብለኩም ይደሊ። ወደሓንኩም። ንሕና ክንቅጥቅጦም ኢና። በዓል ዝመፁ ክንቅጥቅጦም ኢና። ድሕሪ ባይቶም እንዳበልና ክንቅጥቅጦም ኢና። ስቕ ኢልና ኣቢልና ዓቕሊ ተገበርና ክስታይ መሲሎ ንኸይድ። ሓዊ ጆን ናባኻ ድያ ገድፎ እስኻ ስለ ዘሕለፍካዮ መንሱር ንዓኻ። ሰላም ሰላም ጆን። ተማም እንታይ ኣሎ መስለኩም? ኣወል መጀመርታ እዚኣ ሓውፍትና ተማም ትዛረብ ነይራ። እንታይ ኣሎ መስለኩም? እዚ መንእሰይ ይቃለስ ኣሎ። ይቃለስ ከሎ ግን ቃላት ናይ ህግደፍ ክተልግበሉ ኣይብልካን። ህግደፍ ብቲ ብረ ዘሕልፎ እዚኦም ህሱሳት እንዳበለካ ተጋሩ እንዳበለካ ንሕና ተጋሩ ኢና ትብሎም እንተኾንካ ነቲ ደንበ ተቃውሞ ነቲ ብርጌድ ንሓመዱ ኢኻ ተህርም ዘለኻ ኢንዳይሬክት ንስኻ ቃላት ናይ ህግደፍ ጌርካ እዚኦም መንነት ትብል እንተኾንካ እስኻ ብርጌድ ንሓመዱ መንነት ከይበልካ ኣነ መንነታዊ የበል ግን ንብርጌድ ንሓመዱ ከይተልግበሉ። ምንታይ እዚ መንእሰይ ኣሽሓት እዩ። መን ሪስፖንሲቢሊቲ ሂብካ? ምስ ህዝቢ ትግራይ ሰላም የድለና። ንሕና ከዓ ኩሉ ግዜ ህዝቢ ትግራይ ብሰላም የድለና። እዚ ጥልኢ ናይ ህግደፍ ከዓ ክነፍርሶ ኢና ከዓ ተቃሊስናሉ ኢና። እዚ ጥልኢ ከዓ ድሕሪ ሕጂ ምስ ህዝቢ ትግራይ ይኹን ምስ ሱዳን ይኹን ምስ ጅቡቲ ይኹን ዝኾነ ጥልኢ ኣይድልየናን እዩ። እዚ ህግደፍ ዝተኸለ እዩ። እዚ ከዓ ፋሕ ብትን ኣቢልና ኢና። ግን እዚ መንእሰይ ኤርትራዊ እዩ። እስኻ ኣነ ትግራዋይ ትብል እንተኾንካ ናትካ ትግራዋይ ግበር። ናይ መንነት እየ ትብል እንተኾንካ ናይ መንነትካ ግበር። ግን እዚ መንእሰይ ኤርትራዊ እዩ፣ ውፁዕ እዩ፣ ንወፅዑ ከዓ ይቃለስ ኣሎ። ግን እስኻ ቃላት ናይ ህግደፍ ተልግበሉ እንተኾንካ እስኻ ጠላኢ ናይቲ ቃልሲ ኢኻ፣ ጠላኢ ናይቲ መንእሰይ ኢኻ። እንዳረተለይ ፖለቲካ ናይ ህግደፍ ኢኻ ተሳሲ ዘለኻ ማለት እዩ። ዝወከለካ ሰብ የለን። ናይ መንነት እየ ትብል እንተኾንካ ነፍስኻ ወኪልካ ኣነ መንነታዊ እየ በል፣ ተቃለስ። ከም ኤርትራዊ ናትካ ጉዳይ እዩ። ከምዚኦም ብሩኽ መጣይ ድዮም ከምዚኦም ዝኾነ ውድብ መጢኻ ትቃለስ። ግን ብርጌድ ንሓመዱ ናይ መንነት እዩ ትብል እንተኾንካ ነቲ መንእሰይ ብምልኡ ኣብዚ ዓለም ዘሎ እንታይ ትገብር ኣለኻ? ቃላት ናይ ህግደፍ ተልግበሉ ኣለኻ። ብሩ መጻ እኮ ምስለ ሃገርን ህዝብን እምበር ንመንነት ተቃላሳይ ኣይኮነን። መንነት ኣይበለን። ምንቅስቃስ እዩ። መንነት ምንቅስቃስ እዩ። ዝኾነ ምንቅስቃስ ከዓ ብሩኽ መጣይ ጽናሕ እንዳነበረካ እዚኣቶም እንታይ ገብርሎም ሲልካ ከም በዓል ዮሴፍ እንታይ ገብርሎም ሲልካ ኣብቲ ብርጌድ ንሓመዱ ምሽ ከም ሰብ ሕውስ ይብሉ ንገብር ኣለና ኣብሉኻ። ሓራይ ጽቡቕ ቃልስና ግን መንነታዊ ቃልሲ፣ መንነታዊ ቃልሲ ተሊካ ፐርሰናል ናትካ ዮሴፍ ወላ ሓንቲ ጸገም የብለይን። ንብርጌድ ንሓመዱ ግን ናይ ተፈላለየ ኣተሓሳስባ ዘለዎ ስለ ዘለዎስ ተፈላለየ ኣተሓሳስባ ስለ ዘለና ተፈላለየ ኣተሓሳስባ ሒዝና ንትግራይ ኢና ክንከይድ። No way in the highway ገራርማ ወይ እንድሕር ኣድሊካ ምጻእ ኣየድልየካን ከዓ ኢድካን ካል ኣለዋ ኣተሓሳስበን ኣብ ገዘአን ገዲፈን ብርጌድ ንሓመዱ ስለ ሃገርን ክብርን ዝቃለሳ ዘለዋ ዓዲ መንእሰይ። ስለዚ ኣብዚ እንድሕር ደኣ ትውዕል ተኾንካ ጽቡቕ። እንድሕር ደኣ ኣነ ናይ መንነታዊ ተቃላሳይ ኣነ ናይ ክብሪ ወሰን ናይ ከምዚ እሞኒ ስነ ሓሳብ ናተይ ከም ስለ ዘሎ ስነ ሓሳብ ናተይ ኣብ ብርጌድ ንሓመዱ ፋሕፋሕ ጭንግራሕ ተእትዉ ገለምታት ትመፁ። ድሓር ካብ ክንደይ እንታይ ንብርጌድ ንሓመዱ እቶም ከምኡ ዝገበርኩም ንብርጌድ ንሓመዱ ተሳኢሎም ዝኸዱ ማይ ሰትዮም ዝምለሱ ገለገለ ተዘይኮይኖም ዋጋ ስጋብ ሕጂ ዘይከፈሉ ኣብ ሊስቲ ዘይኣተው ስምብራት ዘይኮኑ እዚኣቶም እዮም ንዓና ከፍዮምና ዘለዉ። ስለዚ ካብ ሕጂ ኢድኩምን እግርኹምን ትእክቡ። ንስኻትኩም ኣባላት ብርጌድ ንሓመዱ ዲኹም? ጽቡቕ፣ ምሳና ትሰርሑ ኣለኹም፣ ጽቡቕ፣ ነኽብረኩም ኢና፣ ሰሪሕኩም ኢኹም ከ። እዚ ናትኩም ኣተሓሳስባ ግን ካልእ ናይ ካልእ ስፓይ ኮይንካ ናይ ካልእ እዝኒ ጌርካ ንብርጌድ ንሓመዱ ክትሕውስ ንብርጌድ ንሓመዱ ኣብ ዘይናቱ ክትእቱ ትሓስብ ኣለኻ ተኾንካ ኣብ ኢድካ እታ እንቋቑሖ ተሰይራሃካ ኣላ። ኣብ ኢድካ እንቋቑሖ ተሰይራ ኣላ። ኖ፣ ተማም። እንታይ ኣሎ መስለካ፣ ዝኾነ መንእሰይ ክርዳእ ኣለዎ። ፖለቲካ ቃላት ናይ ህግደፍ ናብ ብርዚ መንእሰይ ከይለግብ ንሕና ክንሰርሕ ኢና። ንምንታይ ዝኾነ እዚ መንእሰይ እዚ ኤርትራዊ እዩ፣ ግን ምስ ህዝቢ ትግራይ ሓንቲ ጠገም ኣይብሉን። ብመንነትካ ክትቃለስ ትኽእል ኢኻ፣ ገለ ግን ኣብ ንብርጌድ ንሓመዱ መንነታዊ ትብል እንተኾንካ እስኻ ጸላኢ ናይ ነዚኦም መንእሰያት ኢኻ። እስኻ ኢንዳይሬክትሊ ኢኻ ምስ ስፓይ ናይ ህግደፍ ኢኻ። ህግደፍ ዝብሎ ዘሎ ነቲ ኣብቲ መንእሰይ ተልግቦ ኣለኻ። እዚ መንእሰይ ተወፂዐ ዝብል ዘሎ እዩ። ተወፂዑ ከዓ ብወፅዑ ይቃለስ ኣሎ። ሰረት ሻዕብያዊ ገለ ኢልካ ዘለኻ። ኣውርድ እዚ ኣላላ። እታ ወዲ ጓሓፍ። ባክ ውደልኩም ሕጂ ኣለዉ። እዚ ዝኾነ ብርጌድ ንሓመዱ ከዓ ሓላፍነት ኣለካ። ነዚ ስራሕካ ዲፈንድ ክትገብረሉ፣ ነዚ ስራሕ ትሰርሖ ዘለካ ዲፈንድ ክትገብረሉ ናትካ እዩ። እዚ ንምንታይ ዝኾነ ጫፍ ናይ መንነት ዶ ናይ ሃይማኖት ዶ ናይ ኣውራጃ ዶ ከልግሰ እንተኮይኑ እዚ ናይ ረብሓ ስፓይ ናይ ህግደፍ እዩ። እዚ ከዓ እዚ ናይ መንእሰይ ኤርትራ እዩ። እዚ ቃልሲ እዚ ዝኾነ ከዓ ክቃለስ ይኽእል እዩ መፂኡ፣ ግን ኣይውክልን እዩ ንብርጌድ ንሓመዱ። ወኪሉ ከዓ ኣነ ናይ መንነት እዩ ገለመለ ክብል ኣይኽእልን እዩ። ኣነ ናይ ኣውራጃ እዩ ክብል ኣይኽእልን እዩ። ናይ ኣውራጁ ድዩ ናይ መንነት ድዩ ኩሉ ኣብ ጅብኡ ኣብ ገዝኡ ገዲፍዎ ምስቲ መንእሰይ ተሓዊሱ ክሰርሕ ኣለዎ። ዳሕራይ ምስ በፅሐ ዳሕራይ መንነታዊ ድዩ ይኹን ሃይማኖታዊ ድዩ ይኹን ዳሕራይ እዩ ዝብሎ እምበር ንብርጌድ ንሓመዱ ዝውክሎ እዚ መንእሰያት እዩ። ድሕሪ ሕጂ ዝኾነ ፖለቲከኛ ናቱ ፀልኢ ወይ ናቱ ገለመለ ወኪሉ ክዛረብ ኣይብሉን። ኣብ ደገ ብዙሓት ኣለዉ ሕጂ ከምዚ ዝብሉ ዘለዉ። እዚኦም ከዓ ንብርጌድ ንሓመዱ ኣይውክሉን እዮም። ዝኾነ መንእሰይ ከዓ ዲፈንድ ክትገብር ኣለካ ንስራሕካ። Thank you guys. ኦኬ፣ ንኸይድ ሓው ጆን ብላክ። ኦኬ ጆኒ፣ ባይዘወይ እንታይ ኣሎ መስልኩም ክቡራት፣ ኣብዚ ቃልሲ ኣቕሊልኩም ትርእይዎ ዘለኹም ሰባት ቀዳምነት ብርጌድ ንሓመዱ መን እዩ ኢልኩም ሕተቱ። ብርጌድ ንሓመዱ ናይ ማንም ሰብ ኣይኮነን። ብርጌድ ንሓመዱ ዕላምኡ ንፁር እዩ። እዚኦም ኣብዚ ኣቲኹም ኣብ ዝኾነ ገዛ ኣባላት ብርጌድ ንሓመዱ ኢና ኢልኩም ካልእ ዘረባ ትዛረቡ ዘለኹም፣ እዚ መንእሰይ እዚ ህዝቢ እዩ፣ ህዝባዊ ማዕበል እዩ፣ ባዕሉ ክጭፍጭፈኩም እዩ። እንተኾነ ኣገባብ ግበሩ፣ ኣገባብ ክንገብር ኣይንኽእልን ኢና ትብሉ እንተኾንኩም ከዓ ንሕና ህዝቢ ኢና፣ ኣፀጊዕና ሓመድ ክንገብረኩም ኢና። ካልእ እዚ ኣብዚ ሳልስቲ ዝተገብረ ርኢኹም ኣለኹም። ዘይነቐፀ ደም ከሎ ኣብዚ ኣብ ኣውራጃ፣ ኣብ ዓሌት፣ ኣብ ሃይማኖት ኣቲኹም ነዚ መንእሰይ እዚ ፋሕፋሕ ክተብሎ ትፍትኑ ዘለኹም ሰባት፣ እዚ መንእሰይ እዚ ባዕሉ እዩ ክጭፍጭፈኩም። ህዝባዊ እዩ። እቲ ኣብ ኤርትራ ዘሎ ህዝቢ ኢልኩም ትኣምንሉ፣ እዚ ኣካል ናቱ እዩ። እዚ መንእሰይ እዚ ባዕሉ እዩ ክጭፍጭፈኩም። ፅባሕ ንግሆ ከምዚ ኮይና፣ ከምዚ ገይሮምና ከይትብሉ ካብ ሕጂ ንነው ኣብ ኣባልነት ዘለኹም ኣብ ምንታይ ትኣትዉ፣ እንታይ ትዛረቡ፣ እዚኣ ፈሊጥኩም ተጓዓዙ። ኣይንጓዓዝን ኢና ትብሉ እንተ ደኣ ኮንኩም፣ ንሕና ባዕልናሲ ክንጭፍጭፈኩም ኢና፣ ክንፀቕጠኩም ኢና፣ ክንረግፀኩም ኢና፣ ኣይንገድፈኩም ኢና። ኢድኩምን እግርኹምን ኣኪብኩም ዕላማኹም ኣነፂርኩም ምስዚ መንእሰይ እዚ ክንጓዓዝ ንኽእል ኢና ትብሉ እንተኾንኩም ቀፅሉ። ኣይትቕፅሉን፣ ንሕና ባዕልና ኢና ክንጭፍጭፈኩም። እዚ ወሪዱ ዘሎ ደም ረጊፅኩም ነዚ ኣናሺኹም ኣብ ዘይተደለ ዘረባታት ኣብ ዓሌት ኣብ ሃይማኖት ነዚ መንእሰይ ፋሕ ክተብሎ ትሓስቡ ዘለኹም ኣቋርፅዎ። ፕሊስ ኣቋርፅዎ። ካብ ሕጂ እንደው ምሳኹም ምሽንኻን ዝበሃል የለን። ንሕና ዕላማና ንፁር እዩ። ንሱ ከዓ እንታይ እዩ? ማንም ሰብ ዝፈልጦ እዩ። ብፍላይ ኣባል ብርጌድ ንሓመዱ ሲ ይፈልጦ እዩ። ንዕኡ ፋሕ ክተብሉ ትጅምሩ ዘለኹም ወይ ትጉስጉሱ ዘለኹም ሰባት ኣብ ምንታይ ትኣትዉ፣ ኣበይ ትውዕሉ፣ እንታይ ትገብሩ፣ ብምሉእኩም ንሪኦኩም ኣለና። ኣይንገድፈኩም ኢና። ንሕና ባዕልና ኢና ክንጭፍጭፈኩም። ካልእ ጆኒ፣ ብሕፅር ዝበለ ነዚ ኣብዚኣ ክዛዝማ እየ። ብምሉእኩም ኣብዚኣ ዘለኹም ታፕታፕ ግበሩ፣ ሸር ግበሩ፣ ኮፒ ሊንክ ግበሩ። እዞም ራብዓይ ጠንባር ኣብዚ መፅኦም ዘለዉ ንጆን ሪፖርት ክገብሩ እዮም። ኣብዛ ገዛ ኣቲኻሲ ሳክት ፅሕፈት ኣይትፅሓፍ። ገዛኻ ባዕልኻ ተኸላኸል። ኮፒ ሊንክ ግበር። ካልእ ዘረባታት ግደፎ። ፀርፊ ኣይድልየናን ንሕና። ንሕና ዕላማና ንፁር እዩ። እዚኣ ፈሊጥኩም ከምኣ ግበሩ። ገዛና ንኸይድ ባዕልና ወዲ ንከላኸል። ፋዘር። ቴንክ ዩ ወዲ ፋዘር። ቴንክ ዩ ጆኒ፣ ቴንክ ዩ። ሰላም ኩላትኩም ኣብ ዘለኹም። ኣነ እንታይ ክብል ደለ መሲልካ፣ እዚኦም ምስ ኢሎም ኣብ ዘይከውን ሓሸውየ ዘእትውና ዘለዉ፣ ኣነ ከም ዝመስለኒ እንታይ እዩ ዕላምኦም? ንዚ ቃልሲ ክውን ካይከውን እሞ ዋጋ ካይከፍሉ ዝፈርሑ እዮም። ተረዲእካ? እምበር ወላ ሓንቲ ሕቶን ርእይቶን የብላን እዛ ናይ ብርጌድ ንሓመዱ ነገር። ኣነ ንኣብነት ኣነ ብውሽጠይ እንታይ ኣሎ ወላ ሓደ ሰብ ዝፈልጥ የለን። ተረዲእካ? እንታይ ክገብር ይደሊ ኣብ መጻኢት ኤርትራ ከዓ ወላ ሓደ ሰብ ዝፈልጥ የለን። ሜይቢ እዞም ኩላትኩም ሓደ እውን ክሰማማዕ ዘይክእል ክህሉ እዩ ምሳይ። ተረዲእካ? ሕጂ ንሕና ናብ መረበትና ንመለስ፣ ናብ ዓድና ንመለስ ኢና ንብል ዘለና። ኣብዚ ናይ ዝኾነ ዓይነት ብስና ማይሲ ንሃገርና ነድሕና ካብቲ ሽፍታ ስርዓት ናብ ህላወ ንምለሳ ኢና ንብል ዘለና። ናይ ከምዚ ኣብ በረኻ ኮይንካ ኣብ ዓዲ ሃገር ኮይንካስ ኣነ ከምዚ ተሓሳስባይ እታ ሃገር መምፅያ እቲ ባይታ ይፈጠር ናይ ደስ ዝበለካ ክትሓስብሲ እቲ ባይታ ፍጠሮ። ተልእኾ ኣለዎም ኣታ ወዲ ፋዘር፣ ተልእኾ ኣለዎም። ክንዛረብ ኣይንደልን፣ ተልእኾ ኣለዎም። ልኡኻት እዮም። ኣነ ክነግረኩም እየ ሓደ ብሓደ። ካብ ሕጂ ስቕ ኢልና ቃል ዓለም ዝገብር ዘለና፣ እዚ ከም በዓል ከምዚ ዝዛረቦ ዘለዉ በዓል ዮሴፍ ይኹን ገለመታት ተልእኾ ኣለዎም። ካብ ዜሮ ተበጊሱ ኣይኮነን ዮሴፍ ዝዛረብ ዘሎ፣ ተልእኾኡ ስለ ዘለዎ ንተልእኾኡ ንኸዕሪ መፂኡ ኣሎ። ስለዚ ንሕና ከመይ ጌርና፣ ኣነ እኳ ዓርከይ እንዲ ንዓይ ፈትዎ እየ መዓት ዓርከይ እዩ ገለገለ፣ ግን ኣብ መትከል እንተመፅኦ ብከምዚኣ ተመፂኡ ቁጥቁጦ ምዃነይ ክፈልጥ ክኽእል ኣለዎ። ቃል ዓለም ዘይብላ ማለት እዩ። ሕጂ ኦፍ ኮርስ ከምኡ እዩ፣ ግን በቃ ነቲ ብልቡ ዝቃለስ ዘሎ ግን ፈሊጥዎም ኣሎ። ሓፈሻዊ ከምዚ ዝበሎ ቀዲሙ ሓውና እቲ መንእሰይ ባዕሉ እዩ ክዘብጦም ማለት እዩ። ስለዚ በቃ ኣጆኻ ጆኒ፣ ቀፅል ብዘለካዮ ኣለና ማለት እዩ። እዚኣ ክብለካ ዝደሊ። ንኺድ ኣለኻ ዲኻ ፊሊሞን? ፊሊ። መርሓባ ጆን፣ ሰላም ንኩልኩም። ስማዕ ኣለኹ ዶ? ኣላ እንዲያ፣ let's go። ሕቶ እያ ናተይ ጆን፣ ምስናይ ቅረት እየ ሓፂር ሕቶ ክሓተካ፣ ኣብ ኣኽላ ከዓ ትምልሰለይ ማለት እዩ። መንነታዊ ዝምለስ ቃልሲ ተኮይኑ ዝምለስ ተኮይኑ ይምልሰልካ፣ ዘይምልሰልካ ልዕሊ ዓቕመይ ተኮይኑ ትምልሰለይ ስለ ዝኾንካ እየ ዝሓተካ ዘለኹ፣ ትምልሰለይ ኢለ ኢኻ ዝኣምን። ብዝኾነ መንነታዊ ተቓላሲ ነብሰይ ወኪለ ኣነ እስያስ ይፀላእ እየ፣ ንእስያስ ከልግሶ ከዓ ምሳኻ ክሓብር ይኽእል እየ፣ ፀገም የብለይን ማለት እዩ። ስለዚ ሕጂ ናይ መንነት ስለ ዝኣምን ኣነ ወይ ትግራውነተይ ስለ ዝኣምን ትግልፈኒ ዲኻ ካብቲ ቃልሲ ወይ ኣይትቃለስን ኢኻ ምሳይ ዲኻ ክትብል ሓፃር ማለት እዩ። ኖ፣ እዚ ፐርሰናል ናትካ እዩ። ኣነ ንስኻ ምሳይ መፂኻ ዘለኻ ናይ መንነት ተቓላሳይ ምዃንካ ኣይፈልጥን እየ። ናይ መንነት ተቓላሲና ዝበሉና ካብ በርጌድ ንሓመዱ ግሎባል ዓለም ለኻዊ መሪሕነት ዝነበሩ ናይ መንነት ተቓላሲ፣ በርጌድ ንሓመዱ ናይ መንነት ተቓላሳይ ስለ ዘይኮነ ንሕና ዘቃልሰና ዘሎ ህዝባዊ ቃልሲ እዩ፣ ሓደ ማዕበል እዩ። ስለዚ ምሳና ክትቃለስ ትኽእል ኢኻ ንስኻ ፊሊሞን። መንነታዊ ተቓላሲ እሞ ምሳኹም ክቃለስ እየ እንድሕልካና ክትቃለስ ትኽእል ኢኻ። ኣብ ዝኾነ ይኹን ነገር ፀፍሒ፣ ኣብ ዝኾነ ይኹን ነቲ በርጌድ ንሓመዱ ግን ናይ መንነት ተቓላሳይ ኢልካ ክትጠውዮን ክትቅልሶን መሰል የብልካን። ንስኻ ፐርሰናል ግን መፂኻ ምሳና ክትቃለስ ትኽእል ኢኻ። በርጌድ ንሓመዱ ግን እታ ኣርባዕተ ነጥቢ ክገብረልካ ትደሊ ናይ መንነት ተቓላሳይ ኣይኮነን። ናይ መንነት ተቓለስቲ ክህልዎ ክእሉ እዮም። ንሱ ናይ መንነት ተቓላሳይ ኣይኮነን። ንሕና ማዕበል፣ ህዝባዊ ማዕበል ኤርትራ ብኤርትራውነቱ ኣሚቱ ዝቃለስ መንእሰይ እዩ። ታዘ ነዚኣ ግበራ። እዚኣ ክወዳልካ ዝደሊ ኣነ ፊሊሞን። ቆርባ። Thank you። ንኺድ ያ ሳሆታይ፣ ኣፋራታይ፣ ደንከለታይ። ኣለኻ ዶ ጣሃ? ጣሃ ዓፂኻዮ ኣለኻ። ጣሃ ዓፂኻዮ ኣለኻ። እንታ ንዓባ ፈቶ በሎ። ትሰምዖ ኣለኹም ጣሃ? ጣሃ! ክፈቶ፣ ዓፂኻዮ ኣለኻ። ያ ክፉት ዋሒድ። ንኺድ ሃይለ፣ ሃይለ ፃዕዳ እንዲያም። ኦኬ ጆኒ፣ ታንክ ዩ። ሰላም ሰላም ኩልኻትኩም ታሕቲ ዘለኹም ማለት እዩ። ናይ ብሓቂ ኣብዚ ቃልሲ፣ ቃልሲ የፋልጠካ እዩ ብመሰረቱ ማለት እዩ። ክንፃረ ኢና። ተቃለስቲ መሲሎም ኣብዚ ሳክት ስቕ ኢልካ ዕንኪላሎ ዝገብሩ ዘለዉ ጭራሽ እዞም ሰባት እዚኦም ኣይነፀሩን ዘለዉ ኣብዚ ቃልሲ ማለት እዩ። ስለዚ እቲ ተቃላሳይ ኣብዚ ታሕቲ ዘሎ ህዝቢ እዩ ማለት እዩ። ስኢልካ ላይቭ ከፊትካ ሰብ ስለ ዝፈጠካ ኣብ ቲክቶክ ትዛረብ ስለ ትውዕል ተቃላሳይ ወይ ፅኑዕ ኢኻ ማለት ኣይኮነን። እዚ በዚ ክንርድኦ የብልና ማለት እዩ። እዞም ኩሎም ሰባት ሒዞም ላይቭ ኣትዮም ሳክት ንነዊሕ እዋናት ክሰብኩና ብዙሕ ነገር ክገብሩ ዝነበሩ እዚ ብመሰረቱ እቲ ብርጌድ ንሓመዱ ዕላምኡ እንታይ እዩ ብዘይ ምፍላጦም የሕዝኑኻ ናይ ብሓቂ ማለት እዩ። ብርጌድ ንሓመዱ ብዘየገድስ ኣበየናይ ውድብ፣ ኣበየናይ ሃይማኖት፣ ኣበየናይ ኣውራጃ ሃሉ ዘየገድስ ማዕበላዊ ህዝቢ እዩ። ነዚ ማዕበላዊ ህዝቢ ከዓ ከምዚ ከምዚ እንዳበልካ ስኢልካ ሳክት ነገራት ኣምፂኻ፣ ሕቶታት ኣምፂኻ፣ ኣብዚ እውን ሕቶታት ምምላስ የለን። እዚ ቃልሲ እዩ። እታ ቃልሲ ከዓ ቃልሲ ሓርነት እያ ማለት እዩ። ሓርነት ዝናፍቕ ንዓዱ ከዓ ዝደሊ ይቃለስ፣ እዚኣ እያ ማለት እዩ። ተዘይኮይኑ ግን ኣብዚ ሳክት ዘየለ ሓሳባትካ ክትሸይጥ ወይ ድማ ናብቲ ንኸዶ ዘለና ዕላማ ንኸይትኸይድ ፈሪሕካ ቀምሽ ኣደይ ሕንኩልና ዓይነት ሓሳባት ኣብ ተልካ ኮይንካ ጭራሽ እዚኣ ናይ ሓደ ተባዕ ተቃላሳይ ኣይኮነን። ተቃላሳይ ከዓ ንኸምኡ ተቃላሳይ ዕንቅፋት ክፈጥር እንተጀሚሩ ጥቕታሊ እዚ ኣብ ቃልሲ ኣሎ ኢልና ክንኣምን ኣይንኽእልና ማለት እዩ። ስለዚ እቲ ቃልሲ ጌና ከፃርየና እዩ ማለት እዩ። መንነትኩም ኣብ ገዛኹም ግበርዎ። እዚ ቃልሲ እዚ ከመይ ጌርና ዓዲ ኣቲና ህዝብን ሃገርን ነውሕስ ደኣ እምበር ሕጂ ኣብዚ መፂኻ ፍልልያት እንዳምፃኻ ነዚ ሓይሊ እዚ ከተዳኽም ትፅዕር ዘለኻ መንእሰይ እንድሕር ደኣ ኮይንካ ብኩል እቲ መንእሰይ ዝያዳ እታ ህዝቢ ታሕቲ ዘለኻ ማለት እዩ። እዞም ሓደ ሓደ ሰባት እዚኦም ንእሽተይ ከይንደናገር ጥንቃቐ ክድልየና እዩ። እዚ ቃልሲ ቃልሲ ህዝቢ እዩ። ህዝቢ ከዓ ዝተፈላለየ ዓይነት እምነት ዘለዎ፣ ዝተፈላለየ ዓይነት ዓሌት ዘለዎ፣ ካብ ኩሉ ዓይነት ሕብረተሰብ ኢና ማለት እዩ። ስለዚ እዚ ንጎኒ ገዲፍና እታ ክንከዳ እንኽእል ነጥቢ እንድሕር ደኣ ኣልያ ኮይና ሓቢርና ወፅዓና ምቕራብ እዩ ማለት እዩ። እዚ ከዓ ግብራዊ ቃልሲ ማለት እዩ። ስለዚ እቲ ጅግና ኮፍ ኢሉ ብታሕቲ ይሰምዐና ኣሎ። እዞም ሓደ ሓደ ምስሉይነት ጌርኩም ነዚ ንምጉዕፃፅ ትኸዱ ዘለኹም ግን ብመሰረቱ እንዳተረኣና ክንከይድና ማለት እዩ። ስለዚ ኣብዚኣ ወዲ ዓደይ፣ ሓወይ፣ ኣውራጃይ፣ ከባቢየይ፣ ወዲ እምነተይ፣ እቶም ታሕቲ ዘለኹም እቶም መንእሰያት ነዚ ነገር እዚ ጭራሽ ኣጭሳይ ትግበሩ። ነዞም ሰባት እዚኦም ክትሕለቑሎም ኢልኩም ከይትፍትኑ። ንሕና መቃልስተይ ኣብዛ ሰዓት እዚኣ ንዓይ ካብ ዝኾነ ይኹን ዓሌት ሃይማኖት ብዘየገድስ እቲ ምሳይ ደው ኢሉ ዝቃለስ ጥራይ ማለት እዩ። ስለዚ ስቕ ኢልካ ሳክት ፎሎወር ኣብዚሕካ ኣብ ላይቭ ተዋዓልካ ቅንዓት እንድሕር ዘይብልካ፣ ነቲ ቃልሲ ብግቡእ እንድሕር ዘይተረዲእካዮ፣ ንባዕልኻ ኣይተረዲእካ ሰባት ክትመርሕ ከተረድእ ኣይትኽእልን ኢኻ። እዚ ንረዳእ። ስለዚ ጆኒ የቐንየለይ፣ እሰይ ኣቲ ሓሳብ። ልዕሊ ማንም ግን መንእሰይ ኣብ ታሕቲ ኮይንካ ኮፍ ኢልካ ትሰምዕ ዘለኻ፣ ነዞም ከምዚኦም ዓይነት ሰባት ብሓወይ ወዲ ዓደይ ጎንን ጸግዕን ካብ ምዃን ናጻ ኮይንካ ግብራዊ ቃልሲ ግበር። Thank you። ርካሽ ደቂ ርካሽ እዮም እዚኦም፣ ኣብ ዝበፅሖ ነገር የብሎም። ኣብ መጀመርያ ዝገበርዎ ነገር ከማን የብሎም። ሓደ ብሓደ ክንዛረቦም ንኽእል ኢና። ሕጂ ያው ጆኒ፣ እዚኣ ሕጂ እንታይ ኢላ መስለካ? እንታይ ኢልካ ሃይለ ፃዕዳ ዓርከይ፣ እንታይ ዘይተረዳእና ኣሎ መሲሉካ? ብኻልእ ኣዘራርባ እንታይ ይሃርም ኣለዎ መሲሉካ? You have to think about it። ነቶም ኣመንቲ ምስልምና፣ ነቶም ቀቢላ ዝበሃሉ ንዓቶም ከም ዝቕጥቅጥዎም ዘለዉ ያድዮም፣ ንዓቶም ንምፍታሕ እዩ ዝመፅእ ዘሎ ኣጀንዳ እኮ እዩ። ርዳእካ ኣሎ? ሕጂ እዛ ኣጀንዳ እዚኣ ትመፅእ ዘላ እንታይ እያ? ንኣብነት ሲ ኤርትራ ናይ እስላም ክርስትያን እያ እንድሕር ደኣ ተባሂላ፣ እሞ ከዓ እቶም ኣብ ኤርትራ ዘለዉ ሙስሊምን ኣሕዋትና ነዚ ናይ መንነት እንድሕር ዘይኣምንሉ እንተኮይኖም፣ ኣሚንኩም ኣይኣመንኩም ክትስእንኩም ኪዱ፣ ልክዕ እታ ተሳፅዮም ተጠቐመሉ ሜላ ናብኡ እኮ እዮም ዘእትዉና ዘለዉ። ናብኡ እኮ እዮም ሓሸውየ ዘእትዉና ዘለዉ። ጆና፣ ሓንቲ ግዜ ደቂቕ ተኸይላ ወስኸኒ ኢኻ እሞ፣ ሓንቲ ንእሽተይ እቲ ብመሰረቱ ንሕና ዘይፈለጥናዮ ነገር ዘሎ ኣብዚ እንታይ ኣሎ መስለካ? ሓደ፣ እቶም ሰባት፣ እቶም ዕንኪላሎ ዝፈጥሩ ዘለዉ ኣብዚ ምንቅስቃስ እዚ ሕቶ እዮም ዝጅምሩ። ሕቶ የለን ኣብዚ። እንታይ እዩ ሕቶ? ተቃለስ፣ ነቲ ስርዓት ቀይር። ትውዳእ። ካብዚኣ ንላዕሊ እንታይ እዩ እቲ ኣብ መንጎና መፂኦም ስታይ ዝገብሩ ዘለዉ እዚ? መበገሲኦም፣ ዕላምኦም እንታይ እዮም ሰባት እዚኦም? መንነት ተፃሪ ዶ ኣለዉ እዚ? መጀመርያ መንነትካ፣ እቲ እምነትካ፣ ናትካ ዝኾነ እቲ መሰረት ናትካ ክትመልስ ተኮይንካ ሲ መጀመርያ ዓድኻ እቶ ተወዲኣ ማለት እዩ። ነዚኣ ዘይፈልጥ ተቃላሳይ እንተልዩ ኮይኑ ብመሰረቱ እቲ ቃልሲ ዕላማኻስ ኣይፈለጥካዮን ዘለኻ እታ መንእሰይ። ነዚ ንፍለጥ። ዝኾነ ይኹን ፀገም ብፍላይ ከዓ ማለት እዩ። ኣታ ጆኒ፣ ዓፂኻና ፀኒሕካ ተዛረብ ትብለና። ኦከት። መን ዓፂካ ፀኒሑ? ትሪኣ ዘለኻ ብደቂቕ እኮ እዩ ዘላ። ብደቂቕ ጌርካ 4 ደቂቕ ሕጂ ይዛረብ ድዩ? ሚት እኮ ኣሎ እዚ ሓውና ሕጂ። ዋይ ዋይ ዋይ፣ መን እዩ ብደቂቕ ዝገብሮ? Shut the fucking እስካ ተዛረብ። ኦኬ፣ ሕጂ ይሰማዕካ። ኦኬ፣ ሕጂ መፅያ ኣላ። ኦኬ፣ ዓርያ ኣላ ሕጂ። ንኸይድ ሃይለ፣ ሃይለ ንኸይድ። ኣንዳ ገይረ ኦኬ፣ ቀፅላ። እወ፣ ነጊረካ እኮ ነይረ እኮ፣ ደቃይቕ ብቻ ኣላ ኢለካ ነይረ። ኦኬ፣ ድሓን፣ ናብቲ ሓሳብ ክኣቱ። ወይ ነቲ ንኸይድ፣ ኣረ ሃይለ፣ ንኸይድ። ኦኬ፣ እቲ መንእሰይ ብመሰረቱ ማለት እዩ፣ ሎሚ ፀግዒ ዝበሃል ነገር የለን። ንዓይ ፀግዐይ እቲ ተቃላሳይ ነዛ ቃልሲ ሒዙ ዝኸይድ ዕላምኡ ዝፈልጥ ጥራይ ማለት እዩ። ስለዚ ከም ተቃላሳይ፣ ተቃላሳይ መን እዩ? መጀመርያ ቃልሲ ከ እንታይ እዩ? ነዚ ንመርምሮ ኣሕዋት ማለት እዩ። ቃልሲ መስዋእቲ ዝኽፈሎ ሕቶ እዩ ማለት እዩ። ኣብዚ መስዋእቲ ዝኽፈሎ ሕቶ ከዓ፣ እዚ ቃልሲ እዚ ከዓ ቃልሲ የፋልጠካ እዩ ባይዘወይ። ኣብ ሜድያ ወፂኻ ምዝራብ ጥራይ ኣይኮነን። ከም ተቃለስቲ ንሕና ብመሰረቱ መን እዮም እዞም ሰባት እዚኦም ክንመምዮምን ከነፃርዮምን ክንክእል ኣለና ከም ተቃለስቲ ማለት እዩ። በዞም ሰባት እዚኦም ንደናገረሉ ኣብነት ዋላ ሓንቲ ነገር የለን። ሕጂ መንነት ዝበሃል ነገር የለን። ኣብ ብርጌድ ንሓመዱ መፂኻ፣ ብርጌድ ንሓመዱ ማዕበል እዩ። ነዚ ማዕበል እዚ ኢልካ ተፀንበሮ ጥራይ። ነቲ ስርዓት ንምቕያር ኩልኻ ትዝከኣለካ፣ ተምሃራይ ብትምህርቱ፣ እቲ ጉልበት ዘለዎ ብጉልበቱ፣ ብኩሉ ዓይነት መልክዕ ንስኻ ብኸመይ መንገዲ ንሕና ዓድና ንኣቱ ጥራይ ሕሰብ። ካብዚ ወፃኢ ስቕ ኢልካ ካልእ ዓይነት ጫሌጥ ዓይነት ዘረባ ክትገልፅ እንተኽኢልካ ግን ብመሰረቱ ልኡኽ ናይቲ ስርዓት ኢኻ ክትከውን ዘለካ ማለት እዩ። ካልእ ሕቶ የብላን እዚኣ። ስለዚ ነዚ ቃልሲ ሳክት ኢልና ዕንቅፋት ኣይንግበረሉ። ዮሴፍ ሕጂ ከምዚ ናይ መንነት ደስታይ ስለ ዝበለ ጎኒ ዮሴፍ ኮይንኩም ደቂ ዓዱ ኣሕዋቱ ብዘየገድስ ከባቢ ማለት እዩ ጎኒ ካብ ምዃን ንወገድ። ጆን ብላክ ኣነ ሓደ ነገር ተገይሩ ብመሰረቱ ጆን ብላክ ኣብቲ ዝገብሮ ዘሎ ቃልሲ የድንቆ። ሓደ ነገር እንድሕር ኮይኑ ግን ጌጋ ጥራይ ክብሎ ዘለኒ እምበር ወዲ ዓደይ ስለ ዝኾነ ኣነ ኣብ ጎኑ ካብ ምዃን ወላ ሓንቲ ደው ክብለኒ ዝኽእል ነገር የለን ማለት እዩ። እዚ ቃልሲ ከዓ ጀሚርናዮ ኢና እምበር ኣይወዳእናዮን ዘለና። እቲ ጅግና ደሓር እዩ ክፍለጥ። ሕጂ ኣብዚ ኮይንካ ምፍካር ኣይኮነን ማለት እዩ። ቃልሲ ብርግፅ የፋልጠካ እዩ። መን ሰብኣይ ኣብ መወዳእታ ክንርኢ ኢና። ጅግና ዝበሃል ከዓ ሕጂ ኣይተፈጥረን ዘሎ። ምኽንያቱ ጅግና ገና ቃልሲ ክወልዶ እዩ። ስለዚ ኣብ ቃልሲ ክሳብ ዝሃለና ነዛ ቃልሲ እዚኣ ፀኒዕና ንሓዝ። ካብዚኣ ሸተት ዝብል መንእሰይ እንተሎ ኮይኑ ጓል መንገዲ ድምፂ እዩ። እዚ ፍርሓት ዘለዎ፣ ዓዲ ክኣቱ ዘይደሊ፣ ደም ክኸፍል ዘይኽእል፣ ዕንቅፋት ዝገብር መንእሰይ ጥራይ ይኸውን ዘለዎ ማለት እዩ። ስለዚ ኣሕዋት በዚኣ ንሓዛ። ምናልባት መንእሰይ በዞም ነገራት እዚኦም ከይንደናገር ንጠንቀቕ። ፀግዒ ካብ ምዃን ናፃ ኮይንና ነታ ግብራዊት ቃልሲ ፀኒዕና ንኽዳ ማለት። ታንኪ ጆን ሓወይ ስለ ዝሃብካኒ ዕድል፣ የቐንየለይ። ኦኬ፣ ታንኪ። ንኺድ ጣሃ። ጣሃ እንታይ ሶሪ፣ ኣንዳ ዘይገራእኽዎ ጥቕስታይ። ኦኬ ጆን ሓቢቢ፣ ዓንተቦ ባዕልኻ ከመይ ትገርከና? ብደቂቕ ማለት እዩ። ሰላም ሰላም፣ መጀመርያ እስኪ ሰላም ኩላኹም፣ ሰላም ብሓበራ፣ ብፍላይ እቶም ውፁዕ ንውፁዓት ከዓ ከተድሕን ትቃለስ ዘለኻ ውፉይ መንእሰይ ማለት እዩ። ብምቕፃል ኣነ ሓንቲ ነገር ክነግረኩም ይሕዋት፣ ኣነ ናተይ ኣተሓሳስባ ኣለኒ ኣብ ኤርትራ። ኣነ ዝደልዮ ነገር ኣነ ኣለኒ ባዕለይ ከም ጣሃ ብውልቀይ ማለት እዩ። ኣነ ግን ሎሚ ኣነን ጆንን ፀላኢና መን እዩ ኢልና ኣቐሚጥና ኣለና። ሓደ ነገር፣ ሓንቲ ነገር ኣቐሚጥና፣ ሓደ ፀላኢ እስያስ ኣለና። ኣብዛ ሕጂ ዘላ እዋን ኣነ ብብሄር ወይ ከዓ ብዓለት ብሃይማኖት ዘይኮንኩ፣ በቃ እታ እዚ ስርዓት እዚ ፊት ንፊት ንገጥመሉ እዋን በፂሑ ኣሎ። ስለዚ ምስ መን? ምስቲ ካማይ ውፁዕ ኢሉ ብፃዕዳ ልቡ ክቃለስ ንዝደሊ ዘሎ ምስኡ ኮይነ ክቃለስ እየ ዝደሊ። እቶም ትማሊ ደለይቲ ፍትሒ ኢና ኢሎም ዘታልሉና ዝነበሩ ሕጂ ናብ ኣነ ኣስላማይ እየ። ኩሉ ግዜ ኣስላም ተኣክብ ኢለ ዝጉስጉስ ዝነበርኩ ሰብ እየ። ሞር እውን ኣስላማይ እየ። ይኹን ግን ቃልሲ ናተይ እንታይ ነይሩ ምስለካ? ኣብ ባይታ ክህሉ ኣለዎ ኢለ ዝቃለስ ዝነበርኩ ሰብ እየ። እታ ኣጋጣሚ ሓንቲ ዕድል ምስ ተረኽበት እዛ ናይ ብርጌድ ንሓመዱ ግን ቅድሚ ይነቕፎ ነይረ። ክሳብ እንታይ ክሳብ ዝተርር ሓደ ቃልሲ እንድሕር ተበጊሱ ክትነቕፎ ኣለካ፣ ክትፀርፎ ኣለካ፣ ከተናእሶ ኣለካ። ምስ ተረረ ግን ተርር ምዃኑ ኣሚንካ ከዓ ክትሳተፎ ኣለካ። ምስ ተረረ ግን ተሳትፍ እየ ማለት እዩ። ክሳተፎ እየ፣ ህይወተይ ኩሉ ነገራት ከሕልፈሉ እየ። እቲ ምንታይ ሓቀኛ ተቃላሳይ መንእሰይ ስለ ዝኾነ ማለት እዩ። እቶም ናይ ሓቅነት ተቃላሲ ሓቀናዊ ቃልሲ ዘይነበሮም ሰባት ሕጂ የዕግርግሩ ኣለዉ። እቶም ፀላእትና ግደፎም ኣብ ቦትኡ። እቶም ደለይቲ ፍትሒ ኢልና ሓቂፍና ንነብሮም ዝነበርና የዕግርግሩ ኣለዉ። ሕጂ እንታይ ህይወት ከይከፍሉ፣ ዋጋ ከይከፍሉ፣ ዋጋ ከፍሉ ዝደልዩ ይኮኑን። ኣብ ዕንክሊል ንዚ ክዕግርግሩ፣ ንሶም ከዓ ክፈርዩ ክህብትሙ፣ ኣብዚ ዋጋ ናይዚ ህዝቢ እዚ፣ ኣብዚ ወፅዓ ናይዚ ህዝቢ እዚ ክጉብዙ ዝደልዩ ዝነበሩ ደለይቲ ፍትሒ ኢና በሃልቲ ለቕለቕቲ ከዓ ርኢና። ስለዚ ኣነ ጆን ብራክ ንዓይሲ ክብረይ ባዕለይ እንድሕር ሓልየ ዝሕልወለይ እምበር ንሱ ኣይኮነን ዝሕልወለይ። ኣነ ንሱ ከዓ ክብሩ ባዕሉ እንተዘይሓልዩ ኣነ ይሕልወለይ። ሰባት ተፃሪፎም ኢለ ድማ ካብ ቃልሲ ክርሕቕ ማለት ዮሴፍ ተፃሪፉ ተስፎም ከምዚ ኢሉ ኢለ ካብዛ ዘለኹ መትከል እንድሕር ተኣልየ ኣነ ተቃላሳይ ኣይኮንኩን። መዓንጣ የብለይ፣ ክገድፎ ኣለኒ፣ ክርሕቕ ኣለኒ፣ ክርሕቕ ኣለኒ። ተስፎም ናቱ ዕላማ ኣለዎ፣ ዮሲ ናቱ ዕላማ ኣለዎ። ኣነ እውን ብቀዳማይ መልሰሉ ኣብ ቅድሚ ኣነ እውን ሲ ኣስላማይ ኮይነ ጀማል ከዕንቅፍ እየ ዝሰርሕ። ጆን ብላክ ኣይኮንኩን፣ ግን ምስ ጆን ብላክ ዘራኽበና ነገር ኣሎ። ሓደ ፀላኢ ኣለና፣ ብሓንሳብ ክንሰርሕ ኢና፣ ወይ ብሓንሳብ ክንሓዊ ኢና፣ ወይ ብሓንሳብ ክንመውት ኢና። ተወዲኡ። እዚኣ ዘይትኣምን እንድሕር ኮይንካ ሓሳዊ ኢኻ፣ ተቃላሳይ ኣይኮንካን። ላቕላቕ ኢኻ፣ ንስኻ ኢኻ ህግደፍ። ካብቶም ብገፅ ንገፅ ንሪኦም ዘለና ፀላእቲ ንላዕሊ እቶም ለቕለቕቲ ደለይቲ ፍትሒ እንዳበልኩም ናብዝን ናብዝን ተላኽዑ ኢኹም ለቕለቕትን ሓሰውትን። ነዚ ስርዓት ድማ ሕቆ ኮይንኩሞ ዘለኹም እቶም ናይ ብሓቂ ራብዓይ ጠንባር ኣይኮኑን። እዞም ደለይቲ ፍትሒ እንዳበልኩም ኣብ መንጎና ተሽካዕልሉ ዘለኹም እዩ። ስለዚ ጆሲ መንነት ይበል፣ መንነተይ ኢሉ ሲ ኣነ ትግርኛ እየ በቃ ንትግራይ ዝደሊ ኢሉ መጀመርያ እቲ ዘሎ ስርዓት ምሳና ሞ ይእለ፣ ድሕሪኡ ኣነ ትግራዋይ ይብል፣ ህዝቢ ይቀበሎ። ፀገም ዝበሃል የለን። ኣነ ኣስላማይ ዝብል ኣስላማይ ይብል፣ ህዝቢ ይቀበለኒ። ብኣ ትኸይድ። መጀመርያ ኣብ ህዝቢ ክትበፅሕ ክትቃለስ ኣለካ። ህዝቢ ክተድሕን ክትቃለስ ኣለካ። ንነብስኻ እውን ካብ ስደት ክትድሕን ክትቃለስ እዩ ዘለካ እየ ዝብል። ወሽኩረን ንዝሃብካና ዕድል። ወሰላሙ ዓለይኩም። እታ ናይ እስራኤል ከይተንከፍኩማ በቃ በዓል እዚ እፍሊ ዘይረብሕ ሰባት ቶፒክ ኣምፂኦምና በዚኣ እኮ ከላእት። ኣነ ናይ ጂኤስኤፍ እኮ ሳክት እዩ ቆሎ ጥጥቆ ረኣየና ኣተንሽን ሲከር ሳክት ኮም ኣብዚኣ ኣትኹምና። እታ ናይ እስራኤል ርኢኻዮ ዶ? እታ ናይ ነቲ ወዲ ምሕረት ዝገበሩሉ፣ ነታ ጓል ክቕጥቅጣ ዝወዓለ ምሕረት ዝገበሩሉ ናይ ኢንተርቪው ሰሚዕካ? ከም እስኻ ኣብ እስራኤል ኢኻ ዘለኻ። እንታይ ኢኻ ትብል? እንታይ መስለካ ጆን ሓቢቢ፣ ሓደ ነገር ምስ መን ገጢምና ኣለና ክንፈልጥ ኣለና። ንሕና ምስ መንግስቲ ኢና ንዛእ። ንሕና ሲ ኣነ ንስኻን ሲ በቃ ብውልቅና በቃ እቲ ህዝቢ ይብደል ኣሎ ንባዕሉ ኣብ ስደት ክንነብር የብልና ተበዲልና ኢና ንቃለስ ኣለና። እዚ ስርዓት ምስ ህዝቢ ምስ መንግስቲ ኢና ገጢምና ዘለና። ግን ማዕረ ክንደይ እውን ሓይልናዮ ከም ዘለና ንሱ እውን ባዕሉ ይርድኦ እዩ። ንሕና ምስ መንግስቲ ኢና ገጢምና ዘለና። ምስ ውልቃዊ Aye. Hi, my baby. How are you today? I'm good. How are you? I'm very fine, baby. What's your name, please? Chelsea. Chelsea, I love this kind of name. My name is John Black, you know, the Masawino. Do you know my name? What the fuck? John. Black. John Black. Yeah, John Black is halak. ጽንሒ፣ ጽንሒ፣ ፌሩ ጽንሒ፣ ፌሩ ጽንሒ። ኣውፃያ ጆናይ ክፃወረክ። Say, John Black is John Black. Young Black is Young Black. He have a big dick. He make halak, halak. Say something, please. Say something. Where are you from? I'm from Tanganyika, you know, Jupiter, Mars. Yeah. Okay, cool. Where are you from? I'm from Holland. ባንግላዴሽ። Okay, cool. Cool. And you? I'm from Tennessee. What? ስሎም ጆኖሳይድ ትብለና ኣላ። Genocide? Yeah, USA. Oh, USA. I love USA, by the way. I love USA. Yeah, do you have your, you know, do you have of, you are free? What you doing? What are y'all doing today? Just hanging out? I'm doing, you know, I do my best. I'm looking like, yeah, like a beautiful girl, you know, like a bombastic Mr. Lover Lover. Oh, okay. Okay. Do you love that? Yeah. So can I enjoy with you? There's so many videos of that going around right now. They're cute videos. It's a cute trend. Ah. So you are free of you have. I'm sorry, what'd you say? You understand why my English is perfect, you know? Do you have boyfriend of you are free? Your English is really good, but you still have a really thick accent. It's hard for me to understand sometimes. Yeah, no, my accent, African accent, you know? You know, do you understand what I say? Yeah. So my question is, do you have something, kila, kila, of you are free? Say something. Am I single? Yeah. I'm single. Oh my God, I love that. Me too. Are you single? Yes, yes, baby. Are you single? Yes. Oh, okay. Cute. So what can I do for you? What can I do for you, baby, for today? Nothing. I don't need nothing. You good, boo. Oh, so give me chance to think about it, and then I give you some message. Do you understand what I say? Yeah, okay. And then I come in America, fly, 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 butterfly, and then in your city. Don't worry about money. I have a lot of money. And then I have, you know. Oh, so you're rich? Of course. What do you think? I'm rich. You're rich. Okay, watch out, y'all. He's rich. Say something for me. Do you like my body, my face, my action, my English? Do you like that? You're really good. Hey, your English is really good. You know, I love more, you know, in the bed. I love game in the bed. Ting, ting, ta, ting, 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 ta, ting, ting, ta. You know that, huh? Yeah, I hear you. Okay. So I'll call you tomorrow. See you soon. You are beautiful. I love you. Love you. Bye. Happy nice day. Bye. ፌሩዝ ሓሪቓ፣ ፌሩዝ ፈዚዛ። ዛ ኢለኩም እየ፣ መራሒኹም እንግሊሽ ሪኦ፣ ናይ መራሒኹም እንግሊሽ ሰሚዕኹም ከመይ ከመይ ኣሐጉሰኩም ዶ? ሓደ ሓደ ኣሐጉሰኩም፣ ክልተ ክልተ ኣየሐጎስካናን። ሓደ ሓደ ኣሐጉሰኩም፣ ክልተ ክልተ ኣየሐጎስካናን። ከመይ ሪኢኻ መራሒኹም? ከመይ ሓሪፍ። ሓደ ሓደ፣ ሓደ ሓደ በልዋ። ሓደ ሓደ፣ የስ፣ ያ፣ ሓደ ሓደ፣ የስ። ዋ፣ ከመይ እያ ትበሃል? ሪኢኹም ኢኹም እታ ጉዳይ። ፌሩዝ ሎሚ ተሓኒቓ እያ፣ ተሓኒቓ። ሚት እየ ገይረያ እኮ ከይትርብሸኒ ፈሊጠ። ሓደ ሓደ በልታ፣ ክልተ ክልተ ይፅሓፉ ዝነቐሩ። እንታይ እንግሊሽ ዘይትዛረቡ? ኣነ ንኸይስ ሓቂ ንሕቓቕ ገለ ኢልካ። ሓቂ። መርሓባ ጆኒ፣ ሰላም እያ። ሰላም። ኦኬ። ኣለኻ ዲኻ? ኣለኻ ዲኻ? ከውፅኣካ። ላ፣ ላ፣ ኣለኹ፣ ኣለኹ፣ ይሰምዓካ ኣለኹ። ተዛረብ እሞኒ፣ ዕድል እኮ ሂበካ ኣለኹ፣ ተዛረብ። ኦኬ፣ በላ፣ በላ፣ ከምቲ ትኸዶ ዘለኻ ጥራይ ቀጽሎ ጉዕዞኻ፣ ጽቡቕ ኣለኻ። ከመይ ጌርካ እዚ ህዝቢ ከማን ክትፃወት ገሪሙኒ ንዓይ ዛቱ። ከምኡ ጌርካ ቀጽሎ። ቃልስኻ ዕዉት ንክኸውን እዩ። ንኩሉ ሰብ ከዓ ታብታብ ገበሩ፣ ታብታብ ገበሩ። እዚኦም ሕጂ ነቲ ስእሊ ናተይ ክሳይ ገይሮም ኣለዉ። ታብታብ ገበሩ ፕሊዝ፣ ታብታብ ገበሩ። እዛ ታብታብ ንምንታይ ከም ትሓንቁ? ኣብዚ 2500 ሰባት ኣለኹም። ታብታብ ገበሩ ጆኒ፣ ፕሊዝ። ጆን። ሕጂ ቁሩብ ሕማቕ ቦታ ኣለኹ። ካልእ ግዜ ኢንሻላህ ሜሴጅ ሰደልካ እየ። ኢንሻላህ ሕጂ ካልኦት ሕጂ ና፣ ሃራይ። እንዲያም እስከ ብርጌደ ኢልካ ዘለኻ። ኦ፣ ሰላም፣ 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 ጆኒ። እወ፣ እንታይ ኣሎ? ጽቡቕ ኢኻ ክትዛረብ ጸኒሕካ። ሕጂ እቲ ቃልሲ እናቐጸለ ከሎ ወዲ መንጎ ኣብ መንጎ ክኣቱ ዝኾነ ዘረባ ክህሉ የብሉን። ስለምንታይ ዝቃለስ ዘሎ ሲ ብኒሕን ብሓቦን፣ በቃ ብኩሉ እዩ ዝቃለስ ዘሎ። ሕጂ ሲ ምጺኻ ስቕ ኢልካ ዘይከውን ኮለል ዘረባ ክህሉ የብሉን። እቲ ቃልሲ ኦረዲ ተኸፊልዎ እዩ፣ ተጀሚሩ እዩ። ዝተጀመረ ቃልሲ ከዓኒ ናብ ካልእ ማልእ ክትጠዋውይዎ እዚ ፍቓድ ክትህቦም የብልካን። እቲ ቃልሲ ሕጂ በቃ ዋጋ ተኸፊሉ እዩ፣ ዋጋ ከዓ ሕጂ ክንከፍል ስለ ዝኾንና፣ ከምዚ ዘለዎ ክቕጽል ክኽእል ኣለዎ። ስለምንታይ ኣብ መንጎ ኣትዮም ናብዚ ዶ ናብዚ ሓይሽ ናብዚ ሓይሽ ኢሎም ክጠዋውይዎ ዕድል ክትህቦም የብልካን። እቲ ቃልሲ፣ ቃልስና ይዕወት፣ ክንቃለስ ኢና ከዓኒ፣ እቲ ቃልስና ከዓኒ ቀጻሊ እዩ። ሕጂ በቃ እዚኣ ተኣኽለና። ኦኬ፣ ቴንክ ዩ። ንኸይድ እስከ ኣማን። ኣማን። ጆኒ፣ ጆኒ፣ ከመይ ትውዕል? ሰላም ድዩ? ሰላም፣ ሰላም። ከመይ ከ? ደሓን ዲኻ? ብዝኾነ፣ ያ፣ ኣብዚ ሜድያ ብዙሕ እንዲ ዝዝረብ ጆኒ ዓርከይ፣ እቲ መንእሰይ እዛ ሒዝዋ ዘሎ ቃልሲ ጥራይ ገጥ ከብል ኣለዎ። ክንደይ ኣብ ሜድያ ዝወፁ ኣለዉ፣ ፖለቲከኛታትና በሃልቲ ዘረባ ኣዋሕሊሎም ዝዛረቡ፣ በብናቶም ርእይቶን ሓሳብን ዘምፅኡ ኣለዉ እንድዮም። ግድን ክበታትንዎ ወይ ክኸፋፍልዎ ዝመፁ ብዙሓት እዮም። እዚ መንእሰይ ግን ክነቕሓሎም ክኽእል ኣለዎ። እዚኣ እታ መልእኽቲ ናተይ። እዚ መንእሰይ እዚ ኩሉ ዝወፍር ዘሎ ክነቅሕ ክኽእል ኣለዎ። ምኽንያቱ ክከፋፈል የብሉን። ከምቲ ዝሓለፈ ቃልስና ኣብ ጠልጠል ከይተርፍ፣ ሕጂ እዚ መንእሰይ ክነቕሓሉ ኣለዎ። እዚ ኣብ ሜድያ ዝወርድ ዘረባታት ብፍላይ ንብርጌድ ንሓመዱ ጠቕላላ ከም ዘይውክል ኣርባዕተ ነጥቢ ክገብረሉ ኣለዎ ማለት እዩ። ታብታብ ግበሩ ፕሊዝ። ፐርከ ንሕና ጸላኢና ሓደ እዩ። እሱ ከዓ እቲ ኣብ ኤርትራ ዘሎ ስርዓት ንዕኡ ብኸመይ ኣሊኻ ሩፍታ ውፅእ ህዝብኻ ምፍጣር ጥራይ። ኣብዛ ደገ ሒዝናያ ዘለና ከዓ ኣብዚኣ ገብገብ ኣቢልናያ ኣለና። ክሳብ ውሽጢ ዓዲ ፈጥፈጥ ይብል ኣሎ፣ ኣብ ጋዜጣታትን ገለን ኣውፂኡ ብዛዕባና ዘረባ ጀሚሩ ኣሎ። እዛ ቃልሲ እዚኣ ፕሊስ ኣንታ መንእሰይ፣ እዛ ሒዝካያ ዘለኻ ቃልሲ ኣዋዲቕካ ዕዳጋ ከይተእትዋ ብዕቱብ ክትሕዛ ይላቦ ኣነ ጆን ዓርከይ። ካልእ ጽቡቕ እዩ። ኣብቲ ናይ እስራኤል ዝነበረ የጉህየካ እዩ ሓደ ከምኡ ዓይነት ስኢልካ ሽለል ኢልካ ምሕላፍ፣ ግን ኣብ ከመይ ቦታታት ከምኡ ትገብር ከዓ ኣገዳሲ እዩ። መጥቃዕቲ ንሓደ ስኢሉ ጀልጃል ኣረጊት ሰብኣይ ከምኡ ጌርካ ንመዋእልካ ኣብ እስር ቤት ከላ ግደፈና፣ ምሳኻ ይሰማማዕኒ፣ ግደፈና፣ ኣማንያ፣ ግደፈና በጃ ኢለካ። እንታይ ኣሎ መስለካ? ግደፉና በጃ ኢለኩም። ግደፉና። ግደፉና በጃ ኢለኩም። ኣይሰምዓካን እየ፣ ኣይሰምዓካን እየ። እምቢ ይሰምዕኒ፣ ቀይሮ። ኣይሰምዓካን እየ። ታንኩ ማታ። ንሓደ ጀልጃል ዶ ገለ ጀልጃል ከሎ እንታይ ገይሩ? ኣታ ንዓ ተረዳእና፣ ኣታ ኣማን፣ ኣታ ኣማን ንዓ ግደፉና። እሳቶም ኣብነት ክትገብሮም ክትክእል ኣለካ። ንኣሽዳ እንታይ ዝቆርፅ ኣለካ? ነዚኣቶም እምበር መጀመርያ ትቆርፆም። ንኣሽዳ እንታይ ዝቆርፅ ኣለካ? ነዚኣቶም ኣብነት እምበር ክትገብሮም ኣለካ። ንሓደ ጀልጃል ተኣርጊቡ ክብል። ስማዕ እንደ ጀልጃል ከይኑ እኮ ደቁ ኣብ ገዙ ገይሩ እኮ እዩ። ንምስክነይቲ ቆልዓ በትርን ገለ ምስ ሸውዓተ ሸሞንተ ኮይኑ ቀጥቂጥዋ። ነዚ እንድሕር ዘይጭክነሉ ተኾንካስ እንታይ ዓይነት መልእኽቲ ኢኹም ተሕልፈሉ? ናበይ ኢኹም ትኸዱ ዘለኹም? ያ ጀማዓ ንዕባ በጃኹም ስለ መሰሎ ተባዕታይ፣ ስለ ተቃልስና ተረድኡና እባ። ኖ፣ ዝብለካ ዘለኹ ንውሕስነት ኣብ ከመይ ቦታ ከምኡ ተጥቃዕ። በርኬ ኣብ ርኡይ ቦታ ከምኡ ዓይነት ነገራት ተፈጢሩ ሲ ባዕሎም ድዮም ቪድዮ መሊኦሞ? ክትንቀቁ እየ ዝብል ዘለኹ። ባዕሎም ድዮም ቪድዮ መሊኦሞ? ጆን ዓርኪ። ባዕሎም ድዮም ቪድዮ መሊኦሞ? እታ ባዕሎም ድዮም ቪድዮ መሊኦሞ? ታንካ። ብዝኾነ ግን ደሓን ቃልስና ጥራይ ንቐጽል። ኣነ ንዓኻ የኽብረካ ዋላ ኩሉ ግዜ ትዛረቦ ርእይቶ ገለገለ ሓደ ሓደ ግዜ ግን ሃስያን ጠቓምን ጎዳእን ርእይቶታት ሒዝኩም ክትመፁ ከለኹም ክትርዱ you have to think about እንታይ ትዛረቡ ፍለጡ። ንሓደ ጀልጃል ዶ ንሓደ ዓፋር ዶ ኣብ ጋህሲ እምበር ተእትዎ እንታይ ጉዳይና ኣይኮነን። ያ። ዕላማና እኮ ንፅር እኮ ጀኒ፣ ግን ኣባላትካ ክጥቅዓሉ ዘይክእል ምክንያት ስራሕ ክስራሕ ኣለዎ እዩ መልእኽቲ ናተይ እምበር ዕላማና እኮ ዝኾነ ዓይነት ሰብ ይኹን ንህግደፍ ዝድግፍ ውሳነ ምውሳን እዩ፣ ተረዲኻኒ? ሓፈሻዊ ግን ኣብ ከመይ ቦታታን ግዜን ቦታን ግን ክፍለ ኣለዎ ማለት እዩ። ኣታ ስኻ ኤሪቦይ፣ ቴንክ ዩ ኤሪቦይ፣ ኤሪቦይ 1 2 3 4 5 ትብል ዘለኻ ሓንቲ ነገር ክነግረካ እየ። ንዓኻ ኦልሞስት 2 ዓመት እየ ዝፈልጠካ። እስኻ ካብቶም ናይ መንነት ተቓላሲ ትግራይ ትግርኝ ትብል ትግራዋይ ኢኻ። ኣብዚ መፂኻ ብዛዕባ ናይ ኤርትራውነት ስለ ዘይትወካ ምሉቕ ኢልካ ውፃእ። ቅድሚ ሕጂ ብሎክ ገይረካ ነይረ፣ ሕጂ ሃማን ገብረካ እንታ ወዲ ኣረጊት ሸርሙጣ። ካብዚኣ ምሉቕ ኢልካ ውፃእ። ካብዚኣ ናተይ ምሉቕ ኢልካ ውፃእ። ኣነ ኣንዳዕዲ እየ ዝፈልጠካ። ናይ መንነት ተቓላሳይ ኮንካ ብሽም ኤርትራዊ ትሽቅጥ ትግራዋይ ኢኻ ንስኻ። ካብዚኣ ምሉቕ ኢልካ ውፃእ ወዲ ጋሕባ። ኣብዚ መፂኻ ስቕ ኢለ የርእየካ፣ ፅሑፋት ኣይተብዝሕ። ካብዚ ገዛይ ውፃእ። ንበዓል ከማኹም ኣነ ስምኹም እየ፣ ኣይገድፈኩም እየ፣ ቅጥቅጠኩም እየ። ትቀጥቀጥ ኣዲኹም ትቀጥቀጥ ለኻብጥ። ሰባት ኣብዚ ሓንቲ መዓልቲ ተራኢኻ ዘይትፈልጥ ብሕቡእ እንዳኸድካ ሳብ መፂኻ ንስኻ ወዲ ኪሮስ ኣለኻ ዶ? እስከ ኢድካ ሓፍ ኣብለለይ፣ ሕቶ ኣለኒ ወዲ ኪሮስ። ይርአና ኣሎ ስእልኻ ግን ጆኒ፣ ገጽካ ጸልማት እዩ። ኣብዩ እንዲ ዘሎ ኣብዩ ተጣብሎም ኣለዉ። ረኣየኒ እስከ፣ እስከ ሚት ገብራ። ኣነ ዶ ክዛረብ ኣለኹ ኣነ? ፅና፣ ንዓኻ እንዲ ሕቶ ኣለና ንዓኻ። ያ ያ፣ ኣነ ክዛረብ ሓንሳብ ጆኒ፣ ሓንሳብ ቪድዮ ከፊት። እንታይ ዓቕሊ እዚኣስ ናይ መኣስያ ምስ በዓል እዚ ኣብ ምስዞም ክዳንኩም ቅደዱ ኢኸድካ ተዛረብካ እዩ። እዚ ምስቲ ፋኖ ገለ ናይ መኣስ እዩ? ንመን ኢኻ ጆን ትሓትት ዘለኻ? ንዓይ ዲኻ? ወዲ ኪሮስ ንዓኻ ወ ኣርእየኒ፣ ኣይሪኦን ኣለኹ፣ ወላ ሓንቲ ኣይረኣይን ኣሎ። ኣርእየኒ፣ እንታይ እዩ? ኣርእየኒ። ኣንታ ወዲ ኣብ ናይ ሳምየን ምስ ኣልፋኖ ተዛረብካዮ ኣብዚ ነረ ኣነ ናይ ሳሙኤል እንታይ እየ ተዛሪበ? ኣይረኣይን ኣይስማዕን ኣሎ ብለካ ኣለኹ ኣነ። ኣይስማዕን ኣሎ ብለካ ኣለኹ ኣነ። እንታይ መቐለ ጽናሕ እስከ ሓንሳብ ሓንሳብ እስከ ጽናሕ። እንታይ እዩ ኮይኑ ዘሎ ደን ክርድኣኒ ይክእልኒ። ኣነ እዚ ገለ ኮይኑ ኣሎ ተዓፅዩ ዘሎ። እስኻ እኮ ጆኒ ኣይትረኣይን ኣላ፣ ገጽካ ይረኣይን ኣሎ። እንታይ ይረኣየና ኣሎ? ተሓቲሙኒ ዘሎ። እስከ እንዲያሞ ንኸይድ እሞኒ ፍሪደም ወይ ከዓ መንገዲ ፍትሒ ኢልካ ዘላ ሓንሳብ ጽናሕ። ኣነ ክዛረብ ጆን ሓወይ፣ ኣነ ክዛረብ፣ ኣነሲ እንታይ እየ ኢለ ኣብ ናይ ሳሙኤል ኣነ ባዕለይ እየ ነግረካ። ኣነ ደሓን ሓንሳብ ጽና ጽና ወዲ ኪሮስ ጸጥ ኣብላ፣ ጸጥ ኣብላ ገብረካ። ኣንታ ሪጋኻ ኣይኮነን፣ ሪጋኻ ኣይኮነን። ንኸይድ ዓወት እታ ኣነ ዶ ክዛረብ ጆን? ዓወት። ኣነ ክሓተካ እየ ጆን፣ እዚ ቃልሲ ሲ እንታይ ዕላምኡ እስኪ ንገረኒ ጆን ዓርከይ። እቲ ዕላማ ንስኻ ዳ ዕላማ ዳ ኣይ ናይ መዓልቲ ክቢልካ ትፈልጥ ኣለኻ ዳ ንስኻ ዳ ኩርኩር ናይ መን ዲኻ ነርካ ፍሪደም ዓርከይ? ኖ ኖ፣ እሞ ስምዓኒ እሞ እዚ መንእሰይ ምሳኻ ደሎ ሲ ኣብ ዝሓለፈ ዓመታት ኣብዚ ፌስቡክ መንነትና ዋላ ኩሉ ነገርና ገለ ዝብል ነበረ እዩ፣ ተረዲኻ? ና ኺድ ጉሓፍ፣ ሓሳዊ ሓሳዊ ንሓሳዊ። መን እዩ መንነትና ዝብል? ሎቕማፅ ኪድ ትኳይ። ናይ ተስፋጽዮን ትኳይ እንዲያ ንሳ። መንነትና ኢልኩም ምስ ተስፋጽዮን ኬድካ ጉሒፉካ፣ ሕጂ ገለ ኣቲኻ ተጓሒፍካ፣ መንነትና እዩ ትቃለስ ኣብ ብርጌድ ንሓመዱ። መንነትና ናይ መንነት ተቃላሳይ ኣይኮነን ብርጌድ ንሓመዱ። ብርጌድ ንሓመዱ ሃገራውነት ቃልሲ ሒዙ እዩ ዝቃለስ ዘሎ። ናይ መንነት ተቃለስቲ ተኾንኩም ነብስኹም ባዕልኹም ግበርዋ። ሕጂ ይረአ ዶ ኣሎ እታ በጃኻ ኢለካ እቲ ካሜራ? እንታይ ኮይኑ ወዲ እዚ? ሕጂ መፂ ምሽ? ጆኒ፣ መፂኻ ኣለኻ፣ መፂኻ ኣለኻ። ያ፣ ሕጂ መፂ። ኦኬ። እንኸይድ ዓወት። ኣሎ፣ ሰላም፣ ሰላም ኣሕዋት፣ ከመይ ውዒልኩም? ሰላም። ጆን ብላክ፣ እንታይ ዝመስልካ እዚ ብርጌድ ንሓመዱ ዝኸዶ ዘሎ ቃልሲ? ኦኬ፣ ጽቡቕ። ግን ብዙሓት፣ ብዙሓት ኣለዉ ማለት እዮም። መንነትና ተጋሩ ኢና። ንሕና ዝበዝሕ 80 ሚእታዊት ተጋሩ እዮም። እቲ ቃልሲ ንመጻኢ ዘሎ ንትግራይ ዘማዕብል እዩ፣ ንኤርትራዊ ዝጎድእ እዩ ኢሎም ብዙሓት ኣለዉ ማለት እዮም። ኣርማ ናይ ብርጌድ ንሓመዱ ተኸዲኖም ክፈትያ እስከ፣ ክፈትዮ። መልክዕ፣ ንዒ፣ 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 ክፈትዮ። ቪድዮ ክፈትዮ እስከ። ቪድዮ ክፈትዮ። 80 ፐርሰንት ካበይ ኣምፅኦ? ቪድዮ ክፈትዮ። ክርእየኪ። እዋ፣ ዝብልዎ ዘለዉ እየ ዝብለካ ዘለኹ። ኣነ እኮ ኣይኮንኩን ቪድዮ ኢለካ። ክፈትዮ ይብለኪ ኣለኹ። ኣነ ዝብልዎ ዘሎ ይትበሊ። ቪድዮ እሞ ክፈትዮ። ነዚ ዓይነት ሪኢቶ ኣነ ክዛረብ ኮንኩ እኮ፣ ግን ዝብልኻ ዘለዉ እብለካ ኣለኹ። ኣነ ዝብልዎ ዘለዉ እዮም። ነቲ ቃልሲ ይወቅዕዎ ኣለዉ። ክፈትዮ። ኣቲ ጓል፣ ስምዒ፣ ክፈትዮ ደሓን። ቪድዮ እሞ ክፈትዮ። ኣነ ሰን ክንዘራረብ። ክፈትዮ እሞ ቪድዮኺ። ክፈትዮ። ኦኬ፣ ጽናሕ፣ መን ንገብር? ክፈትዮ፣ ፕሊስ። ከፍትልና ዘለኺ ክብርቲ ሓፍቲ? ኣሃ፣ ከፍተልካ ኣለኹ ቪድዮ። ኦኬ፣ ሕጂ እንታይ ክትብልኒ ዘለኺ? ሌትስ ጎ። ስለዚ እብለካ፣ ድብልዎ ዘለዉ ኣነ ድብለካ ዘለኹ፣ ኣነ ኣይኮንኩን ድብለካ ዘለኹ። ኣነ እቲ ብርጌድ ንሓመዱ ዝኸደ ዘሎ ኤርትራ ብኤርትራውነት ሒዙ ክኸይድ ኣለዎ። እዚ ናይ ትግራዋይ ንሕና ተጋሩ ኢና ባ ንዓባይ ትግራይ ኢሎም ድቃለሱ ዘለዉ እንድሕር ኮይኖም ግን ስቶፕ ክበሃል ኣለዎ። ተረዲእካ ዘሎ? ኤርትራውያን ኮይኖም ንሕና ደለይቲ ፍትሒ ካብ ኮነ ኤርትራዋ ብኤርትራውያን ክትከውን ኣለዋ። እዞም ናይ ገለመለ ሒዞም ድመፁ ዘለዉ ግን ተፀጋዕኩሞም ይሓይሽ። ይህን ይህን ተተባሃልኩም ይሕሸኩም ምስ ተሓወኹም ከዓኒ። ተይዘለ እቲ ዕላማ ኣብ መንጎ ከትርፍዎ እዮም። ኣየናይ ሓውና? ተረዲእካ ዘሎ? ሓውና ክብርቲ ሓፍቲ። ምስ ኤርትራዊ ሓውኑ እቲ ሙስሊም ሕብረተሰብ ዘሎ ኩሉ ስግኣቱ ይገልጽ ኣሎ። ኣነ ከም ኣስላመይቲ ኮይነ እየ ዝነግረካ ዘለኹ። ብርጌድ ንሓመዱ ኣነ ሃርሞኒ ቀንዲ ጸላኢ ህግደፍ እዩ። ተረዲእካ ዘሎ? ኣብ ዓዲ ዘሎ ዘውፀኒ ንዓይ እሱ እዩ ጸላኢ። ካሊእ ጸላኢ የብለይን። ኣርባዕተ ነጥቢ ሂበሉ ኣለኹ። ኦኬ፣ ብርጌድ ንሓመዱ እንድሕር ንሕና ክንድግፎ ኮይና፣ ተረዲእካ ዘሎ? እቲ ክብርታት ናይ ኤርትራውያን ክኽበር ኣለዎ። ንኤርትራዊ ክመስል ኣለዎ እቲ ቃልሲ። ብሓጺሩ ንኤርትራዊ ክመስል ኣለዎ እቲ ቃልሲ ክቕጽል እንድሕር ኮይኑ። መጺኡ ሓደ ካብ ፈልሲ ድዩ ዋላ ካብ እንታይ ትብለን ዘለኻ? ምሳይ ዲኻ? ትሰምዕኒ ዘለኺ ዓወት? ስምዕኒ። ኣየኖት እዮም እቶም ኤርትራውያን ትብልዮም ዘለኺ? ኣየኖት እዮም? ነቶም ደገፍቲ ኢኻ ኤርትራውያን ትብልዮም ዘለኺ? ነቶም ኖ፣ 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 ኖ። ደገፍቲ ጸላእቲ እዮም። ንዓይ ስምዐኒ፣ ከም ራብዓይ ግንባር ድዮም ዋላ እቲ ህግደፍ ንዕኡ ዝኸይድ ዘሎ ንዓይ ብኣርባዕተ ነጥቢ ሂበ እየ ኣነ ጸላኢ ከም ጸላኢ ይመጽእ። ተረዲእካ ዘሎ? ሓንቲ ነገር ክነግረኪ እየ። እዚ በርጌድ ንሓመዱ መንነታውያን ተቓለስቲ ኣነ ህግደፍ ጸላኢ ኢለ ኮፍ ኣቢለ ኣለኹ። ብርጌድ ንሓመዱ ከዓኒ ከም ደላይ ፍትሒ ከም ማዕበል ተበጊሱ ዘሎ ደላይ ፍትሒ ኤርትራዊ ኮይኑ ክረአ ኣለዎ። ተረዲእካ ኣሎ? እርዳእካ ኣሎ? መፂኦም ናይ መንነት እንድሕር ድብሉ ኮይኖም መንነትና ትግራይ፣ ኣደ ትግራይ መንነት የብላን። ኣደ ኤርትራዊ ትንባዕ። ነደ ኤርትራዊ ደኮና ንቃለስ ዘለና ንሕና። ነደ ኤርትራዊ ደኮና ፍትሒ ንደሊ ዘለና። ኤርትራውያን ተጨኪኖም ኣለዉ፣ ስድራና ተጨኪኖም ኣለዉ ደኮና ንብል ዘለና። ስለዚ ቃልስና ንዓቶም እንድሕር ኮይኑ ናይ ትግራዋይ ቃላት ክትኣቱ የብላን። ልኡኽ ናይቲ ስርዓት እንድሕር ኮይኑ ጠጠው ክተብልዎ ኣለኩም። ባዕልኹም ክተነጽርዎም ኣለኩም። ወጺኹም ባዕልኻትኩም ክትጭፍጭፍዎም ኣለኩም፣ ክትዛረቡ ኣለኩም። በዓል ዮሴፍ ሒዞሞ ዝመጹ ዘለዉ ዕላማ ዕላማ ኣይኮነን። ንዓይ ከንብረኒ ይክእል እዩ፣ ስግኣተይ እዩ ኩሉ ሻዕ። ተመሊሰ ኣነ ክቃለሶ እየ ማለት እዩ። ተመሊስና ንሕና ደም ከፊልና ኣብ ደም ክንኣቱ ኣይንደልን ኢና። ደም ከፊልና ኣብ ደም ተመሊስና ካልኣይ ደም ዘኽፍለና፣ ህይወት ዘኽፍለና፣ ዕዳ ዘእትወና ገዛ ኣየድልየናን እዩ። መቓልሕ ይገብር ኣሎ። ሓቀይ? ንዓንደ ወዲ ከረን ፀሓይ እካ ስራካ ጆን ብላክ ይበሃል። ከመይ ገለ ይባረክ፣ ከመይ ገለ በቃ ሓደ ምጻ፣ ሓደ ምጻ፣ ሓደ ምጻ፣ ሓደ ምጻ። ኣታ በላ፣ በላ፣ በላ። ዓርከይ መኾት። Oh, thank you. Thanks, Sammy. ንመንነት ተቃላሳይ ተኾንካ ነታ ኣብ ኤርትራ ዘለዉ ሰብ ኣውድቆሞኒ ምስ ኣውደቀዮ ሽዑ ኣነ ናይ መንነት ተቃላሳይ ኢልካ ብረት ክትሕዝ ትኽእል ኢኻ። ሰብ ክስዕበካ ድዩ ስዕበካን ሽዑ ናይ ምልክት ሕቶ ኾን ናይ ግዜ ሕቶ ኾን። እቲ ንስኻትኩም ትኸድዎ ዘለኹም ግን ሃገራውያን ተመሲልኩም ናትኩም ኣጀንዳ ሒዝኩም መፂኹም ነቶም ኣብ ኤርትራ ዘለዉ ምስሊሚን ወይ ከዓ ቀቢላ ንዓኣቶም ንምጉሓፍ እዩ ትኸድዎ ዘለኹም መገዲ። ቅድሚ ሕጂ ተስፋጽዮን መዓኮርኩም ተኺልኩም ኣውዲቑ ሓሲብኩም ኣብ መጨረሻ ሓማ ከም ሃገር ኢልኩም ናይ መንነት ተቃላሳይ እየ፣ ናይ ከምዚ እየ፣ ናይ ከምዚ እየ። ናይ መንነት ተቃላሳይ ተኾንካ ንመንነት ቃልስኻ ብበርጌድ ንሓመዱ ክትኮ ኢልካ ኣይኮንካን ትሓስብ። በርጌድ ንሓመዱ ናይ መንነት ተቃላሳይ ኣይኮነን። በርጌድ ንሓመዱ ሃገራውነት ቃልሲ እዩ ዘካይድ ዘሎ፣ ህዝባውነት ቃልሲ እዩ ዘካይድ ዘሎ። ካብ ትግራይ ትውልዲ ስለ ዘለካ ንዓይ ክተእትወኒ ኢልካ ኣይትፈትን። ስለምንታይ ከምኣ ትገብሩ ከም ዘለኹም ንፈልጥ ኢና እንዳዕዲዕና። ስለዚ ክብረት ተኸባቢራ ነብስኹም ኣይትሕስሩ፣ ነብስኹም ኣይትሕስሩዋ። ብፍላይ ዮሴፍ ዝብልካ ሰብ ነብስኻ ኣይትሓስር፣ ክብረትካ ሓሉ። ኣብ ፖለቲካ ካሊእ እዩ፣ ኣብ ዕርክነት ካሊእ እዩ። ንዓይ ዓርከይ ኢኻ። ኣብ ፖለቲካ ግን ዝኸድካዮ መገዲ ርእየካ ኣለኹ። ኣነ ናይ ከምዚ ሓንሳብ ኣውራጃ ትኣቱ፣ ሓንሳብ ኣብ ገለ ትኣቱ፣ ሓንሳብ ገለ ትገብር ንፈልጥ ኮይና ንስኻ ትጥቀመሉ ሜላ ገለ ገለ ክንዛረብ ግን ኣይንደሊና። ኩሉ ብልብና እዩ። ምክንያቱ ንስኻ ናይ ዓርከይ ኢኻ። ሓደ ሓደ ግዜ ግን ትዛረቦ ነገር ፍለጥ። ዘይትፈልጥ ተኾንካ እዝንኻ ደጊፉ ከስምዓካ እዩ። ስለምንታይ ናብኡ ትኸይድ ኣለኻ? ስለምንታይ ናብኡ ትኸይድ ኣለኻ? ዋዜማ ትብልካኒ ንዓይ ነው። እንታይ ምልከተካ ናይ ዋዜማ? ንዋዜማ እኮ ኣነ የፋልጠካ። ኣነ እኮ የላልየካ ንዋዜማ። ንዋዜማ ሰርሖ ስራሕ ንስኻ ትሰርሖ ዲኻ? ክንዲ ሕፃብ እግሪ ናይ ዋዜማ ዘይትመጽእ ብዛዕባ ዋዜማ ትዛረብ ኣይትሓፍርን? ዋዜማ ከዓ ማንነታዊ ቃልሲ ኢሉ ኣብ በርጌድ ንሓመዱ ኣይመፀን። ዋዜማ ዘምፅኦ ኣብዚ ብዛዕባ ህዝባዊ ቃልሲ በርጌድ ንሓመዱ እዩ መፂኡ፣ ግቡኡ ፈፂሙ። ኣብ እስር ቤት ከኣ ኣሎ። እስኻን ዋዜማን ንበርጌድ ንሓመዱ መን እንታይ ገይሩሉ ሕሳብና ክንገብር ንኽእል ኢና። ከቢርካ ስቕ በል፣ ኮፍ በል፣ ክበር። ክትሓስር ተደሊኻ ግን ክንቲት ክቐይረካ እዩ። ሽጣራታት ዘይንፈልጥ ኣይኮና ንሕና። ኣብ በርጌድ ንሓመዱ ዝኾነ ሰብ ናይ መንነታዊ ተቓላሳይ ክኸውን ይኽእል እዩ፣ ናይ ገለ ተቓላሳይ ክኸውን ይኽእል እዩ። ኣብ በርጌድ ንሓመዱ ክመጽእ ከሎ ግን እንታይ እዩ ዝገብር? በታ በርጌድ ንሓመዱ ሃገራውን ህዝባውን ዕላማ ሒዝዋ ዘሎ ብኣይ እዩ ዝኸይድ። ድሓር ናይ መንነት ተኾንካ ኣነ ናይ መንነት ኢልካ ናትካ ጉዳይ ክትገብር ትኽእል እያ። ነቲ ቃልሲ ንኸይቀንፍ፣ ነቲ ቃልሲ ንኸይንዕወት ሕጂ በዓል ተመስገን ካሕሳይ፣ ብፍላይ ከኣ እቶም ናይ ተጋሩ፣ ናይ ትግራይ ዘርኢ ዘለኩም፣ ካብ ትግራይ ተጋሩ ዝኾንኩም፣ ነዚኣ ሕጂ ኤርትራውያን ኣብ ኤርትራ ዓቢኹም ተወሊድኩም፣ ኣብ ኤርትራ ሃገራዊ ኣገልግሎት ገቢርኩም፣ ሕጂ እታ ትግራውነት እንድዒ ተሰሓገኩም ድያ ዘላ ገለ ድያ? ኣነ ትግራውነት ብሉፅ እዩ፣ ብሉፅ እዩ፣ ንዓይ ወርቂ እዩ። ከመይ ንዓኹም ተሕመኩም ዘላ ኣነ ኣይደኖ። ነዚ ቃልሲ ተበጊሱ ከሎስ ንምንታይ ኢኹም ክትዓርስዎ ትደልዩ ዘለኹም? ስለምንታይ ከምኡ ትወድቁ? ቅድሚ ሕጂ እኮ ፈፂምኩም እዮም። ናይ መንነት መፂኡ፣ ናይ ብሄር መፂኡ፣ ናይ ገለ መፂኡ፣ ኩሉ ሰብ ባዶ ኮይኑ ተሪፉ። እታ ሓንትን እንኮን መፍትሒ ተረኸበት ኣብ በርጌድ ንሓመዱ እያ። ኣብ በርጌድ ንሓመዱ ዝተቃለሰ ሰብ ከዓ ናይ ውድባት ተቃሊሱ፣ ናይ መንነት ዘለዎ ቃልሲ ተቃሊሱ፣ ናይ ገለ ተቃሊሱ፣ ሃይማኖታውያን ዝብሉ ተቃሊሶም፣ ሃይማኖት ዘይብልና ከም በዓል ጆን ብላክ ተቃሊስና፣ ተቃሊስና ብሓደ መፂና ንህግደፍ ኣፍሪስናዮ። ሕጂ ስለምንታይ ናይ መንነት ሓድሽ ሕቶ መፅእ ኣሎ? በዓል ዮሴፍ ተዋህቦም ገዛ ዕየ። ኩሉ ግዜ ሰብ ናይ እዝኒ እንተኮይኑ ቶፒክ ሒዙ መፂኡ ሰባት እዩ ዝርብሽ። ኣብ ተግባር ተሪኢኻዮ ግን ኣብ በርጌድ ንሓመዱ ክንደይ ካብ ሚእቲ ሰሪሑ? እንታይ እንታይ እጃም ነይርዎ? ኣበየናይ ቦታ ነይሩ? ፋይልና ኣለና ምሳና ብሓንሳብ ስለ ዘሎ ማለት እዩ። ስለዚ ስቕ ንምረፅ፣ ንሰባት ከነጋጊ ኣይንፈትን፣ ንሰባት ኣይነጋግዮም፣ ዘይንሕና ኣይንምሰል። ኣነ ሆላንድ እየ ዘለኹ፣ ኣብ ከምዚ እየ ዘለኹ፣ ገለገለ ያ ይለፉና፣ ኣይተዛረቡና ፕሊስ፣ በጃኹም በጃኹም። ንተቃለሰ እንዳልካ ዘረባ ኣሎ ወደይ። ጆና ዓርከ፣ ጆና ዓርከ፣ ኣደይ ትሙት፣ እዛ ዘረባ ዘለኻ ዘረባ ኣስዌር ትጋር ማለት እዩ። ኩሉ ኤርትራዊ ክስዕበካ እዩ። እዛ ትዛረባ ዘለኻ ዘረባ። ኣታ ስምዓኒ፣ ወዲ ኣደይ ትሙት ትዛረብ። ውፃእ ኖርማል ኖርማል። ኣላ ድያ ወዲ ኪሮስ? ክኸፍት ኣነ። ያ እታ ናይ ኣብ ሳሙኤል ኣቲኻ ሲ ከምዚ ኢልካ ነርካ ኢልካ ንሞት እንታይ እየ ኣብ ናቱ ኣትየ ዝኾነ ክተስምዕ ናይ ማእሲ እንዳ ኣብዚ ንዓይ ኦኬ፣ ኣርእየኒ እስከ ኣርእየኒ፣ ሚት ገብረልካ እየ። ገለ እያ ትብል። እቲ ቪድዮ እንዲ ምዝዋር ኣብኒ ምስቲ ፋኖ ከምዚ ዘሎ ጠዋይ ቱፓክ ዝበሃል ቆልዓ። ግዜ ኣትየ ነይረ ወይ ባዕለይ ክደግመልካ ወይ ከዓ ስምዐኒ። ኖ እንደ ገለ እዮም ሰይዶምለይ ምስ በዓል ኮብራ፣ ሙሉጌታ፣ ሙሉጌታ እዚ ሰማይ ጠቀስ እቲ ኣብ ስታይ ዘሎ። ኢለ ኣተኹን ኣነ ሙሉጌታ ኮሎ ሕጂ ኢና ኣብ ናይ ነጋሽ ሕጂ ምስ ሙሉጌታ ኣነ በዓል ኮብራ ገለ ዘለዎ ወዲ ኪሮስ፣ ወዲ ኪሮስ ዕባይ ሰገን ገለ ዘለዎ ኣብኣ ነርና። ሙሉጌታ ኣነ ኣብ ናይ ሳሙኤል ተራኺበ ይፈልጥ። ምስ ፋኖ ነይሩ ዶ ሓቀይ ሚካኤለ? ምስ ፋኖ ነርና። ኣብኣ ከዓ ንሳሙኤል ሕቶ ሓቲተዮ። ምክንያቱ ሕጋውያን ኢና ምስ በለሲ ኣነ ከዓ እስኻ ሕጋውያን ኢልካ ትሽፍኖ ኣለኻ፣ ንሳቶም ከዓ ህይወት ሰብ ክቐትሉ ተኣኪቦም ኣለዉ፣ በዚ ነገር እዚ ትሕተተሉ ዲኻ ኢለ ኢለ። ኣይናይ ሳሙኤል እዩ። ሳሙኤል እቲ እስራኤል ዘሎ። ሳሙኤል 93 እዩ ዝብል ዘሎ እዚ። እዚ ናተይ ኣይኮነ፣ ናተይ ኣይኮነ። እዚኣ እንደ ራያን እዚኣ እንደ ራያን። ኣነ ዓብያ ኣንዳ ዓብይ እንደ ብቐደመይ ዕበ ብለኒ ኢኻ ተማዕበር እዩ። ማለት እዩ ናተይ ቪድዮ ዓብይ ደሎ፣ ናትካ ቪድዮ ዕቢኻ ሳርእየኒ እየ ድብለካ። ተቐይረ ከዓ ከዕብየ ተደለኹስ ተቐይሩ ከላ ንዓዲና ሓላ። እስከ ራእየ እዚ ትሪኤላ እኒ። ኣብዚ ያ ኣብዚ ኣብ ናይ መን እዩ? እስከ ድምፂ ሳሙኤል 93 እዩ። እዎ ኦኬ፣ ናይ ሳሚ ድምፂ ግን የለን። ሳሙኤል 93 ናቱ ድዩ እዚ? ናይ ናቱ እዚኣ ናይ ሳሚ ኮነትን ጆን ሓወይት ኣብ ካልእ ገዛ እዩ። ካልያ ባይዘወይ ንኸይድ ኣብታ ርእይቶና፣ ንኸይድ ኣብታ ርእይቶና። ያ ኣብታ ርእስተይ ኣነ እዛ ኣምፂኻያ ዘለኻ ቶፒክ እየ ክዛረብ ደልየ ኣነ። ተዕቢኻኒ ፅቡቕ ነይሩ እቲ ተኣሽሙ ምእንቲ ክህብ ኣነ እንታይ እቲ ትብሎ ዘለኻ መንነት ይኹን ዋላ እቲ ናይ ብርጌድ ንሓመዱ ገለ ይኹን ኣነ ብዛዕባ ብርጌድ ንሓመዱ ወኪለ ተዛሪበ ኣይፈልጥን እየ። ብዛዕባ ናይ ውልቀይ ነገር እየ ዝዛረብ። ንብርጌድ ንሓመዱ ወኪሉ ዝዛረብ ተሎ ኣይፈልጥን እየ ኣነ። ብርጌድ ንሓመዱ ግን እታ ኣብ ልዕሊ እቲ ስርዓት ዘላ ሃገር ንዓ ናፃ ከውፅኣ ዝቃለስ ዘሎ ምንቅስቃስ ምዃኑ ወይ ከዓ ህዝባዊ ማዕበል ብርጌድ ንሓመዱ። ህዝባዊ ማዕበል ነታ ኣብ ትሕቲ ስርዓት ዘላ ሃገር ንዓ ናፃ ከውፅኣ ዝቃለስ ዘሎ ካብ ኩሉ ዓይነት ፖለቲካዊ ኣረኣእያ ዘለዎም፣ ካብ ኩሉ ዓይነት ሃይማኖታት፣ ካብ ኩሉ ዓይነት ኣውራጃታት ከም ዘሎ ይኣምን ኣነ። ኣብ ብርጌድ ንሓመዱ እዚኣ ናተይ። ብውልቀይ ግን ናተይ ዝኾነ ኣተሓሳስባ ኣብታ ሃገር ክህልወኒ ይኽእል እዩ። እሱ ግን ባይቶ ወይ ከዓ ፓርላማ ምስ ገበርካ ብወከልትኻ ጌርካ እዛ ሃገር ብከምዚ ትሕሸና ኢልካ ኣብቲ ባይቶ ኢኻ ትካትዐሉ። ሕጂ ግን ብዛዕባ ናይ መንነት ብዛዕባ ገለ ዘይኮነ መጀመርያ እቲ ለውጢ ስቴፕ እዩ፣ ፕሮሰስ እዩ ለውጢ። እቲ ስቴፕ ኣሎ። ቀዳማይ ስቴፕ ነቲ ስርዓት ነታ ሃገር ተቋፃፂርዋ ዘሎ ወይ ከዓ ናይታ ሃገር ሪሶርስ ሒዙ ዘሎ ስርዓት ከመይ ጌርካ ካብ ኢዱ ትምንዝዖ፣ ነቲ ሪሶርስ ሒዝዎ ዘሎ ናይታ ሃገር ካብ ኢዱ ምስ ሕደግካዮ ፓርላማ ወይ ከዓ ባይቶ ምስ ገበርካ ብወከልትኻ ጌርካ ሽዑ ናይ ዲቤት ናይ ፖለቲካሊ ኣይዲዮሎጂ ክትገብር ትኽእል ኢኻ። እቲ ሓደ ናይ መንነት ድዩ፣ እቲ ሓደ ኤርትራውነት ድዩ፣ እቲ ሓደ ሃገራዊ ኤርትራውነት፣ እቲ ሓደ ዓረብ ድዩ፣ ዝተፈላለየ ዓይነት ሓሳባት ትእግድ ኤርትራ ሓንቲ ዲሞክራሲያዊትን ፍትሓዊትን ክሰርሕ ዝቃለስ ዘሎ ምዃኑ እየ ዝወስዶ ኣነ ነዚ ማዕበል ህዝባዊ ማዕበል ብርጌድ ንሓመዱ ማለት እዩ። እዚኣ ናተይ መትከል ኣብ ብርጌድ ንሓመዱ። ብውልቀይ ዝኾነ ሰብ ተሓቲቱኒ ግን ናተይ ኣረኣእያ እታ ሃገር ናፃ ምስ ወፀት ክህልወኒ ይኽእል እዩ ማለት እዩ። ኣብዛ ዝበልካያ እቲ ናይ እስራኤል ወይ ከዓ ናይቲ ተኣሽሙ ግን ኩሉ ሰብ እቲ ገዛ ተሓቢኡ ዘሎ እቲ ሱቕ ኢሉ ዘሎ ሕጂ ነዚ ዝኸይድ ዘሎ ማዕበል ኩሉ ክሕወሶ ክኽእል ኣለዎ። ካልኣይ ከዓ ጆን ሓወይ ዌልካም ክንብል ክንክእል ኣለና። ሰባት ነቲ ብርጌድ ንሓመዱ ክንሕወሶ ንደሊ ኣለና፣ ኣሚንናሉ ኣለና እንተ ኢሉ ዌልካም ክንብል ክንክእል ኣለና። ንኣብነት ኣነ ከም ወዲ ኣኮሎ ጉዛይ መጠን ኣኮሎ ጉዛይ ገለ ኣይኮንኩን ድብል ኣነ ወዲ ሰራየ ወዲ ሓማሴን ኩሉ ኣሎ ኣብቲ ብርጌድ ንሓመዱ ኣነ ፀገም የብለይ። ግን ኣብቲ ብርጌድ ንሓመዱ ነገራት ኣሎ ክዕረ ዘለዎ። እቶም ነገራት እቶም ኣነ ብውሽጢ ንራኸብ ክነግረካ ደልየ ኣለኹ ኢለካ። ሕማቕ ኣሎ። ድምፀይ እዝንኻ ኣውፂኦም ፀኒሖም እንታይ ፈሊጠ ኢልካ። ኦኬ ኦኬ። ሕጂ ሲ ገለገለ ነገራት ክዕረ ዝግብኦ ነገር ኣሎ። ምክንያቱ እቲ ብርጌድ ንሓመዱ ብጣዕሚ ነዚ ተሲእዎ ዘሎ ማዕበል ኣብ ውሽጡ ዝቃፀል ዘሎ ሓዊ ጠጠው ከብሎ ዝኽእል ሰብ የለን። ግን ሓደ ሓደ ነገራት ኣብ ልዕሊ ተቃላሳይ ዝቃለሱ ሰባት ስለ ዘለዉ እዚ ነገር እዚ ግን ጠጠው ክብል ኣሎ። ንሓደ ሰብ ሓቀኛ ተቃላሳይ ተባዕ ተቃላሳይ ስለ ዝረኣኻዮ ብገለ ነገር ስለ ዝዓብለለካ ኣንፃሩ ምቅላስ ጌጋ እዩ። ኣነ ጆን ሓወይ ንስኻ በቲ ዝተረድአካ ተቃለስ፣ ኣብ ልዕለኻ ኣነ ኣይቃለስን እየ። ምክንያቱ ተቃላሳይ ምዃንካ እየ ዝቕበለካ። ንዓይ ከዓ ከም ተቃላሳይ ክትቅበሉኒ ኣለኩም እቶም ኣንፃረይ ትቃለሱ ዘለኹም ኣሕዋት፣ ስፔሻሊ ጆን ብውልቆም ትፈልጦም ኢኻ። ኣነ ኣብቲ ናይ ዝኸደ 3 ዓመት ትግራይ ትስዕር ስለ ዝበልኩ ኣብ ልዕለይ ብዙሕ ነገራት ኢሰብኣዊ እዩ ወሪዱ። ግን ኣነ ዓቕሚ ከም ዘይብሎም ስለ ዝፈለጥኩ መኪተ እየ ማለት እዩ። ሕጂ ከዓ እንደገና ኣብዛ ብርጌድ ንሓመዱ ከዓ ሕጂ መፂኣ ኣላ። እቶም ሰባት እቲኦም ነቲ ብርጌድ ንሓመዱ ዝኾነ ይኹን ዓይነት ኣተሓሳስባ ናይ ፖለቲካ ኣብ ገዛኻ ገዲፍካ ኣብኡ ግን ናፃ ምውፃእ እዛ ሃገር እዚኣ ነፍሲ ወከፍ ሰብ ፀፀር ክድርቢ ኣለዎ። እንተዘይኮይኑ በዚ ዝኸይድ ዘሎ መገዲ ግን ነቲ ብርጌድ ንሓመዱ ኢኹም ክተብልዎ። ኣነ ፀገም የብለይ ወላ ሓንቲ። ግን ንስኻትኩም ከም ተቃለስቲ መሲልኩም ኣንፃር ተቃላሳይ ናፃ ተወፂኣት ሃገር እዚ ደጋፊ ብሩህ መፃኢ እዩ፣ ናፃ ተወፂኣት ሃገር እዚ ትግራይ ትግርኝ ኢልካ ሕጂ ከምዚ እንዳቐንፀልካ ክትከይድ ኣይሰርሕን። ከምዚ ትሓስቡ ሰባት ተሊኹም ከስርሐኩም ኣይክእልን። ክተስርሐና ትኽእል ሓንቲ ዲሞክራሲያውያትን ፍትሓዊትን ሃገር ክትሰርሕ ተኾይንካ ዝኩሉ ሓሳባት ኣብ ብርጌድ ንሓመዱ ተፃዊርካ ብርጌድ ንሓመዱ ሓደ እኩብ ናይ ኤርትራዊ እኩብ ማዕበል ነቲ ሃገር ናፃ ከውፅኣ ወይ ከዓ ወተሃደር ከም ሓደ ወተሃደር ማለት እዩ። ከም ወተሃደር ክትርእይዎ ትኽእሉ ኢኹም። ብርጌድ ንሓመዱ ናፃ ኣውፂኡ ንኩላተን ሰልፍታት ፖለቲካ ኤርትራ ኣብ ፓርላማ ወይ ከዓ ኣብ ባይቶ እዩ ከራኽበን እምበር ኣብዚ ግን ከምዚ ስነ ሓሳብ ኣሎ ብውልቂ ኢልካ ንዑ ትቃለሶ ተሊኻ ግን ዓብዪ ዝኾነ ዕንወት ተምፅእ ኣለኻ ንብርጌድ ንሓመዱ። እቲ ሰብ እንታይ ዓይነት ቃልሲ ይቃለስ ኣሎ ስለ ዘይትፈልጥ። ስለዚ ኩላትና እንታይ ክንገብር ኣለና? ኣብቲ ብርጌድ ንሓመዱ ኣንፃር ተቃላሳይ ከይተቃለስና ብምሉእና ነቲ ብርጌድ ንሓመዱ ከመይ ገይሩ ይሕይል ካብቲ ዘለዎ ከመይ ገይሩ ይብርትዕ። ምክንያቱ ሓደ ኤክስፓየር ዝኾነ ፀላኢ ዘለካ ብርቱዕ ፀላኢ ይብልካ። ሓደ ኤክስፓየር ዝኾነ ወይ ከዓ ሬሳ ኣብ ሳንዱቕ ምእታው ተረፎ ሬሳ ፀላኢ ዘለካ። እቲ ፀገም ግን ኣብቶም ተቃለስቲ እዩ ዘሎ፣ ኣባና እዩ ዘሎ። ፀገምካ ከይዕረኻ ነዚ ሬሳ ኣብ ሳንዱቕ ምእታው ተሪፍዎ ዘሎ ፀላኢ ክስዕሮ ኣይትኽእልን ኢኻ። ምክንያቱ ዕላማ ይብሎምን ራእይ የብሎምን ዋላ እቶም ደገፍቱ። ሓደ ደጋፊ ፀዊዕካ እንታይ ራእይኻ ዕላማ ፅባሕ ንጎ ብዛዕባ ህዝቢ ኤርትራን ኤርትራ እንተልካዮ የብሉን። ጃስት እዮም ዝድግፍዎ። ገሊኦም ኣብ እስራኤል ዘለዉ ሕጂ ናይ ሓሽሽ፣ ናይ ሽጋራ፣ ናይ መስተ፣ ናይ ምሳሕ ዝሰኣኑ ገሊኦም ድግፍዎ። እሱ ናይ ምሳሕ ይህቦም ወይ ከዓ ናይ ሽጋራ ቦም ይኸውን። ሕጂ ፀላእቲ የብልካን። ከኣስራ ጀን ሓወይ ፀላእቲ የብልካን። ብርጌድ ንሓመዱ ሓቀኛ ተቃላሳይ ተባዕ መትከል ዘለዎ ራእይ ዘለዎ ስለ ህዝብን ሃገርን ዝቃለስ ዓብዪ ራእይ ዘለዎ እዩ፣ ዓብዪ ሕቶ ዘለዎ እዩ። ነዚ ማንም ሰብ ክስዕሮ ኣይክእል እዩ። ኣነ ከዓ ኩሉ ግዜ ነግረ ዕላማ እዩ ዝስዕር። ብረት ኣይስዕር፣ ታንኪ ይስዕር፣ ድሮን ኣይስዕር፣ ገንዘብ ኣይስዕርን። ዋላ ኣብ ናይ ኢንተርናሽናል ዓለም ለኻዊ ባንኪ መዓት ገንዘብ ተሃልዎም ክስዕሩ ግን ኣይክእሉን እዮም። ምክንያቱ ዕላማ ይስዕር። ስለዚ እቶም ኣሕዋት ኩላትና ኣብዚ ብርጌድ ንሓመዱ ኣንፃር ተቃላሳይ ምቅላስ ጠጠው ነብሎ። ኩላትና ኣውራጃውያን ንኹን ዋላ ገለ ንኹን ኣብ ብርጌድ ንሓመዱ ከም ሓደ ታራ ኮይና ክንቃለስ ኣለና። ኖርማሊ እቲ ዘለና ሓሳብ ግን ብባይቶ ወከልትና ጌርና ኣብቲ ሃገር ናፃ ምስ ወፀት ንካትዐሉ። ቴንክ ዩ ጀን ሓወይ፣ እዚኣ ጥራሕ ክብል ደልየ ኣነ። ኦኬ፣ ቴንክ ዩ ደረስ። ንኸይድ እስከ ጓል ኩናማ ኣለኺ ዶ? ንዓኺ በኪ ኮኔክሽን የለን ገለ ክንደይ ግዜ ከእተኩ ፈቲነ። ጓል ኩናማ ኣለኺ? ኦ ማይ ጋድ፣ ጓል ኩናማ ማይ ዳምቤ ፋሻ ካቲካላ ንኸይድ። ኦኬ፣ ወሳኒ መለይ ኣድያም። ኦኬ፣ ኣነ ክዛረብ እየ ጆኒ። ቴንክ ዩ። መጀመርያ ሰላም። ቀፂለ ብዛዕባ ናይዞም መንነታውያን ክትብሎ ዝፀናሕካ ብሓቂ ካብ መጀመርያ ዋላ ናይቲ ደንበ ተቃውሞ ዝበሃል ንድሕሪት ዝጎቶ ዝነበረ እሱ ጥራይ እዩ። መጀመርያ ፅቡቕ ሰጒሙ ነይሩ። ስምረት፣ መደፍአ፣ ሰራዊት ሕድሪ ብምሉእ ፅቡቕ እንዳተጓዓዘ ከሎ እንታይ እዩ ንዕኡ ኣፍሪስዎ እንተኢልካኒ ኣግኣዝያን ትብል እያ። ኣግኣዝያንን ኣውራጃን ምስ ተበገሰ እዚ ኩሉ ተበጊሱ ዝነበረ መንእሰይ ናበይ ኮይኑ? ፋሕፋሕ ኣትይዎ ከም ዘይከውን ኮይኑ ማለት እዩ። ስለዚ ሕጂ እውን እዚአን ኩለን ዩቱበራት ይኹኑ ኣክቲቪስት ይኹኑ ኣብዚ ናይ ብርጌድ ንሓመዱ ዝግበር ኣብ ናይ ሰላማዊ ሰልፊ ይኹን ኣብ ናይ ዳስ ዳንኬራ ናይ ህግደፍ ምዕናው ይኹን ኣብ ነካይዶ ቃልሲ ንሶም ልክዕ ከም ተራ ሰባት ደኣ ኮይኖም እምበር ኣብኡ መፂኦም ስእልታት ሰሲኢልካ ኣብ ዘየድሊ ዘረባታት ሓሸውየ ነቲ ዝተገብረ ነገራት ምቅላዕ ኣብ ብሚስጥር ክኸይድ ዝግብኦ ነገራት ንዕኡ ንምፍሻል ዝካየድ ኮይኑ ይስምዓኒ። ስለዚ ንሶም ልክዕ ከማና ተራ ኮይኖም ተተበጊሶም ተተሳቲፎም ፅቡቕ። ካልእ እቲ ናይ ዩቱበራት እዩ እቲ ናይ ኣክቲቪስት ዝሰርሕዎ ግን ልክዕ ኣብቲ ናይ ውልቃዊ ግዜኦም ኣብቲ ግዜኦም ከካይድዎ ጥራይ እዩ ዘለዎም። ምክንያቱ ስእሊ ተሳኢልካ መፂኻ ኣብቲ ደሓር ልክዕ ከም ተሳተፍካ መሲልካ ነቲ ብርጌድ ንሓመዱ ዝበሃል ንምጥዋይ ተመሊስካ ኣጀንዳ ኣምፂኻ ዘየድሊ ነገራት ካብ ምግባር ንሕና ልክዕ ንሶም ኣባና ምሳና ክሳተፉ እንተኮይኖም ልክዕ ከም ተራ ሰባት በቃ ከም ተራ ሰባት። ምክንያቱ ንሕና እውን ናትና ሚድያ እውን ክንምስርት ኣለና። ንሕና ናትና ዩቱበራት እዩ ናትና ኣክቲቪስት ጌርና ልክዕ ነቲ ዝካየድ ነካይዶ ዝኾነ ነገር ኦፕሬሽን ድዩ ዝኾነ ነገር ናይ ሰላማዊ ሰልፊ ናትና ካሜራማን ናትና ኣክቲቭ ናይ ኩሉ ነገር ማለት ዘካይዱ ክህሎ ተዘየሎ እዚኦም ንዓና ዕንቅፋት ተዘይኮይኑ እምበር ዋላ ሓንቲ ከሰጉሙና ኣይክእሉን እዮም። ስለዚ እቲ ናይ መንነት ዝበሃል ኣነ ጠቕላላት ወይ ከዓ እቶም ኣብ ናይ ካልእ ውድባት ዝበሃሉ ልክዕ ንሶም ኣብቲ ዘለዎ ውድብ ድላዮም ገብሩ ክእሉ እዮም። ተዘየሎ ናባና ክመፁ ከለዉ ነፃ ሰባት ልክዕ ከተራ ኣባላት ከማና ኮይኖም ተሳቲፎም ኣባልነቶም ሒዞም ይሳተፉ ይኸዱ ማለት እዩ። እንተዘየሎ ንቐፃሊ እውን ንዓና ኣየሰጉመናን እዩ፣ ስድሪ ኣይትሰደናን እያ። ህዝባዊ ግንባር እንታይ ብሃይማኖትን ብእምነትን ገይሩ እንዲ ንኩሉ ነዚ ናይ ደንበ ተቃውሞታት ዘፍሽሎ ዘሎ። ስለዚ ልክዕ እሶም ከዓ ልክዕ ከምታ ናይ ሻዕብያ ዝገብራ እዮም ኣባና ኣትዮም ከዓ ንዓና ከፍሽሉና ዝብገሱ ዘሎ። ስለዚ ነዚ ተበጊሱ ዘሎ መንእሰይ ዕንቅፋት ንኸይኮኑ እዞም ሰባት እዚኦም ብኣግኡ ክእለይሎም፣ ዝኾነ ሰብ ኣባል ብርጌድ ንሓመዱ ከጭፍጭፎም ጥራይ ዘሎ ዝኾነ ዕድል ክወሃቦም የብሎም። ቴንክ ዩ። መለይ እስከ እንዲያውም ኣለኻ ዲኻ መለይ? መርሓባ መርሓባ፣ ኣለኹ ኣለኹ ጆኒ፣ ሰላም ድዩ? ነታ ጓል ሃባ እስከ፣ ነታ ጓል ሃባ። ሃራይ ሃራይ። ሄሎ ጆን ሓወይ፣ ከመይ ኣለኹም? ኩላኩም ብርጌድ ንሓመዱ ኣብዚ ትከታተሉ ዘለኹም ብጣዕሚ እየ በቃ ሕብንቲ እየ ብኣኹም። ኩላኩም ትገብርዎ ዘለኹም ስራሕ ኣብ ኩሉ ዓለም ብርጌድ ንሓመዱ ሕጂ ንስርዓት ህግደፍ ብጣዕሚ ኣንቀጥቂጥዎ እዩ ዘሎ። ሓንቲ ነገር ግን ክንርዳእ ዘለና ኣብዚ ሕጂ እዋን ጓል መንገዲ ደይኮነ ዘድልየና፣ እቲ ጀሚርናዮ ዘለና ተቢዕና ክንቃለስ እዩ። ዋጋ ኢና ንኸፍል ዘለና። ደም ይፈስስ ኣሎ። ዓይኖም ዝፈሰሱ ኣሕዋት ኣለውና። ሓውና ትማል ትማሊ ኣብ እስራኤል ዝሞተና ኣሎ፣ ዝተሰውአ ኣለና። ኣብዚ ሕጂ እዋን ንሕና ቦታ የብልናን ንማንም ብናይ ካልእ ጓል መንገዲ ሒዙ ዝመፀና ግዜ የብልናን ቦታ የብልናን። ቃልስና ከዓ ፍልጥቲ እያ፣ ብኤርትራውያን ንኤርትራ እያ። በቃ ድሕሪ ሕጂ ንሕና ንማንም ንፃወተሉ ነገር የብልናን። ጓል ፀወታ ኣብ ደጊኦም ይፃወቱ። ዋጋ ስለ ንኸፍል ዘለና ብሲሪየስ ክንሕዞ ኣለና ነዚ ነገር እዚ። ዋጋ ስለ ንኸፍል ዘለና ዋጋ ከፊልና ኢና። ዝኸበረ መስዋእቲ ትማሊ ዝተኸፈለ ኣብ እስራኤል ሸለልትነት ክረአ የብሉን። ብሸለልትነት ክንሪኦ የብልናን ነዚ ነገር። ዋጋ ስለ ንኸፍል ዘለና ነዚ ዋጋ ክቡር ዋጋ ከዓ ብክቡር ስራሕ ክንሕዞ ኣለና እየ ዝብል። ጆን ሓወይ ብጣዕሚ እየ ዘመስግነኩም። ክንጥክር ኣለና። ፀላእትና ራራዕ ኢሎም እዮም፣ ወዲቖም እዮም። ከምዚ ሕጂ ዝብልዎ ዝጸንሑ ኣብ ሬሳ ባክስ ምእታው ጥራሕ እዩ ተሪፍና ዘሎ። ኣጆኹም፣ ሃየ ንብለኩም ተተማሂርኩም። ሃየ ኣቱም ሃየ፣ ሃየ፣ ሃየ። በልለይ፣ ያረ በልለይ። ሕጂ ዓንተ ወይሲ ንዓይ ንምሽርሻር ገለ ሓንቲ ሓሬም ኣምፂኻያ ኣብ ውሽጢ ስድዕ ቀኒኻያስ ደስ ኢሉኒ ማለት ድዩ? ልበይ ሴርካያ ከይድካ። እቲ ፀገም እንታይ መሲልኪ? እቲ ፀገም between me and you፣ እስኺ እቲ ቋንቋ ሓንቲ ትግርኛ ኢኺ ሒዝኪ ሜትኪ ዘለኺ። እንተ ኣነ ግን ኢንተርናሽናላዊ ስለ ዝኾነ ብኩሉ እየ ከሽክዓኪ፣ ብኩሉ። ስለዚ እቲ መንደላይ መፂኒ ናባኻ ዕቑባ ሓቲተ ዘለኹ፣ ኣነ ኢኻ ኣለኹ ብኣኺ ገይረ፣ እሱ ኩሉ ግዜ መዝሓሊት ናተይ እንዲኸን ተሓሪቐ ተዝሕልኒ ኩሉ እንዲኺ። እስኺ እኮ ውድእቲ እኮ ኢኺ፣ ውድእቲ። ቴንክ ዩ፣ የቐንየለይ። ቴንክ ዩ። እሞ በቃ ኣነ ክኽፈል ኣለኒ፣ ክኽፈል ኣለኒ፣ ክኽፈል ኣለኒ። ሕሳበይ ከይወሰድኩ ኣይከውንን እዩ። ሓንቲ ጨዋታ። እዋ፣ ሕሳበይ፣ ምኽንያቱ ኣነ መንደላይ ክሰጉግ ተኮይነ ሕሳብ ክኽፈል ኣለኒ። ንግሆ እሞ ሕሳብ እንድያ ፌርዝ ሽኮር፣ ኣብ ስራሕ እንድየ ዘለኹ። ሓንቲ ጨዋታ እሞ፣ ሓንቲ ጨዋታ፣ ሓንቲ ጨዋታ በሉ፣ ሓንቲ ጨዋታ ንኽብሪ ንዓ። ሓንቲ ጨዋታ፣ ሓንቲ ጨዋታ ንኽብሪ ንዓ። ግን ደስ ቁዋኻ በሉ፣ ድቕድቆ። ሓንቲ ጨዋታ ናብ ስራሕና ክንከይድ፣ ናብ ክስታይና ብሓይሊ ክስታይ ገይራትና። እስኪ ሓንቲ ጨዋታ። ሰላም በልለይ፣ ሰላም። እዚኣ ሰሚዕኽያ ይመስለኒ። እዚኣ ሰሚዕኽያ እንተዘይ ደርፊ ህንዲ ይብል ነይረስ። ስቕ በሊ፣ ጽን ኢልኪ ስምዒ፣ ጽን ኢልኪ ስምዒ። ጆን ብላክ፣ ኣነ ጠበቓ ናይ ሸዊት እየ። መፀዋዕታ ክበካ እየ መፅየ። ፅባሕ ቤት ፍርዲ ኣለካ ቆፀራ። በሎ ሕጂ ቀጥቅጥዋ እዚኣ። እንታይ በዲለ? ንሸዊት ነብሳ እንዳተሓፀበት ኮላ ብፍኒስትራ ተቐልቂልካ ሽሹታ ርኢኻያ። ከይረኣኻያ እሞ ርእዩኒ ኢላ ክትኸሰካ ኣይትኽእልን ኢኻ። ኣብዚ ኩሉ መንእሰይ ከመይ ኢላ ንዓኻ ክትፅውዕ ትኽእል? ርኢኻያ ኢኻ፣ ርኢኻያ ኢኻ። ንፀለመ ኣነ ኣይረኣኹዋን። ንፀለመ ኢላ ኣይኮነትን፣ ንፀለመ ኢላ ኣይኮነትን። መርትዖታት ኣለዋ እዛ ቆልዓ፣ ርኢኻያ ኢኻ። እመን፣ ደሓር መርትዖታት ዘውፃእና ኣይትሓፍር። እመን፣ እዛ ቆልዓ ርኢኻያ ኢኻ። መርትዖታት ኣምፅለይ። ንዓይ ኣነ ኣይረኣኹዋን፣ ኣይረኣየትንን። ሓሶት እዩ። ሓሶት ኣይኮነን። እዛ ቆልዓ መዓኮራ ርኢኻያ ኢኻ። ኣብ ሕጊ ካይተባፃሕና ኮለና ካይበፅሐት ድምፂ ትፈየ ዘሎ። ክሒስካ ኣፋንዋ እብለካ ኣለኹ። እንተዘይኮይኑ ብሕጊ ብዓንቀር ጥቕጥቕ ንበሃል ኢና። ጊደን። Thank you። ሓሶት እዩ። ብካሜራ ቀዲሓትካ ጭብጥለን እንዳበለስ ሓሶት እዩ። ሓሶት ኣይኮነን። እዛ ቆልዓ እዚኣ ኣለሃኪ ግምተቱ እያ። ስለዚ በሏ፣ በሏ፣ ሓንቲ ዕድል ከይትዋ፣ በሏ፣ ቀጥቅጧ። በሏ። ሓንቲ ፀወታ፣ ሓንቲ ፀወታ። በሏ፣ ቃ፣ ቃ፣ በሏ። ኣብዚኣ ኮይና ካብ ልምዓት ነዞም ክትሕረም ትሓድሮም ዘላ ፌሩዝ፣ ጣጣ ዘይብላ ፌሩዝ ሽኮር። በሏ፣ ኺድ፣ ንኺድ። ሓንቲ። እስከ ኣበይ ኣለኽን ተን I love you ገለገለ ትብላ? ሓንቲ እስከ። ሓንቲ ኣንበሳ፣ ኣንበሳ እስከ ሓደ ኣንበሳ። ወይ ሓፍተይ፣ ዋ ከባቢ ዓርከይ፣ ኣይበልክን ዶ? ማ፣ I love you። በርጌድ ንሓመዱ በሎም። ኣይትኽእልዮም እዮም፣ ነዚኦም ደኣ ነገር ክትክእልዮም ምስክነይቲ። ነገር ክትክእልዮም። ቡን ስጠይ ዋላ ገለ ግበሪ። ኤሚሊ ትላ ነውፃ ኢና። Thank you በርጌድ ዓርከይ። Thank you። ላያን ሜቶ። ሸራር! ሸራር! ምስክነይቲ ድያ ዝደባ። ዋይ፣ ዋይ፣ ዋይ። ምስ መን ትፃወት ከም ዘላ ኣይፈለጠትን። ሕብንቲ ጓል ኣከለ። Thank you። Thank you፣ thank you ዝያዳይ። Thank you። ኣይፈለጥክዮምን ኣለኺ፣ ኣይፈለጥክዮምን። ግደፊ፣ ግደፊ። ብናታ ትፃወተላ ራይዋ፣ ራይዋ፣ ራይዋ። ብካምናታ፣ ካምናታ ትወፀ። ግደፊ፣ ግደፊ። ኣማን ዓይነ። ግደፊ። ካብ ናትካ ኣይትፃወትኒ። ፌሩዝ፣ ካብ ናትካ ኣይትፃወትኒ። ግደፊ። ግደፊ። ጋይስ፣ ባስረሩ ኣተሕፍሩ። ንዋጣ ክሰድድ ግዳ። ምስ በርጌድ ንሓመዱ እንዲያ ኣብዚ ግዜ ኣላ። ማን እኮ ፌሩዝ እምበር ብርጌድ ንሓመዱ ወላ ኣግረፋኩም እኮ ኣነ። ኣነ ፌሩዝ። ወሞት ቀንዲ ጠንቂ ሕብንቲ። እታ ቴሌፎን ከኣክቢ ፌሩዝ፣ ቴሌፎን ከኣክቢ። ኣንቲ ሽጣራ። ኣነ ክፃወት እየ ባዕለይ። ና ና፣ እዚኣ ትግበር እያ፣ እዚኣ ተጌርካ ስዕረት እያ፣ ስዕረት ጌርካ ኣላ በለ። በልዋ በልዋ። ኤርትራዊ እምበር። ኣነ ኤርትራዊ እየ በለ ከምኡ ቤሩት፣ ኣነ ኤርትራዊ እየ፣ ኣነ ኤርትራዊ እየ በለ ከምዚኣ ስራሕ በሊ። ኣነ ኤርትራዊ እየ። ኣነ እኳ ኤርትራዊት ምዃነይ መንነተይ ከሕድገኒ ዝኽእል ሰብ የለን። ኣነ ኤርትራዊት እየ ኢለ ወዲየ እኳ። እዋ ተዓወቲ። ኣንቲ ባባ ጋሎ እሞ ኤርትራዊት ግን ኤርትራውነት ኣርእይዋ እስከ፣ ኣርእይዋ ኤርትራውነት ነዛ ቆልዓ። ወላ ቤሩት ሽገር። ብርጌድ ንሓመዱ ኣበይ ከዋፃኪ? ኡይ ኡይ። ስለ መሰል ጓል ተነስተይቲ በል። ስምዒ፣ ታሳሆ ድረፍሎም፣ ታሳሆ ታሳሆ ድረፍሎም። ዋዜማ ነይሩ ተዝኸውን ንሓደ ዋዜማ ማእኸለካ ነይሩ እዩ። ያ ስዕሮ ነይረ እንደ ንዕስታይ ደማ ሓደ ነይሩ ወይ ስዕሮ ነይረ እንደ። እሞ ኣብዚኣ ምሳይ ባይ መስዓረካ ነይሩ ኣይሞ። ብዝኾነ ኣብዛ ጎኒ እኮ ኩላ ሰብ ክሒዳትኒ እንድያ ለሓን ግን። ሸርሽሩ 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 ሓደ ግዜ ዘፍ ኣቢሉኪ። ኣንታ ዝወዲ ሰሓታር ህልዎ ዶ? ኣንታ ጆን ዓርኪ ሕተተለይ ባ ሙሉ ለይቲ ዝከረክ ዶ ከምኡ ትብሉኒ? ኣንታ ሕተተለይ ባ ስለ ጓል ጓል ወዲ መልሓሱ ሪኢኺ ኢኺ ባይታ ኣይወድቕን። ደሓን ደብዳበ ክሰደሉ እንደ ስለ መሰል ኣፍቃሪየይ ከማን ኣይተደዓዕሱን ፅንዓት ይሃብኪ ትብሉ። የለን፣ እንታይ ፅንዓት ይሃብኮ ብሎ ወዳ ንዓኺ ኣብ መጭኺ ሙሉእ ስምዒ እንዶ ሙሉእ እንታይ ድያ ኢልናስ ኣንታ እዛ ሓፍትኻ እኮ ምንጅል ትሓድረና ኣላ በቃ ከንፈራ እንዳቃየራ ንዓባ ስለ መሰሎ ተባዕታይ በላ ገለ ምንታት ኢሎም ኢለ ጓዳ ጠምቁምኩም ገለ ኢለ ማና። እንታይ ገይረ? ኡኖ ድወ ትረ ኣንበሳ ጥራሕ እዩ ኸይዋ ኳትሮ ዚሮ። ኣነ ፋኖ እንደ ኮይነ፣ ኣነ ፋኖ ጆን ብላክ ፋኖ እንደ ኮይነ፣ ኣይ ካብ ህግደፍ ኣይ ካብ ብርጌድ ንሓመዱ ፋኖ ኮይነ። ንኺድ። ዝኾነ ፌሪ ሽጣራ እንድያ፣ ሽጣራ ከዓ ሕብር እያ ትሓድሮም ኣዲኦም ትደፋእ። ዝኾነ እታ ክሳይና ቶፒክና ክንከይድ ንኺድ። ምን አለ ቅድሚ ሃገር። ኣነ ሓንቲ ሓበሬታ ክህበካ። እዛ ጓል ኩናማ ንሓመዱ ትብል ዘላ ንሳ እያ ትኣትወካ ዘላ። ሰለስተ ግዜ ኣርባዕተ ግዜ ዋላ ቅድሚ ሕጂ ሪኣ ነይረ እየ። እቲ ኻንስ ዘይትፈልጥ እየ እምበር። እታ ጓል ኩናማ ንሓመዱ ትብል ዘላ ንሳ እያ ትኣትወካ ዘላ። ጓል ኩናማ ብርጌድ ንሓመዱ? እወ፣ ንሳ እያ ትኣትወካ ዘሎ። መስመር ኣቢዋ ትብላ ዘለኻ ንሳ እያ። ኩሉ ግዜ ይረኣያ ኣብ ናትካ ንሳ እያ ትኣትወካ ዘላ። ዋላ ብናታ ኬድካ ፕራይቨት ረአዮ፣ የወል ሓንቲ የብላን። ኣብኣ ከላ ብሎክ ኣስታርራ፣ ሕጂ ክትመጻካ እያ። ወይ ካብኡ እንተልያ ሪጋ ብሎክ ኣስታርራ። ኣንዳ ሳንዲ መሲሉኒ እታ ኣብ ኮመንት ጽሕፈልካ ነይሩ ባዕሉ ቀዳማይ ይኣቱ ቀልጢፉ ይወርድ ይሕባእ። ሕጂ ከ ኣትዩካ ኣሎ ኢለ ይጽሕፍ ነይረ ግን ምስ ተሓበ ይኸውን ኣሎ። ሕጂ ኣቲኻ ኣብኣ ከለኻ ንዓ ንሳ እያ ትኣትወካ ዘላ፣ ንሳ እያ ኣስታርራ። እዚኣ ክብለካ ኢለ እየ። Thank you. Oh, all right. ሕጂ ኣነ ኣብዚ ናይ እስራኤል ዝበልካዮ ናይ እስራኤል ክንዘብጦም ኣለና፣ ክዝበጡ ኣለዎም። ምድንጋፅ ዝበሃል ኣይሰርሕን እዩ። እንድሕር ደንጊፅካ ገዲፍካዮም ንሶቶም ይገድፉና ኣለውን። እዚ ናይ መንነት ዝበሃል ከ ናይ መንነት ይኹን ናይ ካልእ ይኹን ኩሉ ሓሳብካ ኣቐሚጥካ ሕጂ ጉዳይ ቃልስኻ ሰውራኻ ግበር፣ ዓድኻ እቶ፣ ኣብ ዓድኻ ምስ ኣተኻ ድላይካ ትብል። ሕጂ ኣብዚ ኣይሰርሕን እዩ። ክትጨውዮ ንመን፣ መን ንመን ክጨውዮ ሕጂ? ሕጂ ስኢልካ ተቃለስ ትቃለስ እንድሕር ኮንካ ተቃሊስካ ዓድኻ እቶ። ናይ ሓመዱ ዶ ንሓመዱ ከምዚ ኢሎ ሓመዱ ከምዚ ወኪልካ ኣይትዛረብ። ኣነ ንባዕለይ ሕጂ ናይ መንነት ተቃላሳይ ኣይኮንኩን። ስለዚ ናይ መንነት ኩን ገለ ኩን ሕጂ ስኢልካ ውራይ ስርዓት ህግደፍካ ግበር፣ ንዕኡ ዲካ ዓድኻ ምስ ኣተኻ ድላይካ ትዛረብ። ወድሓንኩም፣ እዚኣ ክብለኩም ደሊ። Thank you, thank you ዳገላት። እስከ እንዲያሞ ሙለር ወይ ከዓ መለይ፣ መለይ ኢኻ ነርካ ዓንተይ ወዲካ እምበር። Thank you, thank you ጆኒ። ኣነ ድሓቂ ክዛረብ? ያላ ፈደል። ያ፣ thank you ጆኒ። መጀመርያ thank you ንኩላኻትኩም ኣብ ዘለኹም። ካልኣይ እንታይ ክብል ደልየ ኣነ ዘለኹ መሰካ፣ ኣብዚ ቃልሲ ብርጌድ ንሓመዱ ተገፊፉ ዝመፅእ ሰብ የለን። ኣብዚ ኩሉ ሰብ ነቂሑ ተረዲእዎ እንታይ ክገብር ኣለዎ ፈሊጡ፣ እንታይ ከድምዕ ደልዩ ዘሎ ኩሉ ፈሊጡ ዝቃለስ ዘሎ ኤርትራዊ እዩ። ግፋ የለን ኣብዚ፣ ኣብዚ ግፋ የለን። ኣብ ሳሕል ኣይኮናን ዘለና። ስለዚ ኩሉ ነቂሑ ስለ ዝኾነ፣ ዝኾነ ሰብ ዝመፅእ ብዛዕባ ዝኾነ ዝመፅእ ዘሎ ዘረባታት፣ ዘየድሊ ዘረባታት ዝዛረብ ዘሎ ሰብ ዋላ ሓንቲ ዋጋ የብሉን፣ ክሰርሕ እውን ኣይክእልን እዩ። ኣብዚ ግፋ የለን። ኩሉ ሰብ ነቂሑ ተረዲእዎ ተወዲእዎ ዝመፀ ሰብ ደኣ እምበር ተገፊፉ ዝመፀ ሰብ ኣብዚ የለን። ብርጌድ ንሓመዱ ኩሉ ደስ ኢልዎ ክቃለስ ኢሉ ሃገሩ ሓራ ከውፅእ፣ ሃገሩ ዲሞክራሲያዊት ሃገር ክገብር ዝቃለስ ዘሎ መንእሰይ ስለ ዝኾነ ዋላ ሓንቲ ናብ ዘብልዎ ነገር የብልኩምን ክብሎም ጥራይ ዝኽእል ኣነ። ተረዲኣ? እዚኣ ጥራሕ ዝኽእል ኣነ። ዋላ ሓንቲ ግፋ የለን ኣብዚ፣ ኣብዚ ተገፊፉ ዝመፀ ሰብ የለን። ስለዚ ዋላ ሓንቲ ብናሃኩም ዘረባ ብናሃኩም ለኸበጥበጥ ዝጠዋወ ሰብ የለን። ብርጌድ ንሓመዱ ናይ ህዝቢ እዩ። ብርጌድ ንሓመዱ ወተሃደር እዩ። ብርጌድ ንሓመዱ ደሙ ከፊሉ ሃገሩ ሓራ ከውፅእ፣ ሃገሩ ዲሞክራሲያዊት ሃገር ክገብር ዝቃለስ ዘሎ መንእሰይ ስለ ዝኾነ ደኺምኩም ክትተርፉ ትገብርዎ ነገር የብልኩምን። ዋላ ሓንቲ ትርጉም ከዓ የብልኩም። ኣብ ቅድመና ከዓ ክንረግፀኩም ኢና፣ ክንጭፍልቀኩም ኢና። ዋላ ሓንቲ ትርጉም የብልኩምን። እዚኣ ኩሉ ነገር። መን ኢካ? መን ኢካ እስካ ከምኡ ዝዛረብ ኣለካ? መን ኢካ? መን ኢካ? ኣቲ ፌቨን ሓንሳባ። መን ኢካ ከምኡ ዝዛረብ እስካ? መን ኢካ? ተረዋይ። ጥንዓት ሃብኪ ሙሉእ ሓደ ሙሉእ። ኣለኹ፣ ኣለኹ፣ ኣለኹ ጀን ሓወይ። ኣነ ስሳ ክብል ሰበይቲ ኣደኖ ክትፃረ ፀኒሓ እንታ ኮይና ኣይደኖ። እንታይ ክብል መልእኽቲ ስንሳ ዋላ ሓንቲ ኣብዚ ተገፊፉ ዝመፀ ሰብ የለን። ሳሕል ኣይኮናን ዘለና። ካብ ሳሕል ተገፊፉ ዝመፀ ሰብ ኣብዚ የለን። ኣብዚ ተረድኦን ተወድኦን መንእሰይ እዩ። ዝኾነ ሰብ በትን በትን ኢልኩም ክትጠዋይዎ ትኽእሉ መንእሰይ የለን ኣብዚ። ኣብዚ ዘሎ ብርጌድ ንሓመዱ ጅግና እዩ፣ ተባዕ እዩ፣ ተረዲእዎን ተወዲእዎን ዝመፀ እዩ። ደሙን ዓፅሙን ህይወቱን ከፊሉ ሃገሩ ሓራ ከውፅእ ዝተበገሰ መንእሰይ እዚ ዋላ ሓንቲ ብዝኾነ መንገዲ ክጠዋይዎ ኢልኩም ትፍትኑ ኣለኹም እንተ ደኣ ኮንኩም ትርጉም ዝበሃል የብልኩምን። ክንጭፍልቀኩም ኢና፣ ክንረግፀኩም ኢና። ንሕና ብዙሓት ኢና፣ ንሕና ብዙሓት ኢና። ዋላ ሓንቲ ትርጉም የብልኩምን። ስእልኩም ዘረባ ስለ ዝገበርኩም ወይ ከዓ ሳክት ዘይጠቅም መንገዲ ዘረባ ክስታይ ስለ ዝገበርኩም ብኣኻትኩም ዝጠዋወ ሰብ የለን፣ ዋላ ሓደ ሰብ እውን የለን። እዚኣ ክብለኩም ዘላ ኣነ ተገፊፍና ኮና መፂና ዘለና ኣብዚ። ኣብዚ ባዕልና ክንቃለስ ኢልና ሃገርና ሓራ ከነውፅእ ኢልና ዴሞክራሲያዊት ሃገርና ክንገብር ኢልና ንቃለስ ዘለና ሰባት ኢና። ብዝመፀ ከም ምፁ ከዓኒ ዋላ ሓንቲ ትርጉም ኣይንህበኩምና፣ ዋላ ሓንቲ ከዓ ትርጉም ከዓ የብልኩምን። ብዙሓት ኢና፣ ዋላ ሓንቲ ትርጉም የብልኩም ኣብ ቅድመና። ጃና ፌሩስ ክንከይድ ክንልምን ጌጋ ሕጃ። እስከ ወፀ መስል ኣሎ። እስከ እንዲያም ኣለኹ ዳነ ካቢላ። ዮ ዮ ጆኒ። ያላ። ሰላም ሰላም ጆኒ። ሰላም። ኣነስ እንታይ ክብል ደሊ፣ ክልሻስ ናይ ህግደፍ ዘረባ ሰሚዐ እንታይ ፒክ ብርጌድ ንሓመዱ፣ ናይ ብርጌድ ንሓመዱ ነገር ዝኾን ዘረባ ህግደፍ ባርያ እንዲዮም። ንምንታይ ናይ ህግደፍ ከምዚ ኢሉ ክሳይ ከምዚ ኢሉ ንምንታይ ከምኡ ትብሉ? ንሕና ሓደ ኮይና ሓደ ልቢ ኮይና ጽቡቅ ኣኮነን። እንታይ ጽቡቅ ኣኮነን ከምኡ ዝዛረቡ እንታይ እዩ? መን እዩ? ቪድዮ ልዕቲ ገምሻ ቪድዮ እስከ ወልዮ። ቪድዮ እስከ ቪድዮ ግበር እስከ ኩለኩም ቪድዮ ግበሩ። ኩለኩም ቪድዮ ግበሩ። ንዓብ ገጸ ዝሓተክ ዘለኹ ቪድዮ እስከ ሕራይ ተረዋይ። እንደ ቪድዮ ግበር። ሓድሽ ኣላ። እንዲያም ብሓድ የበላ ጀምብላ ቢኖ ወዲ ማይሳዊ ነው። ንዓስከቲ ድምፂ ናይ መጋርሕ ናይ ዑና ዝመስል ድምፂ ገዲፍካ ኣብ ውሽጢ ክሳይ ግበር ወይ ኣብ ድሕሪ ደጋ ግበር። ኣታ ሽምርባ ግደፎ። ውፃእ ኣታ ሰበይትኻ ኣነ ድምፂ ገብረለይ ኣሎ። ንዓስከ ውፃእ። ሰነድ እንዲያ ወደይ ሰነድ ቁም ነገር እኮ የብሎም እዚኦም። ንሕና ካልእ ንሰርሕ ኣለና፣ እሶም ከ ኣላገጹ ኣለዉ። እንዲያም ሰነድ። ሰላም ጆን። ያ ክሰምዓካ ጸኒሐ እንደ ኣብዚ ኮይነ ነዛ እዛ ኣቶት ብዙሕ ኣይትብላ። ኣብ ገሊኡ ተራኺብና ናብ ሓደ ገዛ ዓንተቦይ እዚ እንድዒ ናብ ዕላል ዳኻ የእትየካ እምበር፣ ከምዚ ስኢላ እያ፣ ምሻሎ ዛረብ ናይ ርእሲ ጸገም ኣለዋ ምስኒ። ስኢላ ወላ ከይተዛረብካ ከለኻ ተለዋውጥ ሻርሙጣ ትኸድ እያ ትብለካ። ካልኣይ ከይትእትዋ። እዚኣ ጓል ኩናማ እዚኣስ፣ ጓል ኩናማ እያ እዚኣ ኖ? ከመይ ገይሩ ጓል ኩናማ ኣይኮነትን? እዚኣ እንዲ እዚኣ 1700 ገለን ዘለዋ እዚኣ ጓል ኩናማ ኣይኮነትን። ከመይ ጌርካ ንዓ ምስዛ ኖ፣ ኖ፣ ካልእ ፌክ ኣካውንት ብናታ ገሮም ስእሊ ተስማዕ፣ ጓል ኩናማ ኣለኹ ዶ? ኮኔክሽን ድዩ ዘይብላ ኮይኑ? ጓል ኩናማ? ጓል ኩናማ ኣለኹ ዶ? ጓል ኩናማ? እንታይ ትዛረብ እንድያ? ነዚኣ እንታይ ትገብራ? ኣለኹ ዶ? ሕግጋት እባ ኣብዚኣ ገለ። ንኸይድ ሰብ። ያ፣ ባይ ዘ ወይ ኣብዚ ቃልሲ እዚ ናይ መንነት ዶ ናይ ትግርኛ ገለገለ ዝብሎ ዘሎ ስኢልካ እዚ ነቲ ቃልሲ ምግዕፃፅ ተዘይኮይኑ እምበር ንሕና ወፅዓና ሊና ንቃልስ ዘለና ደምናን ህይወትናን ንኸፍል ዘለና ሰባት ኢና። ስለዚ እቶም ስኢልኩም ብኣውራጃ ብዓሌት ኣንድነት ገለመለ ኢልኩም ተቃዊሙ ዘለኹም ኢድኩም ተኣከብኩም ይሕሸኩም። እዚኣ እያ ክብል ደልየ፣ ብዙሕ ዝዛረበሉ የብለኒ። ኦኬ፣ ንኸይድ እስከ ኣለኻ ዲኻ እትየካ ዘለኹ መለይ? ትክክል። ታፕታፕ ግበሩ ፕሊስ፣ ታፕታፕ ግበሩ። እንታይ ኣነ ሓንቁሲ ወይ ሓንቁ ዓለም ፃዕሪ ኣለኻ ዲኻ? ሕራይ ሕራይ፣ መጀመርያ ጆኒ ሰላም ኩልኹም ኣቲኹም ዘለኹም። ጆኒ ኣነሲ እንታይ ክዛረብ ደልየ፣ ኣብዚኣ ዝዛረቡ ዘለዉ ናይ መንነት ዶ ዋላ ናይዚ ክንብሎ ዝፀናሕና ትብሎ ዝፀናሕካ ጆን ናይዚ ተጋሩ እዮም ዶ ገለ ዶ ንምንታይ እዮም ደምፅዎ ዘለዉ? እዚ ሲ ንምዕንቃፍ ኢሎም ከም እዚ ሲ ኩሉ ሰብ ክርድኦ ክኽእል ኣለዎ። እንታይ ማለት እዩ እዚ ሕጂ ኣብዚ መፂኦም እንታይ እባ እንታይ እባ ዝብሉ ዘለዉ ሲ እንታይ ዕላማ ንምውቃዕ እዩ? እንታይ እዚ ሲ እቶም እሞ ከዓ እቶም ተቃለስቲ ዝበሃሉ በዓል እዚ የሴፍ ሕጂ ሲ ይዛረብሉ እዮም። ቀፃሊ ይስማዕ እዩ ማለት እዩ። ኣብቲ እሶም ዝኣትውሉ ይዛረቡ እዮም። እንታይ ንምርካብ እዩ ሕጂ እዚ ብርገድ ንሓመዱ የምፅኦም? መንነት ዶ ገለ ዶ ገለ ዶ እንታይ ክኸውን እዩ ዘረባ እዚ? እንታይ ይሕግዛ ንበርገድ ንሓመዱ ሲ? እንታይ ይሕግዞ እዚ ዘረባታት እዚ ዝጎስጓስ እዚ ዝጉስጉስሉ ወይ ዝሰርሕሉ ሲ እንታይ ይሕግዝ ኢሎም ክሓስብሉ ክኽእሉ ኣለዎም። እዚ እቲ ሰብ ብምሉእ እቲ ወፅዓ ዘለዎ ንኸይቃለስ ዕንቅፋት እዮም ዝገብሩ ዘለዉ። ስለዚ ክሓስብሉ ክኽእሉ ኣለዎም። እንታይ ክኸውን እዩ? በብዘለኻዮ ኣምፂኻ ኣነ ከምዚ እየ፣ ኣነ ከምዚ እየ፣ ኣነ ናይ መንነት እየ፣ ኣነ ናይ እንታይ ክኸውን እዩ እዚ? እንታይ ንበርገድ ንሓመዱስ እዚ እንታይ ክሕግዝ ይኽእል? ነዚ ከስተውዕልሉ ይኽእሉን? እንታይ ማለት እዩ እዚ ከምዚታት ጓል መገዲ በምፅኦም ነቲ ሰብ ዝኸፋፍልዎ ዘለዉ? ብወዲ ዓዶም ብገለ ብገለ ኣብ ቂሚ ኣትዮም ብከምዚ ዘይከውን ሓሳብ ኣምፅኦም ድሓር እንታይ ሽሙ ምስ ኮኑ እንታይ ባ እንታይ ባ እንዳበሉ ፅባሕ ንግሆ ገዛ ከፊቶም ኣብ ሕመታን ገለን ንዕኦም ዝመስሉ ሒዞም ኣብ ሕመታን ገለን ይውዕሉ ማለት እዩ። ሕጂ ኩልኻ እታ መንእሰይ ክንልብም ክንክእል ኣለና። ኩልኻ ጉራሕ እቲ ንሕና በርገድ ንሓመዱ ኣበጊስዎ ዘሎ ተረዲኡ ኩሉ ብቕንዕና ክሰርሕ ክኽእል ኣለዎ ማለት እዩ። ወፅዓ እዩ ንሕና ኣበጊስና ዘሎ። መጀመርያ እቲ ዘሎ እቲ ዝረግፀና ዘሎ ስርዓት ክእለ ክኽእል ኣለዎ። ብድሕሪኡ ከዓ ኣብ ሕግን ሕጋውነትን ኣቲኻ እቲ ዝግበር ይግበር ማለት እዩ። ሕጂ ግን ገና ዝኾነ ነገር ከይሓዘስ ኣነ እንታይ ሽሙ ኣነ እዚ ንዓና ዋላ ሓንቲ ከሰጉሞ ይኽእልን እቲ ረጋፂ ስርዓት ከዓ ብከምዚ ክእለ ይኽእልን። ስለዚ ኩልና ነስተውዕል ነስተውዕል። ነቲ በርገድ ንሓመዱስ ይሃስዮ ድዩ ኣይሃስዮን እቲ ነምፅኦ ዘረባታት ሲ መጀመርያ ኣስተውዒልና ክንዛረበሉ ክንክእል ኣለና። የቐንየለይ ዝሃብካኒ ዕድል ጆኒ። ኦኬ፣ ቴንክ ዩ። ንኸይድ እስከ ኣርሰናል። ኦኬ ኦኬ፣ ግዜ የብለይ ሕልፈኒ እየ ክብለካ እናሓሰብኩ። ጆን፣ ሕጂ ኣነ ኣብዛ ናይ ፅባሕ እየ ክዛረብ፣ ኣብዛ ናይ ፅባሕ ትግበር ዘላ ናይ ዞም በራዩ ዋላ እውን ኣብኣ ስቕ ኢልካ ብዝያዳ ትዛረብ። እንታይ ጌርና ኢና? ኣለኸ ደሓኒ? ጆኒ ደሓን ዶ? ከመይ ኣምሲኻ? ኣሎ፣ እንታይ ኣለክ ርእይቶ ኣብዚ ናይ ሎማዓንቲ? ኦኬ፣ ኩላትኩም ሰላም እሞ ኣብ ታሕቲ ገለ ዘለኩም ኩላትኩም ሰላም። ኦኬ፣ ኩላትኩም ሰላም እሞ ኣብ ታሕቲ ገለ ዘለኩም። ባዕ፣ ተረቢሽና እኮ። ተረቢሽና፣ ተረቢሽና፣ ተረቢሽና። ብዝኾነ እንታይ ክብል ደልየ ኣነ፣ ኩሉ ግዜ ሰብ ነናቱ ዕላማ፣ ሰብ ብዕላማ ተመፅዩ ንሰባት ኣብ ዘይናቱ ነቲ ናይ እስራኤል ሰብኣይ መኺሮሞ ትብል፣ ሃሪሞሞ እንዲሞ ተወዲ ሸርምጣ ሃሪሞሞ። በሎ፣ በሎ፣ ሃሪሞሞ። በሎ፣ ፀሓይ በርቂ። ሃሪሞሞ። ኣሞ ፌሮዝ መፍተታ ረኺባ እንታይ ኢና እሞ መንደላይ ኣቱ ንዓኺ ክንውፃኪ። ተዋንል ከበልካ ኮነ እንዳወጣኻስ። እ? ነቐንል ከበልካ እንዳወጣኻ። ንፌር ሽኮር ሕጂ ከማን የቐንየለይ ፌርዛ። I love you. ብዝኾነ እንታይ ክብል ደልየ ኣነ፣ ሰባት እንድሕር ዳ ኣጀንዳ ኣለዎም እንተኮይኑ ናቶም ኣጀንዳ እዮም ዘሳስዩ። ነቶም ኣጀንዳ ሒዞም እዮም ዘሳስዩ። ሕጂ ንስኻትኩም እንታይ ኢኹም? እቶም ከምኡ ዓይነት ኣተሓሳስባ ዘለዎም ትርጉም ዘለዎም ሰባት ኣይኮኑን። ዋላ ብኣካል መፂኦም ክዛረቡኻ ኣይክእሉን እዮም። ንሕና እንታይ ክንገብር ግን ንፈልጥ ክንክእል ኣለና። እቲ በርጌድ ንሓመዱ ንኸምኡ ዓይነት ኣተሓሳስባ ዕድል ይህብ ከም ዘየለ፣ ንሕና ከም ዘይኮነ፣ ንሕና ናይ ከምኡ ዓይነት ኣጀንዳ ከም ዘይኮና። ሰብ ዋላ መንነታዊ፣ ኣነ በዓል መንነት እየ ኢሉ ክመፅእ ኽእል እዩ። ኣብ በርጌድ ንሓመዱ ምስ መፀ ግን ካልእ ዕላማ ሒዙ እዩ ዝኸይድ። በታ በርጌድ ንሓመዱ ብኣ ዝሓዛ ማለት እዩ። እዞም ኢራይ ሚራይ ግደፍዎም። ንዓቶም ዋላ ሓንቲ ትርጉም ኣይትሃብዎም። ምን እዮም ዝብሉ? ሓሶት ይኣመሎም። ዋላ ኣብቲ በርጌድ ንሓመዱ ከማን ሓደ ሲሶ ዘየበርከቱ እዮም። ለባም ለባም ዝፃወቱ። ወይ ግዜ ዕዮም ዝተወደአ ዝመፁ ተሳኢሎም ዝኸዱ ወይ ገለ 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 ልኡኻት እዮም። ስለዚ እቲ በርጌድ ንሓመዱ ኣጀንድኡ ንፁር እዩ። ዝኾነ ሰብ ናይ መንነት ተቓላሳይ ይኹን ናይ ካልእ ተቓላሳይ ይኹን ናይ ካልእ ተቓላሳይ ይኹን ክመፅእ ይኽእል እዩ። ሓደ ነገር ግን ኣብ ግምት ዘየእትኹሞ፣ እንድሕር ዳ መንነታውያን ተቓለስቲ ኢና ኢልኩም ንከምዚ ዓይነት ተስፋፅዮን መዓኮርኩም ተኾየኩም ዝሐሰኸኩም ዓኺድቱ ዝበለኩም ንዑ መፂኹም ተመሊስኩም ናብኡ ትኣትዉ ኣለኹም ተኾንኩም፣ እቶም ካልእ ዘለዉ ቀቢላታት ይኹኑ ኣብ ቃልሲ ክመፁና ንደሊ ዘለና ከም በርጌድ ንሓመዱ ማእዝን ንማእዞም ዘለና ንዓቶም ንስኻትኩም ንምንፃል ትገብሮ ዘለኹም ዕላማ እዩ። ካልእ ኣይኮነን። ዓቕሚ ኸዓ የብልኩምን። ዓቕሚ የብልኩምን። ከም ሰብ ክትዛረቡ ትኽእሉ ኢኹም፣ ግን ዋላ ሓንቲ ብኣኻትኩም ተፍርሶ ዋላ ሓደ ነገር የለን። ተምፅኦ ፍረ ዋላ ሓደ ነገር የለን። እዚኣ ክብለኩም ደሊ። ስለዚ ኣኽለና፣ ሙሉእ መዓልቲ ውዒልና፣ ኣብ ስራሕ ኢና ውዒልና፣ ኣብ ቀፃሊ ክንራኸብ ኢና። ነዚኦም ከም ዝበሉ ግን ህጓግያን እዮም፣ ብንፋስ ዝመፁ እዮም። ኣብኡ ከለዉ ተነፍዮም ዝኸዱ። ዋላ ሓንቲ ሰብ ዕላማ ኣይኮኑን፣ ልኡኻት እዮም ከዓ። ከም በዓል ዮሴፍ ልኡኻት እዮም። ናይ እዝኒ ልኡኻት፣ ኣጀንዳ ዘሳስዩ እዮም። እንድሕር ኣጀንዳ ተሳሲ ተኾንካ ኣብዚ መፂኻ ኣነ ናይ መንነት እየ ዶ ናይ ክስቲኦም እኮ ከምዚ ዝበሉ እዮም ናይ ገለ። ሕጂ ኩሉ ግዜ እንታይ ተዋሃብካያ ገዛ ዕዮ ምስራሕ ማለት እዩ። ክትሰርሕ ስለ ትደሊ ኢኻ። ባይዘወይ ናይቲ ዮሴፍ ዝብሎ ቆልዓ ክንዛረበሉ ተደልና ክንዛረበሉ ኢና። ምክንያቱ ነዊሕ እዋን እዩ ከይዱ እዚ ቆልዓ። ነዊሕ እዋን ይሕሱ ካብ ኩሉ የዳናገር። ሓንሳብ መንነት ፀንሕ፣ ሓንሳብ ኣብቲ ውራጃ ውሽጢ ዝሰርሕ፣ በቲ ከይድ በቲ ከይድ። ኣብ በርጌድ ንሓመዱ ካብ ዝገርመኩም ሓደ ሲሶ ዋላ ሓንቲ ይገበረን ዝቆልዓ። ወደዛ ሎቕማፅ መዳናገሪ። ስለዚ ክብራ እንተኸባቢራ ዘይከብር ተኮይኑ ግን ንጉሕፎ ጥራሕ እያ። ኣነ እዚኣ ክብለኩም ደሊ። ተሰናይ ንዓኹም ብሩኽ ናይ ዕረፍቲ ግዜ ክገብረልኩም።